ከፊቱ ንየሱሴ ገብሬንን ኣትሆንም ከኋላዬ ናና ፊቴ ሁን ኢየሱሴ ገብሬንን ኣትሆንም ከኋላዬ እናና ከፊት ሁን ኢየሱሴ ገብሬንን ኣትሆንም ከኋላዬ። በሰው መሃል ድፍረቴ፣ በሰው መሃል ህይወቴ፣ በሰው መሃል ድምቀቴ፣ በሰው መሃል ሞገሴ። ሓደ፣ ሓደ፣ ክልተ፣ ሰለስተ፣ ሓደ፣ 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 ክልተ፣ ሰለስተ። ፊላ ዓርከይ። ምነው በሆነ ልቤ እንደ ጅረት እንደ ውሃ ፈሳሽ እንደ ገነት ምንጭ። እስኪ ብምስጋና እግዚኣብሔር ይባረኽ። ሃሌሉያ። ካብ ዝተፈላለየ ነገር ስሒቡ ኣብ ሰዓት እዚ እውን ክነምልኾ እዚ ዕድል እዚ ስለ ዝሃበና እናመስገና ንእግዚኣብሔር፣ ናብ ቤቱ ዘምጽኣና፣ ስሒቡ ጎቲቱ ዘምጽኣና እግዚኣብሔር እናባረኽናዮ ክንባርኾ ኢና። እግዚኣብሔር ይመስገን። ተመስገን እግዚኣብሔር። ሃሌሉያ። ምሕረትካ ስለ ዝበዝሓልና፣ ሰናይካ ስለ ዝበዝሓልና፣ ሃሌሉያ። ኣይ ብሓይልናን ኣይ ብክእለትናን እግዚኣብሔር ኣምላኸይ፣ ንስኻ ግን ሃሌሉያ ብኸምኡ እትዕድል ሓይሊ ነመስግነካ ኣለና፣ ንባርኸካ ኣለና። ስለዛ መዓልቲ እዚኣ ንባርኸካ ኣለና። ኣብ ጸጽባሕ ሓድሽ ዝኾንካ እግዚኣብሔር፣ ሎሚ እውን ጽቡቕ ነገር ስለ ዘለካ፣ ሎሚ እውን ሰናይ ነገር ስለ ዘለካ ንባርኸካ ኣለና። እግዚኣብሔር ኣምላኬ ሆይ፣ ኣብ ማህሌት እስራኤል እትነብር ቅዱስ ተመስገን፣ ተባረኽ። ሃሌሉያ፣ ክብሪ ንስምካ ይኹን። ልዕል ልዕል ነብለካ ኣለና እግዚኣብሔር ቅዱስ። ሃሌሉያ፣ ካብ ኩሉ እናናገፍካ እናመንጠልካ ዘምጻኻና እግዚኣብሔር ቅዱስ፣ ስምካ ይባረኽ፣ ስምካ ይመስገን፣ ስምካ ልዕል ይበል። ንባርኾ ኣለና። ራባሃያና ማሳካ ራዳባያና ማርዶሎቦሽ ኤላ ራዳባሃያና ማርዶሎሎቦሳ ራላላላላባ። እስክትምስገን ዝግብኣካ እግዚኣብሔር፣ ናይ ይሁዳ ኣንበሳ። ሃሌሉያ። ከማኻ ዝበለ ኣምላኽ ዘየለ። ሃሌሉያ። ኣብ ቅድሜኻ ዝቐውም ነገር ዘየለ። ሃሌሉያ። ናይ ሓያላት ሓያል፣ ናይ ጀጋኑ ጅግና ዝኾንካ እግዚኣብሔር ንባርኸካ ኣለና፣ ነመስግነካ ኣለና። በይንኻ ልዕል በል ኣብዚ ቦታ እዚ፣ በይንኻ ተረአ እግዚኣብሔር ኣምላኬ ሆይ፣ ምስጋና ክትወስድ ብቑዕ ዝኾንካ እግዚኣብሔር። ሕጂ እውን ነመስግነካ ኣለና። ሕጂ እውን ንባርኸካ ኣለና እግዚኣብሔር ኣምላኽ። ኣብ ጸግዒ እቲ ልዑል ዝሓድርሲ ኣብ ጽላል እቲ ኩሉ ዝኽእል ይነብር ተባሂሉ ከም ተጻሕፈ፣ ኣባዬ ኣብ ጽላልካ ስለ ዝነበርና እግዚኣብሔር ኣምላኽ፣ ስለ ተሓለና ነመስግነካ ኣለና እግዚኣብሔር ኣምላኬ ሆይ። ክፉእ ስለ ዘይረኸበና ነመስግነካ ኣለና እግዚኣብሔር ኣምላኬ ሆይ። ንምምንጫት ኣስናኖም ክንከውን ዘይሓደግካና ጽላልና ዝኾንካ እግዚኣብሔር፣ ሕጂ እውን ነመስግነካ ኣለና። ክብሪ ንህበካ ኣለና እግዚኣብሔር ቅዱስ። ቅዱስ ኢኻ ንብል ኣለና፣ ዓቢ ኢኻ ንብል ኣለና እግዚኣብሔር ኣምላኽ። ሬዳ ባሃያና ማርዳ ላላ ባርዳ ናና ላላ ባርዶ ሼዳ ላላ ባያና ማርዳ ላላ ባሳ። ብምልኣት እግዚኣብሔር ኣምላኬ ሆይ፣ ብምልኣት ንስኻ ክትከብር በይንኻ ንጉስ ዝኾንካ። ሃሌሉያ ኣባዬ፣ ሃሌሉያ፣ ነመስግነካ ኣለና። ዓቢ ኢኻ ንብል ኣለና እግዚኣብሔር ኣምላኸይ። ከማኻ ዝበለ የለን ንብል ኣለና እግዚኣብሔር ኣምላኽ። ኣምልኾ ክትወስድ ብቑዕ ዝኾንካ። ሬባ ጋሳ ካራዳላዳላ ባያና ማርዶስ ሬዳ ባጋያና ማንዶሮ ሎሎቦስ፣ ኩሉ ብርኪ ክንብርከኸልካ ዘለዎ። ሃሌሉያ፣ በይንኻ ንጉስ ኢኻ እሞ ነመስግነካ ኣለና እግዚኣብሔር ቅዱስ። በዚ መዓልቲ እዚ ንባርኸካ ኣለና፣ በዚ ሰዓት እዚ ንውድሰካ ኣለና። ምስጋና ውሰድ፣ ሃሌሉያ። ምስጋና ውሰድ፣ ሃሌሉያ። ካብ ነፍሰ ወከፍ ህዝብኻ፣ ካብ ነፍሰ ወከፍና እግዚኣብሔር ኣምላኬ ሆይ። ሬዳ ባሃያና ማርዳ ላላላላ ባርዳ ላላላ ባያና ማርዶ ሎሎቦሼ ሄራዳ ባሃያና ማርዶ ሳካራ ላላላላ ባያና ማንዳራ ላባሳ። ልዕል በል እግዚኣብሔር ጎይታ ሰራዊት፣ ልዕል በል፣ በይንኻ ተራእየ እግዚኣብሔር ኣምላኸይ። ስምካ ይግነን ኣብዚ ቦታ እዚ፣ ሃሌሉያ። ስምካ ይፈለጥ፣ ሃሌሉያ። ስምካ ይግነን፣ ሃሌሉያ። ራዳ ባሃሳ ካራላላባያ፣ በይንኻ ተረአ፣ ሃሌሉያ። በይንኻ ልዕል ኢልካ ክበር እግዚኣብሔር ቅዱስ። በይንኻ ክበር እግዚኣብሔር ኣባ ናይ ነገስታት ንጉስ። በይንኻ፣ ሃሌሉያ፣ ግዛእ፣ ሃሌሉያ። ንጉስ ኣምላኽ፣ ሃሌሉያ። ኣባዬ ተመስገን፣ ሃሌሉያ። ከማኻ ዝበለ ነገር የለን እግዚኣብሔር ኣምላኽ። ሕጂ እውን ነመስግነካ ኣለና። ሕጂ እውን ንባርኸካ ኣለና እግዚኣብሔር። ሎሚ እውን ሓድሽ ነገር ስለ ዘለካ፣ ሎሚ እውን ጽቡቕ ነገር ስለ ዘለካ እግዚኣብሔር፣ ሎሚ እውን ተስፋ ስለ ዘለካ እግዚኣብሔር፣ ሎሚ እውን ምትንሳእ ስለ ዘለካ እግዚኣብሔር፣ ሎሚ እውን ምሕያል ስለ ዘለካ እግዚኣብሔር ኣምላኽ ተመስገን ንብለካ ኣለና እግዚኣብሔር ኣምላኬ ሆይ። ንባርኸካ ኣለና እግዚኣብሔር ቅዱስ ሆይ። ንስኻ ሰናይ ምግባር ልማድካ ዝኾነ እግዚኣብሔር፣ ጽቡቕ ምግባር ልማድካ ዝኾነ ኣባዬ ተመስገን። ሎሚ እውን ብእምነት ንጽሊ ኣለና እግዚኣብሔር ኣምላኽ። በርቲዕና ስለ ዝንወጽእ እግዚኣብሔር ኣምላኽ፣ ሓይልና ስለ ንወጽእ እግዚኣብሔር ቅዱስ፣ ተንሲእና ስለ ዝንወጽእ እግዚኣብሔር ኣምላኬ ሆይ። ሬዳ ባሃያና ማርዳ ላላላ ባርዳ ላላላ ባርዳ ናላላ ባሳ ዤሌ ፓራማ ራባያና ማርዳ ላላላ ባሳ። ኩልንትናና ናባኻ ነግዝኦ ኣለና እግዚኣብሔር ኣምላኸይ። ኩልንትናና ንዓኻ ንህብ ኣለና እግዚኣብሔር ኣምላኬ ሆይ። ብሓቅን ብመንፈስን ጥራይ ንዓኻ ክንሰግድ እግዚኣብሔር ኣምላኬ ሆይ። ሎሚ እግዚኣብሔር ኣምላኬ ልባትና ንዓኻ ንህብ ኣለና። ኣለና እግዚኣብሔር ቅዱስ። ሎሚ ልባተይና ንህበካ ኣለና እግዚኣብሔር ኣባየ። ናባኻ ዝንብርከኽ ልቢ እግዚኣብሔር ሆይ፣ ናባኻ ዝሰግድ ልቢ እግዚኣብሔር ኣቦ፣ ኣባየ ንምህሮታትካ ዝናፍቓ ልቢ እግዚኣብሔር ኣምላኬ ሆይ፣ ሎሚ ጽሊ ኣለኹ ጌታ። ሃሌሉያ። ራዳ ባሃያና ማርዳ ላላላባሴ ጀሌ ፓራ ማርዳና ላላላላ ባርዳና ላላባስ። እግዚኣብሔር ሓድሽ ነገር ኣለዎ ኣሕዋተይ። ሓድሽ ነገር እናተጸባበኹም እግዚኣብሔር ይመስገን። ሓድሽ ነገር እናተጸባበና፣ ጽቡቕ ነገር እናተጸባበና። ሃሌሉያ። ጽቡቕ ነገር ካብ ኣምላኽ ጥራይ እዩ ዝርከብ። ሰናይ ነገር ካብ እግዚኣብሔር ጥራይ እዩ ዝርከብ። ንዕኡ እናተጸባበና፣ ሃሌሉያ። ሎሚ ሓድሽ ነገር ኣሎ እንዳበልኩም፣ ሎሚ ጽቡቕ ነገር ኣሎ እንዳበልኩም፣ ሎሚ ምብርታዕ ኣሎ እንዳበልኩም፣ ሃሌሉያ። ሎሚ ምትንሳእ ኣሎ እንዳበልኩም እግዚኣብሔር ይመስገን። ጻድቕ ብእምነት እዩ ዝነብር። ሃሌሉያ። እስኪ ብእምነት ጸልዩ። እግዚኣብሔር ይመስገን። ራባ ሃያና ማርዳ ላባስ ሬና ማሼክ ራላላባ ያና ማርዳ ላላላባሳ ካራላላባስ። ምእማን ይኹነልና ሎም መዓልቲ። ሃሌሉያ። ሎሚ እውን ምእማን ይኹነልና። እግዚኣብሔር ይመስገን። ሎሚ ካብ ነገራተይ ወፂአ፣ ሃሌሉያ፣ ኣብ በረኽቲ ክድይበ ዝብል፣ ሃሌሉያ። ሬደቤጋና ማሼ ካራላላባያ። መንፈስ ኣቦታተይ ሎም መዓልቲ ክረኽበኒ እዩ ዝብል፣ ሃሌሉያ። ሎሚ መንፈሰይ ልዕል ልዕል ክብል እዩ፣ ሃሌሉያ። ሬና ማሼ ከራዳባጋያና ማንዶሮሎቦሳ። ከም ዝመጻኽዎ ከም ዝቐነኽዎ ኣይምለስን እየ እንዳበልኩም ጸልዩ። እግዚኣብሔር ይመስገን። ሃሌሉያ። እቲ ዝርኢ እቲ ዝሰምዕ ይሰምዕ ኣሎ። ሃሌሉያ። ብእምነት ጸልዩ። እግዚኣብሔር ይመስገን። ኣምላኽና ድኣምን ሰብ እዩ ዝፈቱ። ሃሌሉያ። ሬደቤጋና ማርዶሎሎቦሳ። ተን ዝሓለፋ ዓመታተይ ከምኡ ኣይነብርን እየ እናበልኩም፣ ሃሌሉያ። ተን ዝሓለፋ ግዜያተይ ከምኡ ኣይከውን እየ። ሃሌሉያ። ብሓድሽ ምዕራፍ፣ ሃሌሉያ። ብሓድሽ ምትንሳእ፣ ሃሌሉያ። ሬዳ ባጋያና ማርዳ ላላላላ ማሳ ካራላላላ ባሳ። ንጸባበየካ ኣለና እግዚኣብሔር ኣምላክ ሆይ፣ ንጸባበየካ ኣለና እግዚኣብሔር ቅዱስ ሆይ፣ ንጸባበየካ ኣለና እግዚኣብሔር ኣምላክ ሆይ። ናይ እንደገና ኣምላኽ፣ ሃሌሉያ። ናይ እንደገና ኣምላኽ፣ ሃሌሉያ። እንደገና ክኸውን ሎም መዓልቲ ጽሊ ኣለኹ እግዚኣብሔር ሆይ። ሎሚ ምሕዳስ ክኸውን እጽሊ ኣለኹ እግዚኣብሔር ኣባት ሆይ። ሎሚ መሰዊኢታት ምሕዳስ ክኸውን እጽሊ ኣለኹ እግዚኣብሔር ኣምላኬ ሆይ። ሎሚ ናባኻ ምጥማት ክኸውን እጽሊ ኣለኹ እግዚኣብሔር ኣባት ሆይ። ማክሮዶ ቦሆሼ ካራዳባጋያና ማርዳላላባሳ ካራላላባያ ኤላርዶሎሎቦሳ ካራላላላ ባርዳናላላባርዳ። ካብ ዘይጠቅም ሰፈር ምውፃእ ክኸውን ሎም መዓልቲ እግዚኣብሔር፣ ካብ ዘይጠቅም ዕላላት ምውፃእ ክኸውን እግዚኣብሔር ኣምላኬ ሆይ። ሬሼ ፓካያና ማርዳና ማሳ ካራላላባያና ባርዳላላባስ። ሓይሊ ክኸውን እጽሊ ኣለኹ። ሓይሊ ክኸውን እጽሊ ኣለኹ እግዚኣብሔር ኣምላኬ ሆይ። ሌክሮዶቦ ሼዳላላ ባርዳናና ማርዳና ላላላባሳ ካራላላባሳ ሬደቤጋና ማንዳራላላላ ባርዶሎሎቦሳ። ሎሚ ሓይልና ክብርትዕ እግዚኣብሔር ኣምላኬ ሆይ። ሎሚ መንፈስና ክብርትዕ እግዚኣብሔር ኣምላኬ ሆይ። ንኽእል ኢና ዝብል፣ ሃሌሉያ፣ መንፈስ ኣቦታትና ሎም መዓልቲ ክረኽበና፣ ሃሌሉያ። ይኽእሎ እየ ክንብል፣ ሃሌሉያ። በቲ ዝህበኒ ሓይሊ ንኹሉ ይኽእሎ እየ ተባሂሉ ከም ተጻሕፈ፣ ሎሚ ይኽእሎ እየ ክንብል፣ ሃሌሉያ። ክሰግሮ እየ፣ ሃሌሉያ። ንኣምላኽ ሒዘ ክሰግሮ እየ፣ ሃሌሉያ። ሬና ማሻ ካራዳ ባጋያና ማርዳላላላ ባርዳናና ማሳ ካራላባያ ሬዴ ቤጋና ማርዳላላ ባርዳና ላላላላ ባርዳላላላ ባርዳላላላ ባሳ ሮሼ ካራላባያና ማንዶሮሎሎሎ ቦሳ። ሎሚ ጽሊ ኣለኹ እግዚኣብሔር ኣምላኬ ሆይ፣ ሎሚ ጽሊ ኣለኹ ናብ ዕላማኻ ኣቢለ ክጎይ፣ ሃሌሉያ። ናብ ዕላማኻ ኣቢለ፣ ናብቲ ሕንጹጽ ዕላማይ ኣቢለ ክጎይ። ሌክ ሮሼ ላፓርዳናና ማሳ። ድሕረይ ዘሎ እናረሳዕኹ፣ ዝሓለፍክዎ እናረሳዕኹ፣ ነዚ ኣብ ቅድመይ ዘሎ ዓወታት፣ ሃሌሉያ፣ ሬና ማሼ ካራዳባያ ብምብርታዕ ምጉያይ ክኸውን እጽሊ ኣለኹ። ህዝብኻ ብምብርታዕ ክጎይ እጽሊ ኣለኹ እግዚኣብሔር ኣምላኽ። ሬሼሌ ፓራና ማርዳና ናና ማሳ ካራላላላ ባሳ ሬዳ ባጋያና ማርዳላላ ባሳ። ዝጎተተና ኩሉ ሓይሊ ጸልማት፣ ንድሕሪ ዝመለሰና ዘበለ ኩሉ ሎሚ ንድሕሪት ገዲፍና ሃባየ ናብቲ ስኻ ዘዳለኻልና ዓስቢ ዓወት ናብኡ ምምጥጣር ክኸውን እግዚኣብሔር ኣምላኽ ሎሚ ምትንሳእ ክኸውን እጽሊ ኣለኹ። ጄክ ረዴ ቤጋና ማንዳራላላ ባርዳላላ ባሳ ካራላላ ባያና ማርዶሎሎ ቦሴ ሬዴ ቤጋና ማንዶሮሎሎሎ ቦሳ ካራላላላ ባሳ። ምሕያል ክኸውን ክኸውን እጽሊ ኣለኹ። ምሕያል ክኸውን እጽሊ ኣለኹ እግዚኣብሔር። ሎሚ ምሕያል ክኸውን እጽሊ ኣለኹ እግዚኣብሔር ኣምላኬ ሆይ። ራዳባ ጋሃያና ማንዶሮሎሎ ቦሳ። ንቃልካን ሕግኻን ምምርማር ክኾነለይ እግዚኣብሔር ኣምላኬ ሆይ። ምፍታሽ ክኾነለይ እግዚኣብሔር ኣምላኬ ሆይ። ሬሴ ፓርዳና ማርዳላላ ባያና ማንዶሮሎቦስ። ብምስማዕ ጥራይ ከይከይድ እግዚኣብሔር ኣምላኽ፣ ኣንቢበ ክርድኦ እግዚኣብሔር ኣምላኬ ሆይ። ኣንቢብና ክንፈልጦ እግዚኣብሔር ኣምላኬ ሆይ። እቲ ህያው ቃልካ እግዚኣብሔር ኣምላኬ ሆይ፣ ንነፍሲ ወከፍና እግዚኣብሔር ኣምላኬ ሆይ፣ ናብ ለውጢ ዘምጽእ ክኸውን እጽሊ ኣለኹ። እዚ ቅንኣት እዚ ይእቶ ሎም መዓልቲ። እዚ ቅንኣት እዚ ይእቶ እግዚኣብሔር ኣምላኬ ሆይ። ሬዴ በሃያና ማሼ ካራላላ ባርዳናና ማሳ ካርዳላ ባሳ። እዚ ቅንኣት እዚ ይእቶ፣ ሃሌሉያ። ናብ ቃልካ ዘድህብ እግዚኣብሔር ኣምላኬ ሆይ። ንየማን ንጸጋም ዘየብል፣ ሃሌሉያ። ናብቲ ትኹል ቃልካ፣ ሃሌሉያ። ናብ ምህረና ቃል እግዚኣብሔር ኣምላኬ ሆይ፣ ናብቲ ዝልውጠና ቃል እግዚኣብሔር ኣባት ሆይ፣ በኢየሱስ ክርስቶስ ስም ሎሚ ህዝብኻ ናብኡ ክምለስ እጽሊ ኣለኹ። እጽሊ ኣለኹ እግዚኣብሔር ኣምላኬ ሆይ። ሬሼ ፓራባጋያና ማሳ። ካብ ዕላል ኣንስቲ ክተውጻና እግዚኣብሔር ኣምላኬ ሆይ፣ ካብ ዘይጠቅም ሰፈር ክተውጻና እግዚኣብሔር ኣምላኬ ሆይ፣ ብቑዓት ክትገብረና ሎም መዓልቲ እጽሊ ኣለኹ እግዚኣብሔር ሆይ። ሬና ማሼ ላላላላ ባርዳናናላ ባሳ ካራላላ ባሳ። ናይ ቃልካ ሓይሊ ክርዳኣና እግዚኣብሔር ኣምላኽ፣ ናይ ቃልካ መቐረት ክርዳኣና እግዚኣብሔር ኣምላኬ ሆይ፣ ከምቲ ባርያኻ ዝበሎ፣ ሃሌሉያ፣ ቃልካ፣ ሃሌሉያ፣ ንትንሓገይ ከም መዓር ወለላ እዩ ከም ዝበለ ኣባየ፣ ሎሚ እግዚኣብሔር ኣባ በኢየሱስ ክርስቶስ ስም ህዝብኻ ኣብ ቃልካ ክስረት እጽሊ ኣለኹ። ኣብቲ ትኹል ዝኾነ ቃልካ ክስረት እጽሊ ኣለኹ እግዚኣብሔር። ሃሌሉያ። ኣሕዋትያ፣ ሃሌሉያ። ጽኑዕ መሰረትና ዝኾነ ናይ እግዚኣብሔር ቃል ጥራይ። ሃሌሉያ። ዝመጸ እንተመጸ ዘየነቓንቐና፣ ቦታና ዘየልቅቐና እቲ ትኹል ቃል ስለ ዘለና ጥራይ እዩ። ሃሌሉያ። ራዳባ ጋያና ማሳካራ ላላባያ። ብብዙሕ እኳ እንተተደፋእኻ፣ ብብዙሕ ነውጺ እኳ እንተሓለፍካ፣ ሃሌሉያ፣ ደው ዘብል ናይ እግዚኣብሔር ግን ቃል ኣሎ። ሃሌሉያ። ደው ዘብል ናይ እግዚኣብሔር ቃል ኣሎ። ሃሌሉያ። ነዚ ኢና ንናፍቆ። ሃሌሉያ። ነዚ ኢና እዚ ቃል እዚ ንደልዮ። ሃሌሉያ። ሎሚ ምልዋጥ ይኹን በጌታ በኢየሱስ ስም። ኣብቲ ትኹል ቃልካ ምትካል ይኹን በኢየሱስ ስም። ሎሚ ናብኡ ምምላስ ይኹን በጌታ በኢየሱስ ክርስቶስ ስም። ሬደ ባሃያና ማርዶ ሎሎ ቦሼ ካራላላ ባርዳላላ ባያና ማሳ ኤክሎሻ ላ ፓርዳናና ማርዳላላ ባያና ማርዶ ሎሎ ቦሳ። ሎሚ እጽሊ ኣለኹ እግዚኣብሔር ኣምላኬ ሆይ፣ እግዚኣብሔር መሰዊኢታት ክሕደስ እጽሊ ኣለኹ። እስኪ በቃ ከምኡ በሎ፣ መሰዊኢታተይ ክሕደስ። መሰዊኢ ዝተሓደሰ ነገር፣ ሃሌሉያ፣ ንቤተ ክርስቲያን በረኸት እዩ። ሃሌሉያ። ንሃገር በረኸት እዩ። ሃሌሉያ። ንቤተሰብካ በረኸት እዩ። ሃሌሉያ። መሰዊኡ ዝተሓደሰ ንእግዚኣብሔር ዝረኽበሉ መዓልትታት እንተልዩ፣ ሃሌሉያ፣ እግዚኣብሔር ኣብኡ ይዛረብ ኣባየ፣ ኣብኡ እግዚኣብሔር ይመክር። ሃሌሉያ። ኣብኡ ዳይሬክሽን ይነግረካ። ሃሌሉያ። ሎሚ መሰዊኢታተይ ይተሓደስ በልዎ። እግዚኣብሔር ይመስገን። ይተሓደስ። ሃሌሉያ። ዝፈረሰ መሰዊኢታት ሎም መዓልቲ ምሕዳስ ይኹን በኢየሱስ ስም። ምሕዳስ ይኹን በጌታ በኢየሱስ ስም። ሎሚ ምሕዳስ ይኹን። ራባጋያና ማርዶሎ ቦሼዳ ላላላላ ባርዳናና ማሳ ሬደቤጋና ማንዶሮሎሎሎ ቦሳ ካራላላባስ። መሰዊኡ ዝፈረሰ ሰብ ኩሉ ግዜ እንታይ እዩ? ይሰዓር እዩ ኣሕዋተይ። ይሰዓር እዩ። ሃሌሉያ። ዝዋጋኣሉ ሰፈር ስለ ዘይብሉ ጸላኢ ድማ ከም ድሌቱ ክገብሮ ይኽእል እዩ። ሎሚ ግን መሰዊኢታትና ይተሓደስ። ሎሚ ግና መሰዊኢታትና ይተሓደስ። ጸላኢ እኳ ከም ውሕጅ ደሪኹ እንተመጸ፣ ሃሌሉያ፣ ትንፋስ እግዚኣብሔር ይሰጎ ዝበለ፣ ኣብቲ መሰዊእኻ ኮይንካ ደው ኢልካ ክትጽሊ ከለኻ ሽዑ፣ ሃሌሉያ፣ ናይ እግዚኣብሔር ሓይሊ ድማ ይሰጎ። ሃሌሉያ። ይሰጎ። ሃሌሉያ። ይሰጎ። ሃሌሉያ። ሎሚ ምሕዳስ ይኹን በጌታ በኢየሱስ ስም። መሰዊኢ ይተሓደስ በጌታ በኢየሱስ ስም። ልማድና ዝጠፍኣና ዘበለ ኩሉ፣ ጽቡቕ ልማድናትና ዝጠፍአ ዘበለ ኩሉ ምምላስ ይኹን በኢየሱስ ክርስቶስ ስም። ምምላስ ይኹን። ሃሌሉያ። ይመለስ በሉ። ሃሌሉያ። ጽቡቕ ልማዳተይ፣ ሃሌሉያ፣ ሰናይ ዝገብሮ ዝነበርኩ፣ ሃሌሉያ፣ ሎሚ ምምላስ ይኹነለይ በልዎ እስኪ። እግዚኣብሔር ይመስገን። ድለይዎ ኹም ኢልኩም፣ ሃሌሉያ፣ ተዛረበው። እግዚኣብሔር ይመስገን። ብዙሕ ነገር ኣሎ፣ ጽቡቕ ነገርና ዘጥፍእ ነገር ማለት እዩ። ሰናይ ነገርና ዘጥፍእ፣ ሃሌሉያ። እዚ ድማ ካብ ሰብ ውዕለታ ክንጽበ ከለና ኢና ጽቡቕ ነገራትና ነጥፍኦ። ሎሚ ግና ካብቲ ልዑል ኣምላኽ እናተጸበና፣ ናብቲ ልዑል ኣምላኽና፣ ሃሌሉያ፣ ንዑ እንዳተጸበና ግና ጽቡቕና ይመለስ በሉ። ሃሌሉያ። ጽቡቐ ይመለስ፣ ሰናየ ይመለስ። ሃሌሉያ። ናይ ነፍሲ ወከፍ ኣሕዋተይ ሰናዮም ይመለስ እግዚኣብሔር፣ ጽቡቕ ነገሮም ይመለስ እግዚኣብሔር። ኣባት ወይ ሬዳ ባሃያና ማሼካ ራዳ ላባያና ማርዳላ ላባጋያና ማርዶሎቦሳ ሬላ ባጋያና ማንዶሮሎሎቦሳ። ሎሚ ምሕዳስ ይኹን በጌታ በኢየሱስ ስም። ኣብ መሰዊእታት ምሕዳስ ይኹን እግዚኣብሔር ኣምላኬ ወይ ንዓኻ እንምርምረሉ፣ ሃሌሉያ፣ ንዓኻ ንሪአሉ፣ ሃሌሉያ፣ ገጽካ ንሪአሉ እግዚኣብሔር ኣምላኽ መሰዊእታት ይተሓደስ። ሃሌሉያ። ናይ እግዚኣብሔር ቃል ከምዚ እዩ ዝብል፣ እቶም ንእግዚኣብሔር ዝርእይዎ፣ ሃሌሉያ፣ እቶም እግዚኣብሔር ዝጥምትዎ ንሶም እንታይ ይኾኑ ኢሉ? ገጾም የንጸባርቕ ኢሉ። እግዚኣብሔር ይመስገን። ገጽና ክንጸባረቕ ተኾይኑ፣ ሃሌሉያ፣ መሰዊእታትና ይተሓደስ፣ መሰዊእታትና ይተሓደስ፣ ንናይ እግዚኣብሔር ገጽ ንርእየሉ ቦታ ይተሓደስ። ዤሌ ፓራ ባጋያና ማርዶሎሎቦስ። ብንፋስ ኣይንኺድ ኣሕዋተይ፣ ሃሌሉያ። ብማዕበል ኣይንኺድ፣ ሃሌሉያ። ንእግዚኣብሔር ሒዝና ንጓዓዝ፣ ሃሌሉያ። ኣብኡ እዩ ዘሎ በረኸት፣ ሃሌሉያ። ኣብኡ እዩ ዘሎ ለውጢ፣ ሃሌሉያ። ኣባየ ይጽሊ ኣለኹ በጌታ በኢየሱስ ስም። ሎሚ መሰዊእታት ይተሓደስ። ሃሌሉያ። ኣጥቢቐ ክንጽልየሉ ዝደልየ ዘለኹ እዚ ነገር እዚ፣ መሰዊእታት ይተሓደስ። ዝፈረሰ ዝዓነወ፣ ሃሌሉያ። ዝፈረሰ ዝዓነወ፣ ሃሌሉያ። እንድሕር ፈሪሱ መሰዊእታትካ፣ በቃ ኮመንት ጥራይ ኢኻ ክትገብር፣ ወይ ድማ በቃ ክትወቅስ ጥራይ ኢኻ ትነብር። መሰዊእታትካ እንድሕር ተሓዲሱ ግና፣ ሃሌሉያ፣ ሓሊፍካ ምሕሳብ እዩ ዝኾነልካ፣ ሓሊፍካ ምርኣይ እዩ ዝኾነልካ፣ ሓሊፍካ ምሽካም እዩ ዝኾነልካ። ሎሚ መሰዊእታተይ ይተሓደስ እስኪ በልዎ። እግዚኣብሔር ይመስገን። ሬዳ ባጋያና ማንዶሮሎሎቦ ሳካራላባያ። ሎሚ መሰዊእታትና ይተሓደስ ኣባዬ። ሎሚ ምትንሳእ ይኹን ኣባዬ። ሎሚ ምትንሳእ ይኹን እግዚኣብሔር ኣምላኬ ሆይ። ነዚ ምንፋቕ ይኹን በጌታ በኢየሱስ ክርስቶስ ስም። ሌክረዴ ቤጋና ማንዳራላላ ባርዶሮቦ ሼራላላ ባርዳላባያ። ለሬሌ ቦርዳላባጋ እንዶሮሎቦ ሳካራላባያ። ሎሚ ናባኻ ንውከል ኣለና። ሕጂ እውን እግዚኣብሔር ኣባኻ ንውከል ኣለና። እግዚኣብሔር ኣምላኽ ኣባኻ ንጽጋዕ ኣለና። እግዚኣብሔር ኣምላኬ ሆይ ትውክልትኹም እስኪ ናብኡ ግበርዎ። እግዚኣብሔር ይመስገን። ሃሌሉያ። ራዳማሼ ኣብ ልቦናና ኣይንጸጋዕ። ሃሌሉያ። ኣብቲ ኩሉ ሰማይን ምድርን ዝፈጠረ እግዚኣብሔር ግና ንጸጋዕ። እግዚኣብሔር ይመስገን። ሬዳ ባጋያና ማርዶሎሎሎ ቦሼራ ላባስ። ንስኻ ጸግዐይ ኢኻ በልዎ። ሃሌሉያ። ንስኻ ዋልታይ ኢኻ። ሃሌሉያ። ንስኻ ዕርደይ ኢኻ። ሃሌሉያ። ዝሃድመሉ ዕርደይ። ሃሌሉያ። ንስኻ በይንኻ ኢኻ በልዎ። እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ሓይለይ እፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ እፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ እፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ እፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። እግዚኣብሔር ጸግዕና እዩ ኣሕዋተይ። እግዚኣብሔር ጸግዕና እዩ። ሃሌሉያ። ንሱ ዋልታና እዩ። ሃሌሉያ። ንሱ ዋልታና እዩ። ሃሌሉያ። ኣብኡ ምጽጋዕ ይሕሸና ኣሕዋተይ። ኣብኡ ምውካል ይሕሸና። ራዳ ባህያና ማሳካ ራባስ። ናባኻ ንጽጋዕ ሕጂ እውን እግዚኣብሔር። ናባኻ ንውከል። ሃሌሉያ። ናባኻ ንድገፍ ኣለና እግዚኣብሔር ኣምላኬ ሆይ። ሬዳ ባህያና ማንዶሮሎሎ ቦሼ ካራላባሳ። እግዚኣብሔር ሓይልና ዝኾንካ፣ እግዚኣብሔር ዋልታና ዝኾንካ፣ ሃሌሉያ። ሃዲምና ናባኻ ንዕቆብ፣ ሃሌሉያ። እምባ እምባይ ኢልዎ። ሃሌሉያ። እምባ፣ ሃሌሉያ። ራዳባጋያና ማንዶሮሎሎቦሳ ሄላርደለቦርዳላባጋያና ማንሳ። ሎማዓንቲ እግዚኣብሔር ይኹን እምባኹም። ሃሌሉያ። እግዚኣብሔር ይኹን መጸግዒኹም። ሃሌሉያ። ሬደቤጋና ማሼካራላላባርዳላላባያና ማንዶሮሎቦሳ ሄላርዶሎሎቦሳ ካራላባስ። ኣባኻ ንጽጋዕ ኣለና እግዚኣብሔር ኣምላኬ ወይ። ኣብ እግዚኣብሔር ዝተጸጊዑ ዝሓፈረ የለን ኣሕዋተይ። ኣብ እግዚኣብሔር ተወኪሉ ዝኸሰረ የለን። ሃሌሉያ። ንሱ እምንቶና እዩ። ሃሌሉያ። ንዘለኣለም ንዘለኣለም ጽኑዕ ግንብና እዩ። ሃሌሉያ። ሬደቤጋናማስ ቦትኡ ዘይሓድግ እግዚኣብሔር፣ ገጹ ዘይክውል እግዚኣብሔር። ሃሌሉያ። እሙን ከውሒ፣ ሃሌሉያ፣ ጽኑዕ ከውሒ ዝኾነ እግዚኣብሔር ጥራይ። ሃሌሉያ። በዚ ልብና ይተሓጎስ ኣሕዋተይ። ሎሚ ብእግዚኣብሔር ይተሓጎስ። ሃሌሉያ። እዚ ዘየልግስ እምባ። ሃሌሉያ። ኣሜን። ከምኡ በሃህላ ምሽ ኣሎ፣ እምባ ኩንና ዝበሃል ኣዘራርባ ኣሎ። ሎማዓልቲ ግን እግዚኣብሔር እዩ እምባኻ። እግዚኣብሔር እዩ ጸግዕኻ። ሃሌሉያ። እግዚኣብሔር እዩ ደገፍካ። ሃሌሉያ። እግዚኣብሔር እዩ ኩሉ ነገርካ። እግዚኣብሔር ይመስገን ኣባዬ። ሃሌሉያ። ሬደቤጋና ማሼ ካራላላላላ ባርዳላላላ ባሳ። ኣነ ሰብ የብለይን ዝብል፣ ሃሌሉያ። ኣነ ዳ ዝማጎት የብለይን ዝብል፣ ሃሌሉያ። ዝማጎት እግዚኣብሔር ኣለካ። ዝጣበቕ እግዚኣብሔር ኣለኪ። ሌክ ሮዳ ባጋያና ማርዳላላላ ባርዳላላላ ባሳራላባያ። ተመስገን እግዚኣብሔር ኣምላኬ ወይ። ንባርኸካ ኣለና እግዚኣብሔር ኣምላኬ ወይ። ከውሕና ስለ ዝኾንካ ተመስገን። ከውሕና ስለ ዝኾንካ ተመስገን። ከውሕና ስለ ዝኾንካ ተባረኽ። ሃሌሉያ። መጺና ዘይንስእነካ። ሃሌሉያ። ደሊና ዘይንስእነካ። ሃሌሉያ። እሙን ጓሳይና ዝኾንካ እግዚኣብሔር ተመስገን ንብለካ ኣለና። እግዚኣብሔር ቅዱስ፣ ነፍስና በዚ ትሕጎስ ኣላ ኣባዬ። ነፍስና በዚ ትዕበን ኣላ እግዚኣብሔር ኣምላኬ ወይ። እሙን ስለ ዝኾንካልና ተመስገን። እምንቶና ስለ ዝኾንካልና ተመስገን። ሃሌሉያ። ኣሜን። ሃሌሉያ። እግዚኣብሔር ከውሕና ኣሕዋተይ። በዚ ባህ ይበልኩም። ሃሌሉያ። ሓድሽ ነገር ኣሎ ኣብ ህይወትና። ሓድሽ ነገር ኣሎ ኣብ ዓመታትና። ሓድሽ ነገር ኣሎ ኣብ ዘመናትና። ሃሌሉያ። እግዚኣብሔር ሰናይ ስለ ዝኾነ። ሃሌሉያ። እግዚኣብሔር ሰናይ ስለ ዝኾነ። ሃሌሉያ። ጽቡቕ ነገር ኣሎ። ሃሌሉያ። ሰናይ ነገር ኣሎ። ሃሌሉያ። ካብ እግዚኣብሔር ዝኾነ፣ ካብ እግዚኣብሔር ዝኾነ። ሃሌሉያ። ሃሌሉያ። ተመስገን። ክብሪ ንህበካ ኣለና እግዚኣብሔር። ብሩኽ መንፈስ ቅዱስ ተመስገን። ብሩኽ መንፈስ ቅዱስ ንባርኸካ ኣለና ሕጂ እውን። ሃሌሉያ። እግዚኣብሔር ይመጽእ እሞ ስቕ ድማ ኣይብልን ተባሂሉ ከም ተጻሕፈ፣ ሎሚ እውን መንፈስካ ኣብዚ ቦታ እዚ ክመላለስ እግዚኣብሔር ኣምላኽ መጺኡ ድማ እግዚኣብሔር ኣምላኽ ነቲ ዝትንከፍ ክትንክፍ እግዚኣብሔር ኣባ፣ ነቲ ዝልወጥ ክልውጥ እግዚኣብሔር ኣምላኬ ወይ፣ ነቲ ምቕናዕ ዝኸውን ምቕናዕ ክኸውን ኣባዬ፣ መንፈስካ ኣብዚ ቦታ እዚ ይመላለስ። ሃሌሉያ። ይመላለስ። ሃሌሉያ። ይመላለስ ኣባዬ። ሃሌሉያ። ዝዓርፍ ልቢ፣ ሃሌሉያ፣ እስኻ ትዕርፈሉ ልቢ ክበዝሕ ኣብዚ ቦታ እዚ እጽሊ ኣለኹ። ዝርታዕ ልቢ ክበዝሕ እጽሊ ኣለኹ እግዚኣብሔር ኣምላኬ ወይ። ሬዳ ባሃያና ማንዶሮ ሎሎሎ ቦሻራ ላላባስ። ኣባዬ ተመላለስ ሕጂ። ሃሌሉያ። መንፈስ ቅዱስ፣ ሃሌሉያ። ከምኡ በልዎ እስኪ። እግዚኣብሔር ይመስገን። ከም ልማድ ከይኮነና መንፈስ ቅዱስ ነንመዓልቲ ሓድሽ ነገር ኣለዎ። ነንመዓልቲ እዩ ዘፍልጠካ። ሃሌሉያ። ነንመዓልቲ ይገርመኒ ኣነ በቃ እግዚኣብሔር ንእስራኤላውያንስ መና ነንመዓልቲ እዩ ዝህቦም ነይሩ ምሽ? ሃሌሉያ። ነንመዓልቲ ክቕበሉ ድማ ኢኻ ኣዚዝዎም። ሃሌሉያ። ነንመዓልቲ ክቕበሉ። እግዚኣብሔር ይመስገን። ሰብ ግን በቃ ጽባሕ ኣይድገምን ኸውን። እዚ እግዚኣብሔር ክህብ ከሎ ዝበለጸ እዩ ዝህብ። ሃሌሉያ። ሎሚ ሓደ ነገር እንድሕር ምግላጽ ሂብካ፣ ጽባሕ ድማ ዝበለጸ ምግላጽ እዩ ዝህበካ። ዝበለጸ እዩ ዘለዎ። እግዚኣብሔር ይመስገን። እስራኤላውያን ግን እዚ ኣየስተውዕልዎን። መንኦም እንታይ እዮም ገይሮሞ? ኣኪቦሞ፣ ኣኪቦሞ። ግን እንታይ ክኸውን ንሪኦ? ክሕሰኽ ከሎ ድማ ንሪኦ። እግዚኣብሔር ሎም መዓልቲ ዝሕስኽ ነገር ኣይንደልን እስኪ በልዎ። ዝሕስኽ ነገር ኣይንደልን፣ ሓድሽ ነገር ኢና ንደሊ። እግዚኣብሔር ኣምላኽ ካባኻ ዝኾነ ነገር፣ ሃሌሉያ፣ እቲ ወሃቢ ክህብ ዘይህከ፣ ክህብ ዘይደክም፣ ሃሌሉያ፣ እሱ ዘይደኸመስ ንሕና ኣይንድከም ኣሕዋተይ። ነንመዓልቲ ንብሃጎ እዚ መንፈስ እዚ ሎሚ እውን፣ ሃሌሉያ፣ ሓድሽ መንፈስካ እግዚኣብሔር ኣምላኽ፣ ሓድሽ ርድኢት ኣባየ፣ ሓድሽ ምግላጽ ኣባየ ኣብዚ ቦታ እዚ ክትገብር እጽሊ ኣለኹ። ኣብ ነፍሲ ወከፍና ክትገብር እጽሊ ኣለኹ መንፈስ ቅዱስ። ሌክሮዳ ባጋያ፣ ትማሊ ዝኸደሉ ዝነበርኩ ዘይኮንኩስ ሎሚ ዝኸደሉ ሓድሽ ምርዳእ፣ ሓድሽ ምምልላስ እግዚኣብሔር ኣባ ካባኻ ዝኾነ ምርዳእ ክትለቀልና እጽሊ ኣለኹ። እጽሊ ኣለኹ እግዚኣብሔር ኣምላኬ ወይ፣ ሓድሽ ነገር ንደሊ ኣለና እግዚኣብሔር። እግዚኣብሔር ኣምላኽ። ንጸምእ ኣለና እግዚኣብሔር ኣምላኽ። ዝጸምአ እንተሎ ይስተ ተባሂሉ ተጻሒፉ እሞ ንጸምእ ኣለና እግዚኣብሔር ኣምላኬ ወይ። ሎሚ ካባኻ ዝኾነ ፍልጠት፣ ሎሚ ካባኻ ዝኾነ ምርዳእ፣ ሎሚ ካባኻ ዝኾነ ምግላጽ እግዚኣብሔር ኣምላኬ ወይ። ሌክ ሮሻ ላባያና ማርዶሎ ቦሳ ካራ ላባያና ማርዶሎ ሎቦሳ። እጽሊ ኣለኹ እግዚኣብሔር ኣምላኬ ወይ ብኢየሱስ ክርስቶስ ስም እግዚኣብሔር እዚ መንፈስ እዚ ኣብዚ ቦታ እዚ ይመላለስ፣ ኣብዚ ቦታ እዚ ይመላለስ። ሃሌሉያ። ካልእ ሰብ ዝገብረና፣ ሃሌሉያ፣ ካልእ ሰብ ገይሩ ለዊጡ ዘውፅኣና ናይ እግዚኣብሔር መንፈስ። ሌክ ሮዳባ ጋያናማስ ከምቲ ሙሴ ምስ እግዚኣብሔር ክዘራረብ ከሎ መሊሱ ደሚቑን በሪሁን ዝወፆ ዝነበረ፣ ሎሚ ድማ እግዚኣብሔር ኣምላኬ ወይ ሌክ ሮዳባ ሃያናማሳ ምስ ቃልካ ኮኔክት ክንገብር ከለና፣ ምስ መንፈስካ ኮኔክት ክንገብር ከለና ነገራትና ተለዊጡ ክወፅእ፣ ሎሚ በሪህና ክንወፅእ እግዚኣብሔር፣ ሎሚ ደሚቕና ክንወፅእ እግዚኣብሔር ኣምላኬ ወይ ብኢየሱስ ስም እዚ መንፈስ እዚ ይለቐቕ፣ እዚ መንፈስ እዚ ይለቐቕ ኣባየ፣ እዚ መንፈስ እዚ ይርከበና ሎም መዓልቲ። ሃሌሉያ። ነታ ትደልየካ ነፍሲ ምርኻብ ይኹነላ በኢየሱስ ስም። ሎሚ ነታ ዝጸምአትካ ነፍሲ ምርኻብ ይኹነላ ኣባየ። ላርዶ ሼሌ ፓርዳና ማሳክራዳ ባያና ማርዳ። ሃሌሉያ፣ ሃሌሉያ፣ ሃሌሉያ። ንባርኸካ ኣለና እግዚኣብሔር ኣምላኽ። ብምልኣት ንስኻ ተቆጻጸር እግዚኣብሔር ኣምላኽ። ብምልኣት ንስኻ ተቆጻጸር እግዚኣብሔር ኣምላኽ። ኣነ ጽሊ ኣለኹ እግዚኣብሔር ኣምላኽ። ኣብዚ ቦታ ዝደየበ ዘበለ ኩሉ ብሓይሊ እግዚኣብሔር ኣምላኽ፣ ብብርታዐ እግዚኣብሔር ኣምላኽ ምግልጋል ክኾነሎም እጽሊ ኣለኹ። ብሓይሊ ብምብርታዕ እግዚኣብሔር ኣምላኬ ወይ ብዘይ ገለ ነገር እግዚኣብሔር ኣምላኽ፣ ብዘይ ገለ ምኽልካል እግዚኣብሔር ኣምላኬ ወይ ክገብሩ ክኽእሉ እጽሊ ኣለኹ። ዘምልኽ ከምኡ እግዚኣብሔር፣ ቃል ኣምላኽ ዝህብ ከምኡ፣ ዝምህር ከምኡ እግዚኣብሔር ኣምላኽ ብትብዓት ምግልጋል ይኹነሎም፣ ብትብዓት ምግልጋል ይኹነሎም። ሰማያት ይከፈተሎም በኢየሱስ ስም። ሰማያት ይከፈት በኢየሱስ ስም። ዘዕገርግር ዘበለ ኩሉ ወዲ መዕገርግረር ግና ይወቕዖ ኣለኹ በኢየሱስ ስም። ወቕዖ ኣለኹ በጌታ በኢየሱስ ስም። ንህዝቢ ቃልካ ንኸይሰምዕ ኣእምርኡ ዳይቨርት ዝገብሮ ዘበለ ሓይሊ ጸልማት ይብትኖ ኣለኹ በኢየሱስ ስም። ይብትኖ ኣለኹ በኢየሱስ ክርስቶስ ስም። ሎሚ ግና ናብ ቃልካ፣ ናብቲ ትኹል ዝኾነ ቃልካ ምድሃብ ክኸውን እጽሊ ኣለኹ። ምቕናዕ ክኸውን እጽሊ ኣለኹ። ለውጢ ክኸውን እጽሊ ኣለኹ። ሎም መዓልቲ ሓደ ነገር ክኸውን እጽሊ ኣለኹ። ኣነ ኣሚነ እጽሊ ኣለኹ እግዚኣብሔር። ሎሚ ምድሓና ተፈለጠታ ተባሂሉ ከም ተጻሕፈ ሎሚ ክፍለጠና እግዚኣብሔር ኣምላኬ ወይ ኣባየ ውሽጥና ክፍወስ ከሎ ምፍላጥ ክኾነልና እጽሊ ኣለኹ። መንፈሳዊ ነገርና ምፍዋስ ክኸውን ከሎ ይፈለጠና በጌታ በኢየሱስ ስም። ጎይታ እሙን ኢኻ እሞ ተባረኽ። ጎይታ ነመስግነካ ኣለና። ጎይታ ንባርኸካ ኣለና። ለምኑ ክወሃበኩም ኢልካ ኢኻ። ኳሕኩሑ ክኽፈተልኩም ኢልካ ኢኻ። ለመንና እግዚኣብሔር። ከም ናትካ ፍቓድ ኮይና ለመንና እግዚኣብሔር። ምትንሳእ ደሊና ኣለና እግዚኣብሔር። ምትንሳእ ደሊና ኣለና እግዚኣብሔር። ምጉያይ ደሊና ኣለና እግዚኣብሔር። እዚ ነገር እዚ ይኹን በኢየሱስ ስም። እዚ ነገር እዚ ይኹን በኢየሱስ ክርስቶስ ስም። ኣሜን። ኣባኻ ይውከል፣ ኣባኻ ይውከል፣ ኣባኻ ይውከል፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኹ፣ ኣባኻ ይውከል ኣቦይ፣ ኣባኻ ይውከል፣ ኣባኻ ይውከል። ሃሌሉያ። ኣባኻ ንውከል ኣለና እግዚኣብሔር ኣምላኽና። ኣባኻ ፈውሲ ኣሎ፣ ኣባኻ ዕቤት ኣሎ፣ ለውጢ ኣሎ፣ ምቕያር ኣሎ፣ ምድሓን ኣሎ፣ ምንጋፍ ኣሎ። ዓለም ክንጸልእ፣ ዓለም ክንፍንፍን ትገብረና እግዚኣብሔር ኣምላኽ። ካብ ድቕድቕ ጸልማት ዘውጻኻና፣ ኣባ ኣቦ ኢልና ክንጽውዕ መንፈስ ውሉድነት ዝሃብካና እግዚኣብሔር ኣምላኽና ነመስግነካ ኣለና። ንስኻ ዓቢ ስለ ዝኾንካ ተባረኽ። ነመስግነካ ኣለና። ነዚ መዓልቲ ክንሪኦ ዝረዳእካና ንስኻ ኢኻ። ነዚ መዓልቲ ብዙሓት ክርእይዎ እንዳደለዩ ኣይከኣሉን። ንሕና ግን ምሕረትካ ዝረኣና ህዝቢ ኢና እሞ ነመስግነካ ኣለና። ስለ ምሕረትካ ተባረኽ፣ ስለ ፍቕርኻ ተባረኽ፣ ስለ ረድኤትካ ተባረኽ፣ ስለ ምንጋፍካ ተባረኽ፣ ስለ ፍቕርኻ ተባረኽ፣ ስለ ኩሉ ነገር እግዚኣብሔር ኣብ ህይወትና ትገብሮ ዘለኻ ነመስግነካ ኣለና። ሕጂ እውን እግዚኣብሔር ኣቦ ኣእምሮ ክትከፍት፣ ልብና ክትከፍት፣ ብኩሉ ነገር ክትረድኣና፣ ብኩሉ ነገር ክትድግፈና ንጽሊ ኣለና። ሰማያት ይከፈት። ከምቲ እግዚኣብሔር ኣቦ ንዮሃንስ ደገ ሰማይ ተኸፊቱሉ ናብ ላዕሊ ዝደየበ እግዚኣብሔር ኣምላኺ ሰማያት ይከፈተልና። እግዚኣብሔር ነቲ እንሰምዖ ቃል ከነስተውዕሎ ኣእምሮና ይከፈት። ኣእምሮና እግዚኣብሔር ኣምላኽ ኣቦ ክትከፍቶ ንጽሊ ኣለና። ብፍልጠት ክትመልኣና ንጽሊ ኣለና። ህዝበይ ሰኣን ፍልጠት ይጠፍእ ኣሎ ተባሂሉ ተጻሒፉ ከም ዘሎ ፍልጠት ኣይንኣብየካን ኢና፣ ፍልጠት ንደሊ ኣለና እሞ እግዚኣብሔር ብኩሉ ነገር ክትረድኣና ንጽሊ ኣለና። መዓልትና ንስኻ ግዝኣዮ፣ ሰዓትና ንስኻ ግዝኣዮ። ስለ ኩሉ ነገር ተባረኽ። ብክርስቶስ ኢየሱስ ስም ኣሜን። ከመይ ቀኒና? እቲ ናብ ሕብረት ወዱ ዝጸዋዓኩም ኣቦ ጎይታና የሱስ ክርስቶስ እንታይ ኢልዎ ጳውሎስ? እሙን እዩ። ኣምላኽና ኩሉ ግዜ እንታይ እዩ? እሙን እዩ። ነቲ ዝበና ተስፋ ክገብር ዝኽእል እሙን ኣምላኽ እዩ። ኣምላኽ መስገን። ጀሚርናዮ ዘለና ትምህርቲ እንታይ እዩ? ራእይን ዳንኤልን ዝብል እዩ። ከምቲ ብቐዳማይ ዝበልክዎ መጽሓፍ ዕብራውያን ክርዳኣና እንተደሊና ናብ ምንታይ ክንምለስ ኣለና ኢልና? ናብ ዘሌዋውያን ተመሊስና ዘሌዋውያን ከይና እንታይ ክንገብሮ ኣለና? ከነጽንዖ ኣለና። ምኽንያቱ እቲ ኣብ ብሉይ ኪዳን ዝግበር ዝነበረ ኩሉ ስርዓት ኣብ ዘሌዋውያን ተደጊሙ ስለ ንረኽቦ እንታይ ክኾነና ይኽእል እዩ? ጋሻ ነገር ክኾነና ስለ ዝኽእል። The same እውን ከምቲ ብቐዳይ ዝበልክዎ ራእይ ዮሃንስ ክርዳኣና ቅድሚ ራእይ ዮሃንስ ምጽናዕና ናብ ምንታይ ክንምለስ ኣለና? ናብ ዳንኤል ክንምለስ ኣለና ኢልና ተዛሪብና ነርና። ብቐዳማይ መእተዊ ርኢና ነርና። ነቲ ዝረኣናዮ ካልእ መዓልቲ ኣይምለስን እየ። ብቐዳይ ቁሩብ እቲ ልቺ ጠፍ የብል ስለ ዝነበረ እየ። ካብ ሕጂ እኒኦ ግን ንድሕሪት ከይተመለስና ንቕድሚት እንዳቐጸልና ኢና ክንከይድ። ምኽንያቱ ራእይ ዮሃንስ ምስ ዳንኤል ክንሪኦ ከለና ገፊሕ ሓሳብ ስለ ዝኾነ። እንታይ ኢልና ርኢናዮ ነርና? ሬቨሌሽን ዝብል ቃል ኣፖካሎፕሲስ ወይ ከዓ ስውር ነገር እንታይ ምግባር ኢልናዮ ነርና? ምቕላዕ። እታ ኣፖ ትብል ቃል ብክልተ ናይ ግሪክ ቃል ዝቆመ ኢልናዮ። እቲ ሬቨሌሽን እቲ ራእይ ዝብል ኣፖ ማለት እንታይ ምግባር እዩ? ምርሓቕ። ካሌፕቶ ከዓ ተሸፊኑ ዝነበረ እንታይ ምግባር? ምእላይ ዝብል ሓሳብ ኣብ ዝሓለፈ ግዜ ርኢናዮ ነርና። ዝተሸፈነ ምቕላዕ፣ ምእላይ፣ ዲስክሎዝ፣ ቀልዐ፣ ኣርኣየ፣ ኣፍለጠ፣ እንታይ ገበረ? ኣውፅአ፣ ሪቪል፣ ገለጸ፣ ከፈተ፣ ኣርኣየ፣ ኣፍለጠ ዝብል ሓሳባት ርኢና ነርና። ምግላጽ፣ ነቲ እተሓብአ እተዓጽወ ምግላጽ፣ ብሩህ፣ ንጹር፣ ርኡይ፣ ግሁድ፣ ብሩህ፣ ጉሉህ ገይሩ እንታይ ይገብረልና? ከም ዝቐልዕ እግዚኣብሔር ኣምላኽ ንፍጥረቱ ከም ዝገልጸሎም፣ ንዘሎ ፍጥረቱ እንታይ ከም ዝገብር እግዚኣብሔር ናቱ ሓሳብን መደብን እንታይ ከም ዝገብረሎም፣ ከም ዘብርሀሎም፣ ከም ዝገልጸሎም ኢልና ርኢና ነርና። ኣብ ዘፍጥረት ምዕራፍ 3 ሰብ ሓጢኣት ምስ ገበረ ካብ ህልውና እግዚኣብሔር ምስ ተኣለየ፣ ካብ ህልውና እግዚኣብሔር ምስ ረሓቐ፣ ብድሕሪኡ ሰብ ንኣምላኽ ክፈልጦ ኣይክእልን እዩ። ኣምላኽ እዩ ባዕሉ ዝግለጸሉ። ኣብ ቃል ኣምላኽ ከይድና ክንሪኦ ከለና ንኖህ እንታይ ይብለና? ተገሊጽሉ ይብለና። ንኣብርሃም ተገሊጽሉ፣ ንሙሴ፣ ንእያሱ፣ ነቶም ናይ እምነት ኣቦታት ኣብ ዕብራውያን ምዕራፍ 11 ኣብ ኩሉ ተዘርዚሮም ዘለዉ፣ ዘርዚርዎም ዘሎ ጸሓፋይ ዕብራውያን ንብምልኦም እግዚኣብሔር እዩ ተገሊጽሎም። ንሳቶም ኣይኮኑን ንእግዚኣብሔር ፈሊጦሞ፣ በጺሖሞ፣ ሓሳቡን መደቡን ተረዲኦም። ስለዚ እግዚኣብሔር ኣምላኽ ንፍጥረቱ እንታይ ይገብር? ግሉህ ነገር፣ ቅሉዕ ነገር፣ ሓሳቡ፣ መደቡ ኣብ ልቢ ዘሎ እንታይ ይገብረሉ? ይገልጸሉ ኢልና ርኢናዮ ነርና። ኣፖካሊፕቲክ ምግላጽ ወይ ከዓ ምንባይ ዝብል ሓሳብ ርኢናዮ ነርና። ዳንኤል ከይድና ክንሪኦ ከለና ኣብ ምዕራፍ 2 ነበኮደኖጾር ሕልሚ ሓሊሙ፣ ሓደ ምስሊ ርእዩ፣ ነቲ ዝረኣዮ ሕልሚ ረሲዕዎ፣ ነቶም ጠቢባን ኣኪቡ እንታይ ኢልዎም? ነቲ ዝረኣኽዎ ሕልሚ ረሲዐዮ እየ። እንታይ ኢልዎም ሽዑ? ኣዘኪርኩም ፍትሑለይ ኢልዎም። ዳንኤል ምስ ጸለየ፣ ተንበርኪኹ ገጽ ኣምላኽ ክደሊ ምስ ጀመረ፣ እግዚኣብሔር ኣምላኽ ብራእይ ብለይቲ እንታይ ከም ዝገበረሉ፣ ከም ዝተገለጸሉ ኣብቲ ምዕራፍ 2 ይነግረና። ነገስታት ምዃኖም ኩሉ እቲ ዲቴይል ክሳዕ ኣርባዕተ ነገስታት በባቢሎን፣ ሚዶንን ፋሬስን፣ ግሪክ፣ ሮም፣ እንደገና ሮም ከም ዝመቓቐላ መወዳእታ ኩሉ እንታይ ከም ዝገበረ ከም ዝተገለጸሉ ንዳንኤል። ንኣምላኽ ከዓ እንታይ ከም ዝገበሮ፣ ኣምላኽ ኣቦታተይ ሚስጥራት ስለ ዝገለጽካለይ እንታይ ገብረካ ኣለኹ? የመስግነካ ኣለኹ። ጸልማ ዘሎ ናብ ምንታይ ተምጽኦ ኢሉ? ናብ ብርሃን ምግላጽ ስለ ዝሃብካኒ የመስግነካ ኣለኹ ኢልዎ። ራእይ ዮሃንስ ከይድና ክንሪኦ ከለና ከዓ the same ሓሳብ ኢና ንሪኦ። Of course ዳንኤል ራእያት ርኢ ነይሩ። ኣብ ምዕራፍ 7 ርእዩ፣ ኣብ ምዕራፍ 8 ርእዩ፣ ኣብ ምዕራፍ 11 ርእዩ። እግዚኣብሔር ኣምላኽ ብዙሕ ነገራት ንዘመናት ዝኸውን እንታይ ይገብረሉ ነይሩ? ይገልጸሉን ይግለጸሉን ከም ዝነበረ። ራእይ ዮሃንስ እውን ከይድና ክንሪኦ ከለና ኣብ ጳጥሞስ ከሎ እግዚኣብሔር ኣምላኽ ጎይታ የሱስ ክርስቶስ እንታይ ገይርዎ? ተገሊጹሉ። ኣብቲ ቃል ከይድና ክንሪኦ ከለና የዒንቱ ከም ሃልሃልታ ሓዊ፣ ድምፁ ከም ብዙሕ ማያት፣ ካብ ኣፉ ክልተ ዝኣፉ ሴፍ፣ ኣብ እዳው እንታይ ከም ዝሓዘ፣ ከዋኽብቲ ከም ዝሓዘ፣ ቀንዴል ከም ዝነበረ እንዳበለ እንታይ ይገብር ዮሃንስ? ኣብኡ ይገልጾ። ኣብ ምዕራፍ 2ን 3ን ነተን ማሕበራት ጎይታ የሱስ ክርስቶስ ንዮሃንስ ኣብ ጳጥሞስ ኮይኑ እንታይ ክገብረሉ ከሎ፣ ዝገብርኦ ጽቡቕ ነገርን ዘይጽቡቕ ነገርን ክገልሃሉ ከሎ፣ ክገልጸሉ ከሎ ኢና ኣብቲ ራእይ ዮሃንስ ንርኢ። ኩሉ ስለ ንሪኦ ደሓን እቲ ሓሳብ ጀነራል ክዛረብ ስለ ዝደለኹ ኣፖካሊፕቲክ ምግላጽ ወይ ከዓ ምንባይ ኢልና ርኢናዮ ነርና። እምበኣርሲ ነቲ ዝረኣኻዮ፣ ነቲ ዘሎን ነቲ ድሕሪ ዝኸውን እንታይ ግበሮ ኢልዎ? ጸሓፎ። ክገልጸልካ እየ፣ ከረዳእካ እየ። ኣብቲ ምዕራፍ 1 እዩ ከምኡ ኢልዎ፣ ኣብቲ ምዕራፍ 1 ጥቕሲ 19። ንብሕጂ ዝኸውን ንዘመናት ዝኸውን እንታይ ክገብረልካ እየ? ክገልጸልካ እየ፣ ከብርሃልካ እየ፣ የዒንትኻ ክኸፍቶ እየ። ከምቲ ብቐዳማይ ዝበልናዮ ሰብ ሓሙሽተ ህዋሳት ኣለዎ ኢልና ነርና። እቲ ሻድሻይ እንታይ ኢልና? መንፈሳዊ። እግዚኣብሔር እንታይ ይገብሮ? የዒንትኻ ይኸፍቶ። ህዝቅኤል ናብ ባቢሎን ምስ ከደ ኣብ ሩባ ከሎ ሰማያት እንታይ ኮይኑሉ ብለና? ተኸፊቱሉ። ሰባት ከሎ ኣብ ከባቢኡ ምስኡ ንዑ ግን እንታይ ኮይኑሉ? ሰማይ ተኸፊቱሉ። ነቶም ካልኦት ሰባት ግን እንታይ ኣይኮነሎምን? ኣይተገለጸሎምን። ኣብኡ ኣርባዕተ እንስሳ መንኮርኮር ንእግዚኣብሔር ኣብ ዙፋኑ ከም ዝረኣዮ ይነግረና ማለት እዩ። ምንባይ ኢልና ርኢናዮ ነርና። ስለዚ ምዕራፍ 1 መእተዊ ኢልና ርኢናዮ። 2ን 3ን ብዛዕባ እቲ ማሕበራት፣ ካብ 4 ክሳብ 22 ኣብቲ መወዳእታ ዝኸውን ዘበለ ንዮሃንስ እንታይ ክገብረሉ ከሎ? ክገልጸሉ ከሎ፣ ከብርሃሉ ከሎ፣ የዒንቱ ክኸፍተሉ ከሎ ኢና ኣብቲ መልእኽቲ ራእይ ዮሃንስ ንሪኦ። ስለዚ እቲ ምጉልባብ ኢልና ነርና። ርብቃ እንታይ ከም ዝገበረት ምስ ረኣየቶ ንኢሳቅ ከም ዝተሸፈነት ይብለና። ታማር እንታይ ኢልናያ ነርና? ተሸፊና ምስኣ ደቂሱ ብድሕሩ ገዛ ኸይዳ እንታይ ጌራቶ? ከም ዝገለሃቶ ዝብል ርኢና ነርና። ሙሴ እውን ከምኡ ይገብር ከም ዝነበረ፣ ጳውሎስ እውን ከምቲ ሙሴ ዝገብሮ ዝነበረ መጎልበቢ ኣይንገብርን ኢና ኢሉ ብዛዕባ እቲ ሓድሽ ኪዳንን ብሉይ ኪዳንን ፈላልዩ ከርእየና ከሎ ኣብቲ ካልኣይ ቆሮንጦስ ምዕራፍ 3 ኢና ንሪኦ እቲ ሓሳብ ማለት እዩ። ኦኬ፣ መጎልበቢ ዝብል ኣብ ራእይ እቲ መሸፈኒ ብክልተ መንገዲ ክቕላዕ ኢና ንሪኦ። ንጎይታ ብክብሩ ንርኢ፣ ካብ ምዕራፍ 1ን ምዕራፍ 2ን ክብሩ እናረኣና ኸ እንታይ ክንገብር ኢና? ክንመሃር ኢና። እግዚኣብሔር ክረድኣና እዩ። ንዝመጽእ ራእይ ነቲ መጎልበቢ ምቕላዕ ጎይታ ክምለስ ንኩሉ ከም ዝስዕር፣ እዚ ኩሉ ንዮሃንስ እንታይ ኮይኑሉ ብለና? ተገሊጹሉ፣ ተገሊህሉ። That's why እዩ፣ ኣብ ናይ እግዚኣብሔር ነገር ክንጥንቀቐሉ ዘለና እንታይ እዩ? ኣብ ስራሕ ዓለም መንፈዓትካ እዩ። ተጽንዕ፣ ተንብብ፣ ትተግህ፣ ክንድቲ ዝጸዓርካዮ መጠን ኢኻ እንታይ ትርኢ? ፍረ ትርኢ። ኣብ መንፈሳዊ ዓለም ግን ከምኡ ኣይኮነን። እግዚኣብሔር እዩ ዝጽውዓካ። ካብ ላዕሊ ተዘይተዋሂብዎ ሓንቲ ክገብር ኣይክእልን ይብለና መጽሓፍ ቅዱስ። እግዚኣብሔር እዩ ኸዓ ናቱ ሓሳብ እንታይ ዝገብረልካ? ዝገልጸልካ፣ ዘረድኣካ ማለት። ስለዚ ኣብ መጽሓፍ ቅዱስ ብምሉእ ኸይድና ክንሪኦ ከለና እግዚኣብሔር እዩ ንሰባት እንታይ ዝገብረሎም ነይሩ? ዝግለጸሎምን ሓሳቡን መደቡን ዘብርሃሎም ከም ዝነበረ ኣብቲ ብሉይ ኪዳን ኣብ ሓድሽ ኪዳን ንሪኦ። ዝተፈላለየ ሓሳብ ርኢና ነርና። እቲ ብዛዕባ እቲ ራእይ ንብል እዚ ኣይክሪኦን እየ ንውሕ ስለ ዝበለ። ኣብዚ ኢና ጠጠው ኢልና ነርና። ዓይነት ስነ ጽሑፍ ራእይ ዮሃንስ እንታይ ዓይነት ስነ ጽሑፍ እዩ ኢልና ጀሚርና። እቲ ቀዳማይ ስነ ጽሑፍ ከም ኣፖካሊፕቲክ ከምዚ ክንብሎ ጸናሕና። ራእይ ከም ቪዥን እዩ እቲ ስነ ጽሑፍ ናይ ራእይ ዮሃንስ ክንሪኦ ከለና። ኣብቲ 1:1 እንታይ ይብለና? ኣምላኽ ዝሃቦ ናይ የሱስ ክርስቶስ ራእይ፣ እታ ሬቨሌሽን ንብላ ዘለና ቃል ንሳ እያ። ሲምቦል፣ ምልክት፣ ምግላጽ፣ ምርኣይ ነቲ ዝመጽእ። ህዝቅኤል ደሴን ከም በዓል ዳንኤል ነቢይ ነይሩ። ብዙሕ ነገራት ይርእዩ ህዝቅኤል ከይና ክንሪኦ ከለና። ልክዕ ዳንኤል፣ መጀመርያ ዳንኤል ተማሪኹ ኸይዱ፣ ድሓር ህዝቅኤል ኣርኪብዎ። ክልቲኦም ኣብ ባቢሎን ከለዉ እግዚኣብሔር ኣምላኽ ሓሳቡን መደቡን ንመጻኢ ገብሮ ዝደሊ ኣብ ፍጥረቱ ኩሉ ክገልጸሎም ከሎ ንሪኦ። ስለዚ እቲ ቀዳማይ ራእይ ዮሃንስ ስነ ጽሑፍ ከይና ክንሪኦ ከለና ከም ራእይ፣ ከም ምግላጽ፣ ከም ሬቨሌሽን እዩ እቲ ኣጸሓሕፋ ስነ ጽሑፍ ከይና ክንሪኦ ከለና። እቲ ካልኣይ ዓይነት ስነ ጽሑፍ ከም ትንቢት ኮይኑ፣ ፕሮፌቲክ፣ ትንቢት። ነዚ ትንቢት እዚ እንታይ ግበሮ ኢልዎ? ነዚ ትንቢት እዚ ዘንብብዎን ዝሰምዕዎን ዝሕልዎን እንታይ እዮም ኢልዎ? ኣብቲ ምዕራፍ 1 ብፁዓን እዮም ኢሉ ክዛረብ ከሎ ከም ትንቢት ህልውን ዝመጽእን እንታይ ምግባር? ምንባይ። ትንቢት ማለት እንታይ ማለት እዩ? ሕሉፍ ነገር ሕጂ ዝመጽእ ምዝራብ፣ ምግላጽ ማለት እዩ። እታ ነቢይ ትብል ንባዕሉ ናቪም ኣፍ ኣምላኽ ማለት እያ። እግዚኣብሔር ብባሮቱ ገይሩ ሕሉፍን ሕጅን ዝመጽእን ዝኸውን ነገር እንታይ ከም ዝገብር ከም ዝገልጽ እዩ። እቲ ካልኣይ ዓይነት ስነ ጽሑፍ። እቲ ሳልሳይ ዓይነት ስነ ጽሑፍ ከም ደብዳቤ ኮይኑ ራእይ ዮሃንስ እንታይ ዝብል ኢና ንርኢ? ዮሃንስ ነተን ኣብ እስያ ዘለዋ ሸውዓተ ማሕበራት ጸሓፍ ክብሎ ከሎ ናብተን ማሕበራት ሸውዓተ ናብ መነ መን ኢልዎ? ኤፌሶን፣ ጴርጋሞስ፣ ስሜርና፣ ቲያትራ፣ ሳርዴስ፣ ሎዶቅያ፣ ናብኣታተን እንታይ ግበር? ጸሓፍ። ጳውሎስ ንባዕሉ ኩሉ መልእኽታቱ ልዕሊ 13 ዝኾኑ መጽሓፍቲ ጽሒፉ ኣሎ። 12፣ 13 መጽሓፍቲ። እንታይ ገይሩ ነቲ መጽሓፍቲ ክጽሕፎ ከሎ ግን ከም ደብዳቤ እዩ። ናብተን ማሕበራት እንታይ ይገብር ነይሩ? ከም መልእኽቲ ገይሩ ይልእኽ ነይሩ። እግዚኣብሔር ኣምላኽ ብርሃን ሓሳቡ እንዳገለጸ ከም ደብዳቤ ገይሩ ነተን ማሕበራት ከም ልኡኽ ናይ እግዚኣብሔር፣ ባርያ ናይ እግዚኣብሔር ኮይኑ እንታይ ይገብር ነይሩ? ይጽሕፍ ነይሩ። That's why ኣብቲ ኤፌሶን ምዕራፍ 3 ክዛረብ ከሎ እቲ ሚስጥር ምግላጽ ንዓይ ተዋሂብኒ ኢሉ። ኣምላኽ እንታይ ገይሩለይ እዩ? ገሊጽለይ እዩ። ካብ ኣዳም ኣትሒዙ ንወላ ሓደ ዘይተገለጸ ሚስጥር ኣምላኽ ንዓይ ናይቲ መጋቢነት ጸጋ ክገልጽ ኣነ እንታይ ኮይነ? ተመሪጸ እየ፣ ተሓርየ እየ ክብል ከሎ ንሪኦ። ስለዚ ናብተን ማሕበራት ኩላተን ደብዳቤ ክጽሕፍ ከሎ ኢና ንሪኦ። ራእይ ዮሃንስ እቲ ሳልሳይ ዓይነት ጽሑፍ ከም ደብዳቤ ኮይኑ እንታይ ኮይኑ ኣሎ? ተገሊጹ ኣሎ። ኦኬ፣ ዮሃንስ ጸሓፊኡ ክንሪኦ ኢና። ብቐዳይ ኢለ ነይረ። እቲ መእተዊ ስለምንታይ ተጻሒፉ እሱ ተርኢናዮ እዩ ዝሕግዘና እቲ መጽሓፍ ጽቡቅ ጌርና ክንሪኦ። መጽሓፍ ከነጽንዕ ከለና ጸሓፊኡ መን ጽሒፍዎ፣ ስለምንታይ ተጻሒፉ፣ እቶም ኣብቲ ሽዑ ዝነበሩ ሕብረተሰብ እንታይ ዓይነት ህዝቢ ነይሮም፣ እንታይ ዓይነት ባህሊ ነይርዎም፣ ንሱ ክንርዳእ ከለና ኢና ነቲ መጽሓፍ ሽዑ እንታይ ንኾን፣ እቲ ጸሓፋይ እንታይ ክብል ደልዩ ኣሎ ክንሕዞን ክንርድኦን ንኽእል። ነዚ ብምሉእ ሓሳብ ተዘይሒዝና ግን ብጌጋ ክንትርጉሞ ስለ ንኽእል። ኣርዮስ እንታይ ኢሉ ተርጊምዎ ኣብቲ ሽዑ ዝነበረሉ ክፍለ ዘመን ነታ ኣብ ቆሎሴ ዘላ እንታይ ኢልዋ? ንክርስቶስ ሲ በኹሪ ካብ ምዉታን ከም ዝተንስአ፣ ፈጣሪ ምዃኑ ብጌጋ እንታይ ከም ዝገበሮ ረሲዕዎ፣ ፍጡር ኢሉ ተርጉምዎ ነቲ ሓሳብ። That's why ምስ ኣትናቴዎስ ኣብቲ ናይ 325 ናይ ኒቃያ ኣኼባ ኣብኡ እንታይ ክገብሩ ከለዉ ክካትዑ ከለዉ ንሪኦ። እቲ ካልእ እምነታት ብምሉኡ ክርስቶስ ፈጣሪ ይኮነን ዝብል ካብኡ እዩ ተበጊሱ፣ ካብ ኣርዮስ እዩ ጀሚሩ። ነቲ ሓሳባት ብምሉኡ ስለ ዘይረኣዮ ጳውሎስ ንሰብ ቆሎሴ ክጽሕፈሎም ከሎ ክርስቶስ ፈጣሪ ንኹሉ ዝረአ ዘይረአ ከም ዝፈጠረ ከረድኦም ኢሉ እምበር ፍጡር እዩ ንኽብል ኣይኮነን ጽሒፍዎ እቲ ደብዳቤ። ኣርዮስ ግን እንታይ ክገብር ከሎ ኢና ንሪኦ? ብጌጋ ክትርጉሞ ከሎ ነቲ ጽሑፍ ንብዙሕ ከዓ ንምስሓት ምኽንያት ከም ዝኾነ ኣብቲ ናይ ታሪክ ቤተ ክርስቲያን ምህረና። ስለዚ ከነጽንዕ ከለና ከምኡ ዓይነት ጌርና፣ ድሕረ ባይቱ ንምንታይ ተጻሒፉ ዝብል ክንርኢ ኣገዳሲ ስለ ዝኾነ። ዮሃንስ፣ ኦኬ፣ ጸሓፊ ዮሃንስ እዩ። ከይድና ክንሪኦ ከለና ኣብቲ ምዕራፍ 1 ከምኡ ኢሉ ኣሎ። መጽሓፍ ራእይ ከም ዝነገረና ጸሓፊኡ መን ከም ዝኾነ ዮሃንስ ኣብቲ ጥቕሲ ምዕራፍ 1 ጥቕሲ 9 ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጳጥሞስ እትበሃል ደሴት ነበርኩ ይብል። ብጸበባ ትዕግስቲ መዋርስቱኹም ኣነ ኣብኡ ኮይነ ተኣሲረ እየ ተገሊጽለ ኢሉ እንታይ ክገብረሎም ከሎ ኣብቲ ምዕራፍ 1 ጥቕሲ 9 ክዛረብ ከሎ ንሪኦ። ንኣምላኽ ደኣ ስገድ በለኒ። እቲ መልኣኽ እዚ ኩሉ ነገራት ምስ ተገለጸሉ ብመልኣኽትን ብክርስቶስን ነቲ መልኣኽ ክሰግድ ምስ ደለየ እቲ መልኣኽ እንታይ ኢሉ ከልኪልዎ? ኖ፣ ኣነ ኸማኻ ኣገልጋሊ ኣምላኽ እየ። ንመን ስገድ? ንእግዚኣብሔር ስገድ። ኣብቲ 22:9 ከይድና ክንሪኦ ከለና። ስለዚ ነቲ መጽሓፍ ዝጸሓፎ ዮሃንስ እዩ። ኣብ መጽሓፍ ቅዱስ ከባቢ ሓሙሽተ ዝኾኑ ብዮሃንስ ስም እንታይ ኮይኖም ኣለዉ? ኣስማት ተዘርዚሩ ኣሎ። ኣብ ማቴዎስ ምዕራፍ 1 በቲ ወርሓት ዮሃንስ መጥመቕ መንግስተ ሰማይ ቀሪባ ኣላ እሞ እንታይ እንዳበለ ክሰብኽ ጀሚሩ? ተነስሑ ኢሉ እናሰበኸ ናብ ምድረ በዳ ይሁዳ መጸ። እዚ መን እዩ? ዮሃንስ መጥመቕ። እቲ ኣዋጅ ድምፂ ዝነግር ነጋሪ ንክርስቶስ እንታይ ክገብረሉ ከሎ ከም ዝመጽእ መንገዲ ክጸርገሉ ከሎ ኢና ንርኢ። ዮሃንስ መጥመቕ ንብሎ እቲ ሓደ ስም ተጠቒሱ ዘሎ ኣብ መጽሓፍ ቅዱስ። እቲ ካልኣይ ስም ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሃንስ ሓውን ማለት እዩ ተጠቒሱሉ። ምስ ያዕቆብ ሓው እሱ ዮሃንስ ባዕሉ እዩ ማለት እዩ። ኣብ ግብረ ሃዋርያት ምዕራፍ 4፣ 5፣ 6 ምስኦም ድማ ሃና ሊቀ ካህናት፣ ቀያፋ፣ ዮሃንስን እስክንድሮስን ተባሂሉ ተገሊጹ ኣሎ። እቲ ሊቀ ካህናት ስሙ ዮሃንስ ተባሂሉ ተጻሒፉ ኣሎ። ግብረ ሃዋርያት ምዕራፍ 12 ጥቕሲ 12 ኣደ እቲ ማሪቆስ ትበሃል ዘላ ዮሃንስ። ማሪቆስ ካልኣይ ስሙ መን እዩ ነይሩ? ዮሃንስ እዩ ነይሩ። ኣብኡ ብዙሓት ተኣኪቦም ይጽልዩ ከም ዝነበሩ ይነግረና። ናብ የሱስ ከኣ ኣምጽዎ ብለና ኣብ ዮሃንስ 1:42። የሱስ ከኣ ጠሚትዎ፣ ንስኻ ስምዖን ወዲ ዮና ኢኻ። እታ ዮና ተባሂላ ዘላ እታ ቃል ብዮሃንስ እያ በቲ ናይ ኢብራይስጥ ቃል ተተርጒማ ዘላ። ስለዚ ኣብ መጽሓፍ ቅዱስ ሓሙሽተ ሰባት ብዮሃንስ ተጸዊዖም ተዘርዚሮም ከም ዘለዉ ኢና ኣብ ሓድሽ ኪዳን ንረኽቦ። እተዛረቦን ዝጸሓፎን ብሃዋርያነት ስልጣን እዩ ነይሩ። ሓደ ካብቶም ሃዋርያ እዩ ነይሩ። ጎይታ የሱስ ክርስቶስ ኣብ ማቴዎስ ምዕራፍ 4 ንዑ እናሓው እንታይ ከም ዝበሎ፣ ሰዓቡኒ ከም ዝበሎም፣ ተኸተሉኒ ከም ዝበሎም፣ መርበቦም ጃልቦም ሓዲጎም እንታይ ከም ዝገበርዎ፣ ከም ዝሰዓብዎ ክጽሕፍ ከሎ ብናይ ሃዋርያነት ስልጣን እዩ ጽሒፉ። ብናይ ሰብ ሓሳብ፣ ብናይ ቅዲ ወይ ካብ ናቱ ዘይኮነ ኣምላኽ ብዝሃቦ። ሃዋርያ ማለት ልኡኽ ማለት እዩ። ኣምላኽ ዝለኣኾ ማለት እዩ። እቲ ሓሳብ ክንሪኦ ኢና፣ ሃዋርያ ዝብል ሓሳብ። ኦኬ፣ ኣፖስትል፣ እታ ኣፖስትል ትብል ቃል ፍሮም ካብ ክልተ ቃል ዝመፀት ኮይና ኣፖ ስቴሎ ዝብላ ቃላት እየን። ልኡኽ ብኻልእ እንታይ ዝኾነ ዝተላእኸ። ኣብ ግብረ ሃዋርያት ምዕራፍ 1 ክዛረብ ከሎ ኣምላኽ ብመንፈስ ንሃዋርያት እንታይ ከም ዝገበሮም ከም ዝለኣኾም። ኣብቲ ምዕራፍ 2፣ ኣብቲ ምዕራፍ 1 መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም። ኣምላኽ እዩ እንታይ ገይርዎም ጸዊዑ ዝልእኾም ዘሎ፣ እቲ ሃዋርያ ንብላ ዘለና። ንሓደ ዕዮ ነቲ ዝለኣኾ ዝውክልን ናይቲ ዝለኣኾን መልእኽቲ እንታይ ዝገብር ዘፈጽም። ናቱ ዕዮ የብሉን፣ ናቱ ሓሳብ የብሉን። That's why ጳውሎስ ክዛረብ ከሎ ሃዋርያ ጳውሎስ፣ ባርያ የሱስ ክርስቶስ እናበለ ኣብ መልእኽቱ ደጋጊሙ ጳውሎስ እንታይ ገይርዎ ዘሎ፣ ጽሒፍዎ ዘሎ። እታ ሃዋርያ ትብል፣ ኣፖስትል ትብል ቃል መን ከም ዝለኣኾ ይዛረብ? ጎይታ የሱስ ክርስቶስ ከም ዝለኣኾ። ሃዋርያ እንተኾይኑ ናይ ካልእ ሓሳብ እንታይ ይገብርኒ ኣብዚ ምድሪ? ኣየፈጽምኒ እዩ። That's why ሓደ ክንዲ ኩላቶም ካብ ሞተ ካብ በልና፣ እቶም ዘለዉ ነቲ ዝሞተሎ መታን ክነብሩ ኢሉ ጳውሎስ እንታይ ክገብር ከሎ ኣብ ካልኣይ ቆሮንጦስ ምዕራፍ 5 ዝዛረብ እንተተጸለልና ንኣምላኽ ኢና እንዳበለ፣ ኣብኡ እንተጠዓና ንዓኹም ኢና እንዳበለ ማለት እዩ። ስለዚ ዴሊጌት ብኣምላኽ እንታይ ዝኾነ እዩ? ሓላፍነት ዝተዋህበ፣ ሕድሪ ዝተዋህበ፣ ወኪል ኮይኑ ንክርስቶስ ኣብዚ ምድሪ እንታይ ዝገበሮ? ዝወከሎ እዩ። እቲ ኣምባሳደር ንብሎ ቃል ማለት እዩ። እቲ ቃል ከይድና ክንሪኦ ከለና፣ ንጢሞቴዎስ ክዛረብ ከሎ ኣብ ካልኣይ ጢሞቴዎስ ምዕራፍ 2፣ ኣብ ካልኣይ ጢሞቴዎስ ኣብ ምዕራፍ 2 እንታይ ኢልዎ ኣሎ? እዚ ሕድሪ እዚ ንዓይ እንታይ ኮይኑኒ ኣሎ? ተዋሂብኒ ኣሎ። ንስኻ ኸዓ ንሓደ እሙን ሰብ እንታይ ግበሮ? ሃቦ። ኣነ ብኣምላኽ፣ ኣምላኽ እዩ ንዓይ ጸዊዒኒ፣ እዚ ሕድሪ እዚ ሂብኒ ኣሎ። ንስኻ ኸዓ እንታይ ግበር? ንኻልእ ሰብ ነዚ ሕድሪ ሃቦ ክብሎ ከሎ፣ ዴሊጌት ብኣምላኽ ወኪል ይብለና እቲ ሓሳብ። ኮሚሽነር፣ ኣባል ናይ ሓደ ምዙ ሽማግለ ወይ ከዓ በዓል መዚ፣ ወኪል፣ ኣምባሳደር፣ ልኡኽ ናይ ጽኑዕ፣ እታ ኣምባሳደር ትብል፣ እታ ኣፖስቶሊክ ትብል ቃል ብናይ ግሪካውያን ኣብ ምንታይ ይጥቀሙላ ነይሮም? ንምንታይ ይጥቀሙላ ነይሮም? ሓደ ንብረት ጽዒነን ከይተኣለያ፣ ተኣሊኸን ናብ፣ ተላኢኸን ናብታ ዝተባህልኦ ቦታ እንታይ ዝገብራ ዝነበራ፣ ዝበጽሓ ዝነበራ መራኽብ ይለኣኻ፣ ይብገሳ፣ ሓደ ጽዕነት ይጸዓናተን መራኽብ፣ ካብኡ ተበጊሰን ከይተኣለያ እንታይ ይኾና? ትኽ ኢለን ናብታ ዝተባህለትለን ቦታ እንታይ ይገብራ? የብጽሓ። እታ ቃል፣ እታ ኣፖስቶሊክ ትብል ቃል፣ ግሪካውያን ቀደም ቅድሚ በዓል ጳውሎስ ኣብ ሓድሽ ኪዳን ቅድሚ ምጥቃሞም፣ እታ ቃል ግሪካውያን ብኸምኡ እዮም እንታይ ዝገብርዋ ነይሮም? ዝጥቀሙላ ነይሮም። ኣብታ ጥንታዊት ዓለም ሃዋርያት ትብል ቃል ልኡኽ፣ ኣብቲ ጥንታዊ ዓለም፣ ሶሪ፣ ልኡኽ ወይ ከዓ ወኪል፣ ሓደ ንጉስ እንታይ ይገብሮ? ይልእኾ። ክልእኾ ከሎ ከይወሰኸ ከይቀነሰ እቲ ንጉስ ዝበሎ ዘበለ ኩሉ እንታይ ይገብር? ይዛረብን መልእኽቲ የመሓላልፍን ማለት እዩ። ንጉስ ዝበሎ ኩሉ እንታይ ዝገብር? ዘፈጽም። ኣብ ኤፌሶን 6:20 ብዛዕባኡ ብመቑሕ ተኣሰርኩ እንታይ እየ? ልኡኽ እየ እሞ ኣምባሳደር እየ፣ ኣነ ተወኪለ እየ፣ እታ ሃዋርያ ትብል ቃል። ስለዚ ዮሃንስ ክጽሕፍ ከሎ ራእይ ዮሃንስ ብናይ ሃዋርያነት ስልጣን እዩ። ኣምላኽ በቲ ዝሃቦ ስልጣን እዩ እንታይ ዝገብር ዘሎ? ዝጽሕፍ ዘሎ። ንሕና እውን ካብኡ ንምሃሮ እንታይ እዩ? ኩሉ ግዜ ኣምላኽ ምስ ለኣኸና፣ ኣምላኽ ምስ በለና፣ ኣምላኽ ምስ ገለጸልና ኢና እንታይ ክንገብር ዘለና? እቲ እሱ ዝበለና ከነመሓላልፍ ዘለና። ካብ ኣቦታትና፣ ናይ እምነት ኣቦታትና ንምሃሮ ንሱ እዩ። ርእሶም ኣይሰብኩን እዮም ነይሮም። ጳውሎስ ክዛረብ ከሎ፣ ንሕና ክርስቶስ ከም ጎይታና፣ ንሕና ንዓኻትኩም ከም ግዛኣትኩም፣ ንሕና ንክርስቶስ ኢና ንሰብኽ እምበር ርእስና ኣይኮንናን ንሰብኽ ኢሉ ጳውሎስ። ሓደ ካብቲ ክንሪኦ ኢና ኣብቲ ራእይ ዮሃንስ ዳሕራይ፣ ህዝቢ ኣምላኽ ሓደ ካብቲ ዝሽገረሉ እሱ እዩ። ኣምላኽ ብመንፈስ ተመላለሱ፣ ግብሪ ስጋ ከይትፍጽሙ ኢልና ኣሎ። ጸዊዕና ዘሎ ሓሳቡን መደቡን ብኣና ደኣ ክገብር እምበር ንሕና ክብሪ ክንወስድ ኣይኮነን። ኣምላኽ ክብሩ ንወላ ሓደ ኣይህብን እዩ። ኣዚና ክንጥንቀቐሉ ዘለና ነገር፣ ኣምላኽ ናቱ ሓሳብ ከነፈጽም እዩ ካብ ድቕድቕ ጸልማት ኣምጺኡ ኣብ ቤቱ ተኺልና ዘሎ። ኣብ ቤቱ ክንከውን ከለና ኸዓ ናቱ ሓሳብ እንዳሰማዕና፣ ቃሉ እንዳመርመርና፣ ሓሳባቱን ድሌቱን ኢና ክንገብር ዘለና። That's why ጳውሎስ ንሰብ ተሰሎንቄ ንኣምላኽ ከነሐጉሶ እንታይ ንገብር ኣለና? ንጽዕር ኢሉ። ኣብ ካልኣይ ቆሮንቶስ ምዕራፍ 5 ክዛረብ ከሎ 9ን 10ን ንኣምላኽ ከነሐጉሶ እንታይ ንገብር ኣለና ኢሉ? ንጽዕር ኣለና። ንጽዕሮ ንመን ከነሐጉስ እዩ? ንርእስናን ንሓሳባትናን ንዝናናን ኣይኮነን። ንዕኡ ከነሐጉስ ኢና ኣምላኽ ኣገልገልቲ ሓድሽ ኪዳን ገይርና ዘሎ። ክንጥንቀቕ ኣለና። ስለዚ ኣቦታትና ካብኣታቶም ንምሃሮ እንታይ እዩ? ንዘመናት ንኣምላኽ ኣኽቢሮሞን ኣገልጊሎሞን፣ ከምቲ ኣምላኽ ዝበሎም ንሓሳብ ኣምላኽ ነቢሮም እዮም ካብዚ ምድሪ ሓሊፎም። That's why ጳውሎስ ክዛረብ ከሎ ስጋና ህያው ቅዱስ መስዋእቲ ጌርና ክንህብ ከም ዘለና ኣብቲ ሮሜ ምዕራፍ 12 ነጊርና ኣሎ። እቲ ሰናይን ምሉእን ባህ ዘብል ሓሳብ ኣምላኽ እንታይ ክንገብር? ክንምርምር። ብምሕዳስ ሓሳብና እንታይ ክንከውን? ክንልወጥ። ናይ እግዚኣብሔር መደብ ፍቓድ ክንፈልጥ። ንዕኡ ተረዲእና ንፍቓዱ ክንነብር። ዎችማኒ ኣብ ሓደ ጽሑፉ ደጋጊሙ ዝዛረቦ እንታይ ኣሎ? ኣብ ሓድሽ ኪዳን እቲ ዝኸበደ፣ እቲ ዝኸፍአ ሓጢኣት ይብሎ። ኣማኒ ንሓሳብ ኣምላኽ ምንባር ሓዲጉ ንርእሱ ክነብር ከሎ፣ ንፍቓዱ ክነብር ከሎ እዩ ይብል ማለት እዩ። ስለዚ ንሱ ክልእኸና ኣለዎ። ዘመን እዚ፣ of course፣ ዘመን፣ መጽሓፍ ቅዱስ ስለ ዝነግረና ኣይንሰንብድ። ኣብቲ መወዳእታ ዘመን ካልኣይ ጢሞቴዎስ ክዛረብ ከሎ፣ ኣብቲ መወዳእታ ዘመን፣ ኣብቲ ምዕራፍ 3፣ ሰባት ፈተውቲ ገንዘብ፣ ተጀሃርቲ፣ ተፍነኽነኽቲ እንዳበለ ይዛረብ እዩ። እቲ ዘመን እንዳኸፍአ ከም ዝኸይድ፣ ሰባት ሓመይቲ ከም ዝኾኑ፣ ካብ ንኣምላኽ ንርእሶም ዝና፣ ክብሪ ከም ዝደልዩ፣ እቲ ዘመን ከምኡ ምዃኑ ይነግረና እዩ። ስለዚ ንሕና ግን እቲ ዘመን ዋላ እኳ ከምኡ እንተኾነ፣ ከምኡ ከይንከውን ብመንፈስ ኩሉ ግዜ ክንምላእ፣ ንሓሳቡን ንመደቡን እሱ ዝበለናን ዝለኣኸናን ክንገብር ናይ ኩላትና ሓላፍነት እዩ ማለት እዩ። ስለዚ እተዛረቦን ዝጸሓፎን ብሃዋርያነት ስልጣን እዩ ነይሩ። እግዚኣብሔር ኣምላኽ ብዝገለጸሉ፣ ብዝሃቦ ስልጣን እዩ ነቲ መልእኽቲ እንታይ ዝገብር ነይሩ? ነቲ ዝገለጸሉ፣ ነተን ማሕበራት፣ ነቲ ኣብ ቤተ ክርስቲያን ዝኾን ንዓና ንመወዳእታ ዘመን ዝኾን እንታይ ገይርልና ዮሃንስ? ጽሒፍልና። መልእኽቲ ዝሰደደለን ነተን ሸውዓተ ማሕበራት ብቐረባ ኣብተን ማሕበራት ዝፍለጥ ሰብ እዩ ነይሩ። ዮሃንስ፣ ሓደ ሓደ ግዜ መጽሓፍ ቅዱስ ከነንብቦ ከለና ኣብቲ ናይቲ ሰብ እቲ ኤምፓቲ ሲምፓቲ ንብሎም፣ ኣብቲ ናይቲ ሰብ ኩነታት ኣቲና ንድሕሪት ተመሊስና ስምዒቱ ነገራቱ ኩሉ ጸሓፊ ኣብ ምንታይ ኩነታት ነይሩ ኣብኡ ኣቲኻ ከተንብቦ ከለኻ ንመጽሓፍ ቅዱስ ዮሃንስ ኣብዚ ግዜ እዚ በይኑ እዩ ተሪፉ። ኩላቶም ሃዋርያት ተሰዊኦም እዮም፣ ናብ ጎይታ ከይዶም እዮም። ንሱ ንበይኑ እዩ ተሪፉ። ኦኬ፣ ኣብዚ እስር ቤት እዚ ኣብ ጳጥሞስ 18 ወርሒ ተኣሲሩ። ካብኡ ምስ ወፀ ኣብ ኤፌሶን እዩ እንታይ ኮይኑ ዕድመ ጸጊቡ ኣሪጉ ከም ዝሞተ ኣብቲ ናይ ቤተክርስትያን ታሪክ ከይና ንሪኦ። ስለዚ መልእኽቲ ዝሰደደለን ነተን ሸውዓተ ማሕበራት ብቐረባ ኣብተን ማሕበራት እንታይ ዝኾነ ሰብ እዩ ነይሩ? ዝፍለጥ ሰብ እዩ ነይሩ። እተን ማሕበራት ዝፈልጦ ኣገልጋሊ እዩ ነይሩ። ኣክቹዋሊ ነታ ሲሜርና ዳሕራይ ዮሃንስ ምስ ሞተ ቢሾፕ ናታ፣ ቀሺ ዝኾነ፣ ፖሊካርፕ ዝበሃል ሰብኣይ ናቱ ወደ መዝሙር እዩ ነይሩ። ኣብ ዕንጨይቲ ነዲዱ፣ ሰማዕቲ ኮይኑ ዝሓለፈ ጅግና ሰብኣይ ኣብታ ሲሜርና ምስ መጻሕና ክንሪኦ ኢና። እሱ ናቱ ወደ መዝሙር እዩ ነይሩ። ንሱ እንታይ ገይርዎ? ነቲ ህይወት ኣርእይዎ። ኣብቲ ማሕበራት that's why ዮሃንስ እንታይ ዝኾነ ነይሩ? ዝተፈለጠ ነይሩ። ብሉይ ኪዳን መጽሓፍቲ ኣጸቢቑ ዝፈልጥ ሰብ እዩ ነይሩ። 92% እቲ ኣብ ራእይ ዮሃንስ ከይና ንሪኦ ብምሉኡ ካብ ብሉይ ኪዳን እንታይ እንዳገበረ እዩ? እንዳምፀ እዩ ጽሒፍዎ ዘሎ ዮሃንስ። ከይና ክንሪኦ ብፍላይ ካብ ዳንኤል ዝበዝሕ ልዕሊ 50ን ገለን ዝኾን ፐርሰንት እዩ ኮፒ ገይሩ። ዳንኤል that's why ኢና፣ ራእይ ክርዳእና እንተኮይኑ ናብ ዳንኤል ክንምለስ ኣለና ኢልና ንዛረብ። ስለዚ ብሉይ ኪዳን መጽሓፍቲ ኣጸቢቑ ዝፈልጥ ሰብ እዩ ነይሩ። 92% ካብ ብሉይ ኪዳን እንታይ ዝገበረ ሰብ እዩ? ዝወሰደ። ካብኡ እንዳንበበ እንዳጽንዐ ኣምላኽ ብዝገለጸሉ እዩ ንራእይ ዮሃንስ እንታይ ገይርዎ? ጽሒፍዎ። ብእምነቱ እተሰደ መራሒ ቤተ ክርስቲያን እዩ ነይሩ። ኣብ ታሪክ ቤተ ክርስቲያን እንታይ እዮም ዝብልዎ? ፎርስ እግዚኣብሔር እታ ህይወት ኣብ ኣምላኽ እያ ዘላ። ሞትን ህይወትን ኣብ መን እዩ? ኣብ ናይ መን ስልጣን እዩ ዘሎ? ኣብ ጎይታ እዩ ዘሎ። That's why ምስ ሞትን ህይወትን ኣብ ኢደ እዩ ምስ ተገለጸሉ ኣብቲ ምዕራፍ 1 ክዛረብ ከሎ ኩላቶም ክሞት ምስ ሞተ ሃዋርያት ንሱ ኣብ ዘይቲ ፍሉሕ እትዮሞ ኣይሞተን እዩ ዝበሃል ማለት። ብድሕሪኡ ሽዑ ኣብ ጳጥሞስ ተኣሲሩ ነቲ ራእይ እንታይ ዝገብሮ ዘሎ? ዝሪኦ ዘሎ። ነቲ ራእይ ክሪኦ ከለኻ ኣብ ጳጥሞስ በይኑ ተፈልዩ ተገሊሉ ተኣሲሩ ዓብ ሰብኣይ እዩ። ልዕሊ 70ን ገለን 80ን ገለን ዓመት ዝገበረ እዩ። ስለዚ ብእምነቱ እተሰደ መራሒ ቤተ ክርስቲያን እዩ ነይሩ። ኩላቶም ኣብቲ ናይ መጀመርያ ቤተ ክርስቲያናት ዝነበሩ ኣመንቲ ዮሃንስ ከም ዝጸሓፎ እንታይ ይገብሩ? ይኣምኑ። ጃስቲን ማርተር፣ ኣሬኔስ፣ ቱርቱርያን፣ ክለመንት እዚኣቶም ኩላቶም ዮሃንስ እዩ ነቲ መልእኽቲ እንታይ ገይርዎ ይብሉ? ንራእይ ዮሃንስ ጽሒፍዎ ኢሎም። እዚኦም ካብቶም ብድሕሩ ዝቐጸሉ ኣለዎም። ገሊኣቶም ኣፖሎጀቲክስ ንእምነት ከይተረፈ ዋጋ ከፊሎም ነቲ ዝሓዝዎ ዝተረድእዎ እምነት ክሳዕ ህይወቶም ዝሃቡ ኣቦታት እዮም ነይሮም። ገሊኣቶም ካብዚኣቶም ንሳቶም እንታይ ኢሎም መስኪሮምሉ? ዮሃንስ እዩ ነቲ ራእይ፣ መልእኽቲ ዮሃንስ ጽሒፍዎ ኢሎም ኣብቲ ናይ መጀመርያ ዝነበሩ ኣቦታት ቤተ ክርስቲያን ከም ይኣምኑን፣ ይጽሕፉን ይዛረቡን ነይሮም። ስለዚ ድሕሪ ምጽሓፉ ድሕሪ 200 ዓመት ዲያኒሶስ ዝበሃል ጳጳስ ምስ ካልእ መልእኽታቱ ብምንጽጻር ንራእይ ዮሃንስ ሃዋርያ ዮሃንስ ዘይኮነ ካልእ ዮሃንስ ተባሂሉ ዝጽዋዕ እንታይ ገይርዎ ይብል? ጽሒፍዎ ይብል። ድሕሪ 200 ዓመት ራእይ ዮሃንስ ምስ ተጻሕፈሲ ዲያኒሶስ ዝበሃል ጳጳስ እንታይ ኢሉ ገሊጽዎ? ንዮሃንስ ዝጸሓፎ ንሱ ይኮነን። ምስ መልእኽታት ናይ ዮሃንስ መሰተሓዞ ወንጌል ዮሃንስ ምስ ረኣዮ ቀዳማይን ካልኣይን ሳልሳይን ወንጌል ዮሃንስ ምስ ረኣየ ናብ ምንታይ ዝብል ኮንክሉዥን፣ ናብ ምንታይ ዝብል መወዳእታ ኸይዱ፣ ንዮሃንስ ራእይ ዮሃንስ ዝጸሓፎ ዮሃንስ ኣይኮነን ጽሒፍዎ ኢሉ ገልጽን ክዛረብ ጀሚሩ ድሕሪ 200 ዓመት ማለት እዩ። ክሳብ ሕጂ እውን ገለገለ ሰባት ከምኡ ዝብሉ ኣለዉ። ኦኬ፣ ንኢሳያስ ሕጂ ትንቢት ኢሳያስ ክልተ ሰባት ጽሒፍዎ ገለ ኢሎም እዮም ሓሳብ ዝህቡ ማለት እዩ። ሙሉእ መጽሓፍ ቅዱስ ኢሳያስ ከይና ክንሪኦ ከለና ግን ኢሳያስ ከም ዝጸሓፎ እዩ እቲ ቃል ኣምላኽ ዝነግረና። ንሕና ግና ሃዋርያ ዮሃንስ ከም ዝጸሓፎ ኢና እንታይ ንገብር? ንኣምን። ካብቶም 12 ሓደ ዝነበረ ወዲ መን? ወዲ ዘብዴዎስ፣ ወዲ ሓትንኡ ንጎይታ ጽቡቕ ናብራ ዝነበሮ ጃልቡ ሓዲጉ እንታይ ዝገበሮ ንጎይታ? ዝሰዓቦ። ኣብ ማርቆስ እንታይ ተባሂሎም ኣለዉ? እቶም ኣሕዋት ደቂ ነጎዳ ተባሂሎም ኣለዉ ክልቲኦም። ንጎይታ ናይ ቀረባ ወደ መዝሙሩ ዝነበረ፣ ጎይታ ዘፍቅሮ ዝነበረ፣ ድሕሪ ናይ ጎይታ ዕርገት ካብቶም ናይ ቤተ ክርስቲያን ኣዕኑድ ሓደ ዝነበረ። ጳውሎስ ክዛረብ ከሎ ኣብ ገላትያ ምዕራፍ 2 እቶም ኣዕኑድ መሰልቲ ንዓይ ወላ ሓንቲ ነገር እንታይ ኣይገበሩለይን ኣይወሰኹለይን ኢሉ ተዛሪቡ። ዮሃንስ ኣብኡ ኣሎ ገሊጽዎም ኣሎ። ንመነ መን ገሊጽዎም ኣለዉ? ንዮሃንስ፣ ንኬፋ፣ ንያዕቆብ ኢሉ። ኣብ ናይ ቤተ ክርስቲያን እንታይ ከም ዝነበረ ድሕሪ ናይ ጎይታ ዕርገት ካብቶም ናይ ቤተ ክርስቲያን ኣዕኑድ ሓደ ዝነበረ እዩ። ኣሪጉ ዕድመ ጸጊቡ ኣብ ኤፌሶን እንታይ ዝኾነ ሰብ እዩ? ዝሞተ ሃዋርያ እዩ። ኦኬ፣ እንታይ እዩ ዝብል ራእይ ዮሃንስ? እንታይ ዓይነት ሓሳብ መልእኽቲ ሒዙ ኣሎ? ደብዳቤ ናብተን ሸውዓተ ማሕበራት ዝብል ሓሳብ ሒዙ ኣሎ ምዕራፍ 2ን ምዕራፍ 3ን። ካብ ምዕራፍ 4 ከዓ ብዛዕባ እቲ መወዳእታ ዝኸውን ዳንኤል ዝጀመሮ ሓሳብ ዮሃንስ እንታይ ክገብሮ ከሎ፣ ክቕጽሎ ከሎ፣ ክሳዕ እቲ መወዳእታ ዘመን፣ ክሳዕ እቲ ጸረ ክርስቶስ፣ ኩሉ ሓድሽ ሰማይ ሓድሽ ምድሪ፣ ብምሉእ ናይ እግዚኣብሔር ሓሳብ ኣብኡ ኣብቲ መወዳእታ ዘመን ዝኸውን እንታይ ኮይኑ ንረኽቦ? ኣብኡ ተገሊጹ ንረኽቦ። ኣበይ ዝብል፣ ኣበይ ኮይኑ ይጽሒፍዎ? ኣብ ጳጥሞስ ኮይኑ ይጽሒፍዎ። ኣብዛ ደሴት እዚኣ፣ ኣብዚኣ እዩ ተኣሲሩ ነይሩ። ንእሽተይ ኪሎ ሜተር እያ፣ ድሓር ክንሪኣ ኢና ኣብቲ ምዕራፍ 1 ምስከና። ካብዚኣ እዩ ናብ ምንታይ ዝጽሕፍ ዘሎ? ናብዚ ናብ ኤስያ ዝነበራ ማሕበራት እዩ ጎይታ የሱስ ክርስቶስ ገሊጹሉ መልእኽቲ ዘመሓላልፍ ነይሩ። እታ ከተማ፣ እታ ደሴት ስቲል ኣላ፣ ንእሽተይ ደሴት እያ። መኣስ ዝብል ካብ 90 ክሳዕ 96 ድሕሪ ልደተ ክርስቶስ። ዕላማ መጽሓፍ እዩ። ራእይ ዮሃንስ ከይና ክንሪኦ ከለና ተስፋ ምሃብ ኣብ ስደት ዝነበሩ ክርስትያናት፣ ፐርሲኪሽን ነይሩ። መኣስ እዩ ስደት ዝጅምር ዘሎ? ኔሮ ዝበሃል ናይ ሮም ቄሳር እንታይ ምስ ኮነ፣ ናብ ስልጣን ምስ መጸ፣ ንኣመንቲ እንታይ ክገብሮም ከሎ፣ ከሳድዶም ከሎ ኢና ንሪኦ። ብምንታይ እዩ ጀሚርዎ እቲ ሓሳብ? ኦኬ፣ ዓቢ ጣዖት ክገብር ደልዩ። ክንሪኦ ኢና ዳሕራይ። ዓቢ ጣዖት ክገብር ምስ ደለየ መሬት ንኢስዎ። እቲ ዝበዝሐ መሬት ከዓ ብድኻታት እዩ እንታይ ኮይኑ ነይሩ? ተታሒዙ ነይሩ። ስለዚ እንታይ እትይሉ ሰብ ልኢኹ ብሓዊ ክነድድ ገይርዎ ነቲ ቦታ ማለት እዩ። ካብቲ ዝሓሰቦ ንላዕሊ ብዙሕ ቦታታትን ብዙሕ ሰብን ምስ ሞተ፣ እቲ ህዝቢ ክለዓሎ ምዃኑ ምስ ተረድኦ፣ እንታይ ዝብል ሓሳብ ኣምፅኡ? ንክርስትያናት ብሌም ገይርዎም። ንሳቶም እዮም ነዚ ገይሮሞ ናብ ምባል ከይዱ። ካብኣ እያ ትጅምር። ኣመንቲ መጀመርያ ስደት ዘጋጥሞም ዝነበረ ብኣይሁዳውያን እዩ። ድሓር ሽዑ እንታይ ኮይኑ? ኣብ 62 ብሮማውያን ኮይኑ። ኣብ ዝኸድዎ ኩሉ እንታይ ከጋጥሞም ከሎ? ስደት ከጋጥሞም ከሎ ኢና ንሪኦ። ተስፋ ምሃብ ኣብ ስደት ዝነበሩ ክርስትያናት፣ ራእይ ብዛዕባ መወዳእታ ዘመን ምምላስ ክርስቶስ የርኢ። ዲሜንሽን ኣብ ዝነበረሉ ግዜ ዮሃንስ እንታይ ኮይኑ? ኣብ ጳጥሞስ ተኣሲሩ ዘሎ። ብዙሓት ክርስትያናት ራእይ ዮሃንስ ተጻሕፈ ብዛዕባ ዝመጽእ ነገራት ንክርስትያናት ምግላጽ ጥራይ ኢሎም እዮም ይሓስቡ። መብዛሕትኦም ከይና ክንሪኦ ከለና ብዛዕባ ዝመጽእ ጥራይ። ኦፍ ኮርስ ብዛዕባ ዝመጽእ ሓሳብ ሒዙ ኣሎ። ዋላ እኳ ብዛዕባ መጻእ ዝገልጽ እንተኾነ እቲ ሓሳብ እንታይ እዩ? ንሱ ጥራይ ኣይኮነን። ካልእ መጽሓፊ ዕላማ ድማ ብዮሃንስ ዘመን ዝነበሩ ኣመንቲ ንክርስቶስ ብምስዓቦም በቲ ዝመጾም ዝነበረ ስደት ተስፋ ቆሪጾም እንታይ ከይገብሩ? ከይክሕድዎ፣ ክብርትዑን ጸኒዖም ደው ክብሉን ዮሃንስ ዝጽሕፈሎም ዘሎ። ቀሊል ኣይኮነን። ሕጂ እዚ ንሕና ንሓልፎ ዘለና ገለ፣ እዚ ብዓድና ዘሎ ገለ፣ ምስ ንሳቶም ዝሓልፍዎ ዝነበሩ ክልተ ጫፍ እዩ፣ ኣይራኸብን እዩ። ንሳቶም ዝሓልፍዎ ዝነበሩ ብህይወቶም ከለዉ እዮም ቆርበቶም እንታይ ዝገብርዎም ነይሮም? ዝገፍዎም ነይሮም። ኣብ መስቀል፣ ኣፕሳይድ ዳውን፣ ኣብ መስቀል ኤክስ፣ ኣብ ዘይቲ ፍሉሕ፣ ኣብ እንዳንበሳ፣ ከም ኢንተርቴን ከይተረፈ እዮም ንኣመንቲ እንታይ ዝገብርዎም ነይሮም? ንኸባቢ 280 ዓመት እዮም ከምኡ ከይዶም ኣመንቲ። ቀሊል ነገር ኣይኮነን። ሕጂ ንሕና እንነብሮ ዘለና ናብራ ናይ ሕንቃቐ ክትብሎ ትኽእል ኢኻ፣ ምስቲ ናቶም ህይወት ከይድካ ክትሪኦም። That's why ዘበርትዖም ይደልዩ ነይሮም፣ ዘጽንዖም ይደልዩ ነይሮም፣ ደው ክብሉ ካብ እግዚኣብሔር ቃል ክሰምዑ የድልዮም ነይሩ። That's why ዮሃንስ ኣምላኽ ንኽጸንዑ ደው ክብሉ እንታይ ገይሩሎም? መልእኽቲ ኣምላኽ ብዮሃንስ ገይሩ ክጽሕፈሎም ከሎ ንርኢ። ከምኡ ነዞም ኣብ ዘመን ዘለና ንሕና እውን ብዝመጻና ዘበለ ኩሉ መከራ ተስፋ ዘለና ህዝቢ ኢና። ንደንግጽ ህዝቢ ይኮንና። ጳውሎስ ክዛረብ ከሎ ኣብ ካልኣይ ቆሮንቶስ ምዕራፍ 5 ብኢድ ዘይተገበረት ቤት ኣላትና። ስጋና እኳ እንተኣረገ እቲ ውሽጥና ኣብ ጸጽባሕ እንታይ ይኸውን ኣሎ? ይሕደስ ኣሎ። እንናፍቆ ቤት ኣለና። ሓደ መዓልቲ መጺኡ እንታይ ክገብረና እዩ ጎይታ? ክወስደና እዩ። ሰብ ተስፋ ኢና። ጳውሎስ ኣብ ሮሜ ምዕራፍ 5 ተስፍኡ ኣባና ብምንታይ ከም ዝገበሮ፣ ከም ዘፍሰሶ ጽቡቅ ገይሩ፣ እታ ተስፋ እቲኣ ኸ እንታይ ኣይትገብርን እያ ኢልና ኣሎ። መንፈሱ ኣፍሲሱ እታ ተስፋ ሂብና፣ እታ ተስፋ ኸዓ ኣይትሕፍርን እያ። ስለዚ በዘን ቃላት እዚአን ንባዕሉ ጳውሎስ እንታይ ኢልዎም ኣሎ ንሰብ ቆሮንጦስ? ተጻናንዑ፣ በዚአን ተጻናንዑ። ጎይታ ክምለስ እዩ። ሓደ መዓልቲ ክወስደኩም እዩ። ናብቲ ዘዳለወልኩም ቦታ እንታይ ክትገብሩ ኢኹም? ክትከዱ ኢኹም ኢሉ ንሰብ ተሰሎንቄ። ስደት ስለ ዝነበሮም፣ ኣብ መከራ ስለ ዝነበሩ፣ ብደቂ ዓዶም ይስደዱ ስለ ዝነበሩ፣ ጳውሎስ ከምኡ ገይሩ ከጸናንዖምን ከበርትዖምን ከሎ ኢና ንሪኦ። ካልእ መጽሓፊ ዕላማ ሽግር ምስ ዝመጸና ምስ ምንታይ ንጋፈጥ ከም ዘለና ክንፈልጥ። ጎይታ ንጉስ ነገስታት እዩ ምዃኑ ንኹሉ ከም ዝቆጻጸር እንታይ ክገብሩ? ክፈልጡን ክርድኡን። ፓስተር ዓርቢ ከምኡ ብለና ነይሩ። ምሽ ንሰምዕ ነርና እቲ ምስክርነት፣ ነታ ደብዳቤ ስጋ ሒዝና ኣለና፣ ኣብዚ ምድሪ ኢና ዘለና። ብንሪኦ ዘበለ ኩሉ ክንስንብድ ንኽእል ኢና፣ ክንፈርሕ ንኽእል ኢና። እምነትና ክትፍተን ትኽእል እያ። እግዚኣብሔር ኣምላኽ ተስፋ ከይንቆርጽ እንታይ ይገብረና እዩ? ኩሉ ግዜ የበርትዓና እዩ ማለት እዩ። ብመን ከም ዝኣመንና ኸ ክንፈልጥ ኣለና። ኣብ ማቴዎስ ክዛረብ ከሎ እንታይ ኢሉ? ነቶም ስጋ ዝቐትሉ እንታይ ኣይትግበርዎም? ኣይትፍርህዎም፣ ኣይትፍርህዎም፣ ንዖም ኣይትፍርህዎም ኢሉ። ብድሕርኡ እንታይ ኣሎ? ነቲ ነፍሲ ዘይቀትል ጎይታ ብድሕርኡ ንሰብ ሞይቱ ዘተንስእ ኣምላኽ ንዕኡ እንታይ ግበርዎ? ፍርህዎ ኢሉ ማቴዎስ ክዛረብ ከሎ ኢና ንሪኦ። ንጎይታ ክንፈርህ፣ ጎይታ የሱስ ክርስቶስ እንታይ ከም ዝገብረና፣ ንኩሉ ከም ዝቆጻጸር ኣሚንና ደው ክንብል፣ ደው ክብሉ ዮሃንስ እንታይ ገይሩሎም ጽሒፉሎም። ካልእ መጽሓፍ እዩ ዕላማ ንዕኡን ንጎይታን ክንመስል ኢና ተጸዊዕና። እዚኣ ርእይዋ ሕጂ እታ ፖይንት። ከምቲ ንኣቦ ዝተኣዘዞ እሙን ኮይኑ ክሳዕ መስቀል ህይወቱ ዝሃበ፣ ንሕና እውን ክሳዕ ሞት ድልዋት ክንከውን ኢና። ጎይታ የሱስ ክርስቶስ ከምቲ ኣነ ንጳውሎስ ዝመስሎ ዘለኹ ንዓይ ምሰሉ ኢሉ ተዛሪቡ፣ ምሽ ሓቂ? ናይ ጎይታ የሱስ ክርስቶስ ህይወት ከይድና ክንሪኦ ከለና ኣብዚ ምድሪ 33 ዓመት ከገልግል ከሎ ሓንቲ መዓልቲ ካብ ናይ እግዚኣብሔር ፍቓድ ወፂኡ ይፈልጥኒ። ናብ መስቀል ክኸይድ ከሎ ከቢድዎ ነይሩ እዩ። ግን እንታይ ኢሉ ጸልዩ? ፍቓድካ እምበር ፍቓደይ ኣይኹን። That's why ጳውሎስ ንሰብ ኤፌሶን ክጽሕፈሎም ከሎ ጎይታ የሱስ ክርስቶስ ንህይወቱ ጥዑም መኣዛ ሽታ ገይሩ ንኣምላኽ እንታይ ገይርዎ እዩ? ሂብዎ እዩ። ከም መስዋእቲ ገይሩ ኣቕሪቡሉ እዩ። ልክዕ ከምቲ እሱ ዝሓለፎ ወዲ ክንሱ ከምቲ እሱ ምእዛዝ ዝተምሃረ ይብለና ኣብ ምዕራፍ 5። ብዙሕ ግዜ እቲ ናይ እግዚኣብሔር በረኸት ንደልዮ ኢና። ኣምላኽ ብበረኸቱ ክራኸበና ንደሊ ኢና። መስቀል ክንሽከም ግን ኣይንደልን ኢና። ወንጌላት ከይድና ክንሪኦ ከለና ጎይታ የሱስ ክርስቶስ ክዛረብ ከሎ መስቀል ክንሽከም ከም ዘለና፣ ንዓለምን ፍትወታ እንታይ ክንገብር ከም ዘለና፣ እምቢ ክንብል ከም ዘለና፣ ብምሉእ ልብና ብምሉእ ሓይልና ንጎይታ ክንነብር ከም ዘለና። ጎይታ የሱስ ክርስቶስ ናትና ሞዴል ሰባት ኣይኮኑን። ተጠንቂቕና ክንሪኦ ዘለና ናትና ሞዴል ጎይታ የሱስ ክርስቶስ እዩ። ንጎይታ የሱስ ክርስቶስ ኢና ከነጽንዖ ዘለና። ንዕኡ ክንመስል ኢና ተጸዊዕና። ሓንቲ መዓልቲ ካብ ፍቓዱ ክወፅእ ኣይንሪኦን ኢና። ኩሉ ግዜ ናይ እግዚኣብሔር ሓሳብን ፍቓድን ኣብዚ ምድሪ ኣፈጺሙ ከም ዝሓለፈ ንሕና እውን ከምኡ ክንከውን ኢና። እንታይ ኮይንና ዘለና? እዚ መጽሓፍ እዚ ተጻሒፍልና ዘሎ ማለት እዩ። ምእዛዝ እዩ ተማሂሩ ወዲ ክንሱ። ንሕና እውን ክሳዕ ሞት ድልዋት ክንከውን ከም ዘለና እዩ ካብቲ ዕላማ መጽሓፍ እዩ እንሪኦ። ንጎይታ እሙናት ኮይንና ክንነብር ከለና ኣብዚ ምድሪ እንታይ ክመጸና ይኽእል እዩ? ስደት ክመጸና ይኽእል እዩ። በዛ መንገዲ እዚኣ ብጽድቂ ዝኸዱ ሰባት ክስደዱ እዮም። እንተተሓዋዊስካ ኮምፕሮማይዝ ግድድፍ እንታይ እዩ እዚ? ገለ ነገራት መጺኡ ብዛዕባ ሓጢኣት ብዛዕባ ካልእ ነገራት እንድሕር ኮምፕሮማይዝ ትገብር ተጀመርካ ፐርሲኩሽን ክመጻካ ይክእል እዩ። ኣትኦል ኣይመጻካን እዩ፣ ኣይትንክፈካን እዩ። ከማን ሓደ ገልጋሊ ከምኡ ኢሉ ክሰብኽ ሰምዖ ነይረ። እኔ መከራ እንዳያገኘኝ ሽሉክ ብዬ ወጣው ገለ ኢሉ ማለት። ንክርስቶስ ክትነብር እንድሕር ተፈቲንካ በሎ ኢልካ ክትወፅእ ኣይትክእልን ኢኻ። ጎይታ የሱስ ክርስቶስ ኣይጽላን እዩ። ንጎይታ ዝጸልእ ሰብ ገለ ሽግር ዘለዎ እዩ። ጎይታ ይምግብ፣ ይምህር፣ የጸናንዕ፣ የናግፍ። ግን ሰባት ይጸልእዎ ነይሮም። እንታይ ስለ ዝኾነ? ሓጢኣቶም ይነግሮም ስለ ዝነበረ። ኣብ ዮሃንስ ምዕራፍ 7 ዓለም ንዓይ እንታይ ትገብረኒ እያ? ትጸልኣኒ እያ። ንምንታይ እያ ትጸልኣኒ? ክሊር ሓጢኣታ ስለ ዝነግራ። በዓል ዮሃንስ፣ በዓል በዓል ጳውሎስ እዚ ኩሉ ስደት ዝመጾም ዝነበረ፣ ብዳርባ እምኒ፣ ብኩሉ ነገር ውርደት መከራ ዝመጾም ዝነበረ፣ ከም ሰባት ናቶም ፐርሶናሊቲ ናቶም ህይወት ኮይና ክንሪኦ ከለና ኣዝዮም ጥዑማት ሰባት እዮም ነይሮም። ግን ኣብ ናይ ጽድቂ ኤርያ፣ ኣብ ናይ ጽድቂ ነገር ምስ መጹ ግን ሓጢኣት ክግበር ምስ ረኣዩ፣ ኖ፣ ሓጢኣት ጌጋ እዩ ክብሉ ምስ ጀመሩ እንታይ ክመጾም ጀሚሩ? ስደት ክመጾም ጀሚሩ። ስደት ክመጾም ጀሚሩ። That's why ኢና እንተ ግልጽ ክነግረኩም፣ ተሓዋዊስና ክንከይድ ተጀሚርና ማንም ሰብ ኣይትንክፈኩምን እዩ። ማንም ሰብ ክንእደኩም እዩ። ማንም ሰብ ከኽብረኩም እዩ። The moment ንቓል ኣምላኽ ንሓሳብ ኣምላኽ ክትነብሩ ተፈቲምኩም ግን ሽዑ እዩ ስደት ዝጅምር። Because ሰባት ብሓጢኣት ክኸዱ ምስ ጀመሩ፣ ነቲ ሓጢኣቶም ክትንክፍዎ ምስ ጀመርኩም ክለዓልኹም እዮም። ናይ ግድን፣ ናይ ግድን። ስለዚ ንጎይታ እሙናት ኮይና ክንነብር ከለና ስደት ክመጸና እዩ። ጽባሕ ንጎ ናብኡ ምስ ከና እንታይ ከይንገብር? ኣብ ዙፋን ምስ ከና ከይንሓፍር። ክብሪ ሰብ ኣይኮናን ክንደሊ ዘለና። ምስቲ ቃል፣ እቲ ቃል እንታይ እዩ? እሙን እዩ። ምስኡ እንተሞትና፣ ምስኡ ክንትስእ ኢና። እንተ ከሓድናዮ ንሱ ንርእሱ ክኽሕድ ኣይክእልን እዩ። ብዝተኻእለኩም ሰባት ምስ ኩሉ ሰብ ብፍቕሪ ክትነብሩ ፈትኑ። ኣብ ናይ ጽድቂ ነገር ግን ኮምፕሮማይዝ ኣይንግበር። እዚ እቲ ሓቂ ንበል። ኦኬ፣ ከምኡ ክንብል ከለና ኸዓ we have to expect፣ ክንጽበ ኸ ኣለና። ክንጽበ ኣለና። ብዙሕ ነገር ክመጸና ይኽእል እዩ ማለት እዩ። ዳንኤል ሲ ከድና እሞ ንረኣዮ። ኣብ ዳንኤል ፈቲሾም ደልዮም ኩሉ እኳ እዮም ስኢኖምሉ። ከም ሰብ እኳ እዩ ብኢንተግሪቲ ዝተፈለጠ ሰብ፣ ንኣምላኽ ዝፈርህ ሰብ። ንምንታይ ጸሊኦምዎ ንዳንኤል? ብሓጢኣት ዘይመላለስ እዩ ነይሩ። ፈቲሾም ቸክ ምስ ገበርዎ ስኢኖምሉ። መን እዩ ሓደ ጸሓፋይ እንታይ ኢሉ ጽሒፉ ነይሩ? ቤተ ክርስቲያን ካብ ዓለም ውፅእ ዝብል ማለት እዩ። ኩሉ ነገር ይተሓዋወስ ኣሎ። That's why ኢና ካብ ናትና ክብረት ክንወፅእ ዘለና። እቲ ዝጸዋዓና ንዕኡ ደው ክንብል፣ ንዕኡ ክንማጎተሉ፣ ብዛዕባኡ ክንዛረብ ይድሒንና ዘሎ። ከምኡ ምስ ገበርና ኸዓ በታ መንገዲ ንኸይድ ስለ ዘለና ስደት ክመጸና ኸዓ we have to expect፣ ክንጽበ ኣለና። ኣብ መጽሓፍ ቅዱስ ንጽድቂ ደው ዝበሉ ሰባት ዘጣቕዓሎም ሰብ ኣይትረኽቡን ኢኹም። የለን። ኣብዚ ምድሪ ክመጸና ናይ ግድን እዩ። እቲ ዝረኽበና ስቓይ ንግዜኡ፣ ድሓር ግና እንታይ ኣሎ? ዓስቢ ኣሎ። ኣብ ሓደ ናይ ቸርች ሂስትሪ፣ ኣብ ናይ ታሪክ ቤተክርስትያን እንዳረኣኹ ከለኹ እንታይ ይርኢ ነይረ? ኣቦን ወድን እዮም። ኣብቲ ካልሲየም፣ ኣብቲ ሮማውያን ግላይዳተር ገለ ዝፃወትሉ ናብኡ ንኽኣትዉ ሲ ምስ ተኸፈቱ ሲ ወዱ ኣናብስ ርእዩ ኣብቲ ውሽጢ ብእንስሳ ክብልዑ እዮም ዝዳለዉ ዘሎ። ሕጂ እንታይ ኢሉ፣ እንታይ ይብሎ? ብጣዕሚ ኢኻ ነቲ ቃል ነቲ ታሪክ ክትሪኦ ከለኻ ትግረም። ኣብ ሰለፉ ተጸጊዑ ትወዱ ሕዝ ኣቢልዎ ሓንቲ ቃል ተዛሪብዎ፣ "ኣቦ የሕምም ድዩ?" ኢልዎ። እንታይ ኢሉ መሊሱሉ ኣቦ? "እዚ ሓፂር እዩ፣ ግሎሪ ክብሪ ኣሎ ኣብ ቅድመና ግን ጽበየና ኣሎ ዝወደ" ኢሉ። ተታሒዞም ኣትዮም ተበሊዖም። ኣብ ታሪክ ሓደ ግዜ ይሪኦ ነይረ። ብድሕሪኡ እንታይ ኣሎ? ዓስቢ ኣሎ፣ ዓስቢ ኣሎ ኣብዚ ምድሪ። ድሌቱ ጳውሎስ ዳትስ ዋይ ኮነ ሰብ ቆሮንጦስ ከም ድሌትኩም ጌርኩም እንተወረድኩምኒ እንተበልኩምኒ እንተፈረድኩምኒ ኣብ ጸልማ ዘሎ ናብ ብርሃን ኣምፂኡ ዝፈርድ ኣሎ። ንኹሉ ልብን ኩሊትን እንታይ ዝገብር ርእዩ በቲ ዝነበርካዮ ትነብሮ ዝነበርካዮ ነቲ ትነብሮ ዝነበርካዮ ወታ ክገብረካ ዝኽእል ዓስቢ ክበካ ዝኽእል ኣምላኽ ኣሎ። ስለዚ ዓስቢ እንዳሓሰብና ክንነብር ጽቡቕ እዩ። ዓለምን ፍትወታ እንታይ ትኾን እያ? ትሓልፍ እያ። ፍቓድ ኣምላኽ ዝገብር ግን ንዘለኣለም ይነብር ኢልና። መንግስቲ ሮም ንሓደ ገበነኛ ኣብ እስር ቤት ንክመውት ናብ ጳጥሞስ እንታይ ይገብርዎ ነይሮም? ይወስድዎ። ዮሃንስ ብክልተ ምኽንያት እዩ ኣብ ጳጥሞስ ተኣሲሩ ከም ዝነበረ ዝነግረና። ንቄሳር እንታይ ኣይገብርን ኢሉ? ኣይሰግድን። መቸም ናቡኮዶኖጾር ሲ ሕልሚ ሓሊሙ ሓደ ግዜ ኣብ ምዕራፍ 4። ሕጂ ሕልሚ ምስ ሓለመ ሲ ሓንቲ ገረብ ቦቒላ ኩሉ ኮይኑ እንስሳታት ሰባት ኣጽሊሎምላ ገለ ርእዩ። ኣብ መወዳእታ ካብ ሰማይ ሓደ መልኣኽ መጺኡ ሲ ነታ ገረብ እንታይ ገብራ ኢሉ? ይቆርጻ ኢሉ። ባዕሉ ይርእይዎ እቲ ራእይ። ብድሕሩ ናብ ዳንኤል ምስ መጸ ኣጨኒቕዎ እቲ ራእይ፣ "ግለጸለይ፣ ፍትሓለይ" ምስ በሎ ዳንኤል ክፈትሓሉ ከሎ ብጣዕሚ ሰንቢዱ ነቲ ራእይ ምስ ረኣዮ ማለት እዩ። ምስ ገለጸሉ "ተጠንቀቕ ከይትዕበ፣ ተጠንቀቕ። ኣብ ምዕራፍ 2 ነቲ ራእይ ክትርጉመልካ ከለኹ እግዚኣብሔር ኣምላኽ እዩ ናብዚ ቦታ ኣምጺእካ።" ኣብ ህይወትና ዘሎ ብምሉእ ጽቡቕ ነገር ንበሎ እግዚኣብሔር ይሂብና። እግዚኣብሔር ይሂብና ንዕኡ ንኽብሩ እዩ ደኣ ክኸውን ዘለዎ እምበር ጸጋ ኣምላኽ ንኸንቱ ከይትቅበሉ መዓየቲ ኣምላኽ ኮይና ንምዕደኩም ኣለና። ዝሃበና ንዕኡ እንታይ ክኸውን የብሉን፣ ንኽንዕበየሉ ይኮነን። ስለዚ ነጊርዎ፣ ረእይዎ፣ ኣጠንቂቕዎ እዩ። ድሕሪ ዓመት እዩ እቲ ትንቢት ዝፍጸም ዘሎ። ናቡኮዶኖጾር እንታይ ኮይኑ? ተዓብዩ። እግዚኣብሔር ኣምላኽ ኣብ መጽሓፍ ቅዱስ ከይድኩም ረእይዎ። ከም ኣምላኽና ዝበለ ፈቃር ኣምላኽ የለን። ቅድሚ ናብ ስጉምቲ ምኻዱ ኩሉ ግዜ የጠንቅቐካ እዩ። ናይ እግዚኣብሔር ድምፂ ሸለል ምባል ኩሉ ግዜ ሓደጋ እዩ። ክዛረበና ከሎ ነቲ ዝዛረበና እንታይ ክንገብሮ ኣለና? ከነቕልቦ ኣለና። ቅድሚ ዓመት ነጊርዎ እዩ፣ ኣረዲእዎ እዩ። ግን ኣብ ላዕሊ ብዙፋኑ ኮፍ ኢሉ እንታይ ኢሉ ክዛረብ ጀሚሩ? "ኣነ እኳ እየ ገይረዮ ነዚ" ኢሉ ኣብቲ ፓላስ ኮፍ ምስ በለ "ኣነ እኳ እየ ሰሪሐዮ" ክብል ጀሚሩ። እግዚኣብሔር ሓይልን ጉልበትን እንተዘይሂብካ ሓንቲ ክትገብር ኣይትክእልን ኢኻ። ኣብ ህይወትካ ዝኸውን ዘበለ ጸጋ ብምሉእ ኩሉ ነገራት ውህበት ኣምላኽ ከም ምዃኑ እዩ ኣብ መክብብ ዝነግረና ማለት። እግዚኣብሔር እዩ ዝህበካ። ስለዚ ከመይ ጌርካ ማኔጅ ክትገብሮ ከም ዘለካ ክትጥንቀቕ ኣለካ። እዞም ነገስታት እዚኦም እግዚኣብሔር የምፅኦም። ነገስታት እዩ እግዚኣብሔር ንነገስታት ናብ ስልጣን ዘምፅኦም። መጽሓፍ ሮሜ ከምኡ ስለ ዝብለና ምዕራፍ 13፣ መሰምጻካ ግን እግዚኣብሔር ኣምላኽ ከም ዘምፀካ ክትርስዕ የብልካ። That's why እዞም ሰባት እዚኦም እግዚኣብሔር ከም ዘምፅኦም ረሲዖም እዞም ነገስታት ኣምልኾ ክጠልቡ ጀሚሮም። ኣብ ሰማይን ኣብ ምድርን ዝስገደሉ ጎይታ ጥራይ እዩ። ካልእ የለን። ድሓር ምስ ተገለጸ ኩሉ ልሳን፣ ኩሉ ብርኪ፣ ሲኦል ንበሎ፣ ኣጋንንቲ ንበሎ፣ ፈትዩ ከይፈተየ ክሰግድ እዩ ንጎይታ። ንጎይታ ዘይሰግድ ወላ ሓደ የለን። ኣምልኾ ክወስድ ዘለዎ ንሱ በይኑ ጥራይ እዩ። በይኑ እሱ ጥራይ ክወስድ ዝደሊ። ኣምልኾ ክወስድ ኢልና ክንፍትን ተጀሚርና ካብ ላዕሊ ንታሕቲ ክንፍጥፈጥ ኢና ማለት እዩ። ሓደገኛ ስለ ዝኾነ ሉሲፌር ካብ ቦትኡ ክድርበ ዝገበሮ ከምኡ ዓይነት ነገር ዲማንድ ገይሩ ኣምልኾ ጠሊቡ። እግዚኣብሔር ኣምላኽ ጥራይ በይኑ ዝምለኽ፣ ክብሩ ንወላ ሓደ ኣይህብን እግዚኣብሔር፣ ኣይገብሮን ኢኻ። That's why ደሜንሽን እንታይ ገይሩ? ጠለብ ጠሊቡ ከምልኽ። ኣብ መጽሓፍ ቅዱስ ከይድና ክንሪኦ ከለና እቶም 24 ሽማግለታትን እቶም ኣርባዕተ እንስሳ ንመን ከምልኹ ከለዉ? ንጎይታ ክሰግድሉ ከለዉ ኢና ንርኢ። ኣብቲ ዙፋን ኣብቲ ምዕራፍ 4 ከይድና ክንሪኦ ከለና። ረእዩ ኣብ ዳንኤል ከይድና ክንሪኦ ከለና ምዕራፍ 3። ነቡከደነጸር ሓደ ግዜ እንታይ ኣውጁ? ሰባት ነቲ ናቱ ምስሊ ዝገበሮ እንታይ ክገብሩሉ ደልዩ? ክሰግድሉ ደልዩ። ሰለስተ ሰባት ግን እምቢ ኢሎም። መጀመርያ ኣይኮነን። ኦኬ፣ እታ መርዚ ካብ ዙፋን ሒዝዋ ምስ ወደቐ እታ መርዚ፣ እታ ናይ ትዕቢት፣ ብኣ እዩ ሰባት እታ ኢንጀክሽን ንዓ እንዳሓዘ ክወጊ እዩ ዝደሊ። ክንጥንቀቕ ኣለና። ዶክተር ኣሳይን ክዛረብ ከሎ እንታይ ኢሉ? ስጋይ ብዙሕ ነገር እግዚኣብሔር ብኣይ ገይሩ ክሓስብ ከለኹስ ኢሉ፣ ስጋይ እንታይ ይብለኒ ኢሉ። በቃ ስኻ እኮ ገለ ይቆንቆ፣ በቃ ሕዝ ኣቢለ ሕር ኣብሎ። ሱቕ በል፣ ዕረፍ፣ ዕረፍ፣ ዶ በል። ነቡከደነጾር ከምኡ እዩ ገይሩ፣ ኣዚዙ። ኣብ መጽሓፍ ቅዱስ ዘሎ ኣብነታት እዩ ከርእየኩም ደልየ። እዚ ንሪኦ ዘለና ኣሌክሳንደር ዘ ግሬት፣ ኣዲኡ ኦፍ ኮርስ ተመን ተጠምጢማ ሓዲራ ምስ ፊሊፕ እያ ተራኺባ። ብድሕሪኡ እንታይ እንዳበለት የዕብያቶ? "እስኻ ወዲ ዚዩስ ኢኻ። ኣብ መወዳእታ ሰብን ኣምላኽን እየ" ኢሉ። የሱስ ክርስቶስ ጥራይ ኣብ ሓደ ስብእና ክልተ ባህሪ ዘሎ ንብል። ክርስቶስ ጥራይ ኣምላኽን ሰብን። ከምኡ ዓይነት ኣምልኾ ክወስድ ደልዩ። ሰብን ኣምላኽን እየ ኢሉ ክእውጅ ጀሚሩ። ኣብ መጽሓፍ ቅዱስ ከይድና ክንሪኦ ከለና ግን ዳንኤል ራእይ ክርኢ ከሎ ናብ ስልጣን ዘምጽኦ ንኣሌክሳንደር ዘ ግሬት እግዚኣብሔር እዩ። ባዕሉ ኣይኮነን መጺኡ። እቲ ጽሑፍ ክፍጸም ስለ ዝነበሮ እግዚኣብሔር ኣምጺእዎ። ግን ናብቲ ቦታ ምስ መጸ ግን ኣምልኾ ጠሊቡ። ሰብን ኣምላኽን እየ ክብል ጀሚሩ። ኣብቲ ባቢሎን፣ ዓባይ ባቢሎን ወዲቓ ፈሪሳ፣ ካብኣ ውጹ፣ ርኹስ ነገር ኣይተንክፉ ኢሉ ዮሃንስ ክዛረብ ከሎ ኣብቲ ምዕራፍ 18 ክንርኢ ኢና። ብጣዕሚ ከም ውሉድ ኣምላኽ ክንጥንቀቐሉ ዘለና እዚ እዩ። እግዚኣብሔር ተምሂርና፣ ብፋይናንስ ተባሪኽና፣ እንተስፊሕና፣ እሱ ማዕጾ ስለ ዝኸፈተ ጥራይ ምስኡ ከይንተናኸፍ። ኣእምሮ ናይ ምቑላፍ ክእለት ኣለዎ። ንነቡከደነጾር መጺኡ ነታ ባትን እዩ ጸቒጥዋ። ቁልፍ ኣይሓስብ ኣያብል። ዓቢ ሰብኣይ፣ ጅግና ሰብኣይ፣ ኣብ ኩሉ ቦታ ዝፍራህ ሰብኣይ 7 ዓመት ኣብ ካንሸሎ የሕሊፍዎ። ደሓሪ ሽዑ እንታይ ኢሉ ሓሲቡ? ናብ ሰማይ ጠሚቱ። ለካ እግዚኣብሔር እዩ ንሰብ፣ ለካ እግዚኣብሔር እዩ ኩሉ ነገር ዝገብር። ለካ እሱ እዩ ስልጣን ዝህብ፣ ለካ እሱ እዩ ሂብኒ ነይሩ። ናብቲ ናቱ ሓሳብ ክምለስ ጀሚሩ ማለት እዩ። ኦኬ፣ ካሊጉላ ዝበሃል እዚ ንባዕሉ እንታይ ገይሩ? ዲማንድ፣ ኣምልኾ ጠሊቡ። መጀመርያ ኣይኮነን ደሜንሽን ዝጅምሮ ዘሎ። ኔሮ ዝበሃል ሓወልቲ ገይሩ ኩሉ ሰብ ንዑ እንታይ ክገብር? ክሰግድ፣ ከምልኾ ሓቲቱ ማለት እዩ። ኣብቲ ዝነበረሉ ግዜ፣ ኣብቲ ካብ 54 ክሳዕ 66፣ ኣብ መወዳእታ ትፈልጡ ዲኹም? ናብ ጽላለ፣ ናብ ዕብዳን ይኸይዱ። ብቐዳማይ ከምኡ የጸለየና ነይሩ ሃኒ። ኣምላኽሲ ኩሉ ነገር የሕድገና፣ መንፈሱ ግን ካባና ከይከይድ። እቲ ዝኸበደ ነገር ንሱ እዩ። That's why ዳዊት ንሳውል ርእይዎ እዩ። ኣምላኽ ምስ ገደፎሲ እንታይ ዓይነት ሰብ ከም ዝኾነ፣ እንታይ ዓይነት ህይወት ከም ዝነበረ 38 ዓመት ርእይዎ እዩ። That's why ዳዊት ካብ ሳውል ሓደ ነገር ተማሂሩ። ለካ ኩሉ ተሪፍካ እግዚኣብሔር ሕሸካ። ምኽንያቱ ብዘሎ ጥበብ መለኮታዊ እዩ ዘሎ። ምስዚ ኩሉ ዘለዎ ኣምላኽ ተተታናኺፍካ ዝዓርቀካ ዝዳንየካ የለን። ኤሊ ንደቁ ክዛረብ ከሎ፣ ግደፉ ኢሉ ክዛረብ ከሎ ማለት እዩ። ስለዚ ከምኡ ገይሩ ኣብ መወዳእታ እንታይ ኮይኑ? ተጸሊሉ እዩ ዝመራሕ። እዚ ትፈልጡ ዲኹም? ድሓር እዩ ሱሳይድ ገይሩ መወዳእታ ማለት። ኣብ ናይ እግዚኣብሔር ነገር ክትርሕቕ ተጀሚርካ ናብ ከምኡ ስለ ትኸይድ ማለት። ዲሜንሽን ኩሉ ሰብ ከም ኣምላኽ ንዓይ ከዓ ክሰግደለይ ኣለዎ ዝብል ትእዛዝ ኣውፂኡ ነበረ። እንተዘይሰጊድካ ድማ ስራሕካ ትስጎ ከምኡ እውን ትቕተል ዝብል እዩ። ውጽኢቱ ስሜርና፣ ፊላደልፊያ፣ ኣንቲፓስ፣ እቶም ዝተሓርዱ ነብሳት ኣብ ራእይ ዮሃንስ ምዕራፍ 6 ዘለዉ፣ ብምሉኣቶም እዚኦም እምቢ ስለ ዝበሉ እዮም፣ ገበን ስለ ዝገበሩ ይኮኑን፣ ስለ ዝዓመጹ ይኮኑን፣ ካልእ ነገራት ክገብሩ ስለ ዝተረኸቡ ይኮኑን። ነቲ መንግስቲ ዘውፅኦ ኣዋጅ ንሕና ኣይንሰግደልካን ኢና ኢሎም። መጽሓፍ ቅዱስ ዝነግረና ንእግዚኣብሔር በይኑ ስገድ ዝብል ቃል ስለ ዘለና ንሕና ንኣምላኽ ኢና ንሰግድ ኢሎም። ዳንኤልን በዓል ሲድራቅን ኣብድኔጎን እኮ ወላ ሓንቲ ይገበሩን። እቶም ነገስታት ኣምልኾ ምስ ጠለቡ ንዓኻትኩም እንታይ ኣይንገብርን ኢና? ኣይንሰግድን ኢና ኢሎም። ግሪካውያን፣ ሮማውያን ኣማልኽቲ ምምላኽ፣ ንጣዖታት መስዋእቲ ምስዋእ ብፍልስፍና እንታይ እዮም ነይሮም? ፍሉጣት እዮም። ቤተ ክርስቲያን በዚ ኩሉ ነገራት ትፍተን ነይራ። ቤተ ክርስቲያን ብሰለስተ ነገር ውግእ መጻ ነይሩ። ሓደ ብኣይሁዳውያን፣ ካልእ ብነገስታት፣ ሳልሳይ እውን በቲ ትምህርታት ናይ ፍልስፍና፣ ከምዚ በዓል ቆሮንጦስ፣ ጥበብ ጠቢባን ከጥፍእ ምስትውዓል ኣስተውዓልቲ እንዳበለ ቃል መስቀል ነቶም ዝጠፍኡ ዕሽነት ንዓና ንኣምን ግን ምድሓን ዝበሎም እምነቶም ዘበለ ነገሮም ዘበለ ኣብ ናይ ሰብ ጥበብ ክስርቱ ደልዮም። ቤተ ክርስቲያን ንባዕሉ ብኡ ትሽገር ነይራ። በሰለስተ ፈተና እንታይ ትገብር ነይራ? ትሽገር ከም ዝነበረት እዩ ዝነግረና። ብኣይሁድ እንታይ ይገብሩ ነይሮም? ይስደዱ ነይሮም። ኣይሁድ ንቄሳር ከምልኹ ኣይተሓተቱን። ኣብ ቤተ መቕደሶም ግን ስለ ዘይተኸልከሉ ንኽሰግዱሉ ባዕሎም እንታይ ከም ዝገበሩ ከም ዝፈቐዱ ኣብቲ ታሪኽ ከይና ንሪኦ። ኣብቲ ግዜ ዝነበሩ ኣመንቲ ምስ ከም ዝበለ ሕቶታት ከይተፋጠጡ ኣይተርፉን እዮም ዝብል ሓሳብ ኣብ ዝመጽእ ሰሙን ክንሪኦ ኢና። ክንጽሊ ኢና። እስከ ርድኣኒ ንበሎ እግዚኣብሔር ኣምላኽ። ኤሊ ከምኡ ኢሉ ንደቁ ክዛረብ ከሎ ምስ ኣምላኽ ተሰማምዑ ኢሉ። እስከ እግዚኣብሔር ብኩሉ ነገር ናብኡ ከጥብቐና ክረድኣና። ኣዋተይ ዕድመ ይኸይድ እዩ። ሒዝናዮ ዘለና ናብዚ ምድሪ ሒዝናዮ ዝመጻና ባዶ ኢና፣ ባዶ ኢና መጺና፣ ባዶ ኢና ንኸይድ። ፍቓድ ኣምላኽ ክንገብር እግዚኣብሔር ክረድኣና፣ ምስትውዓል ክመልኣና፣ ብኩሉ ጸግኡ ከብዝሓልና፣ ንሓሳቡ ክንርዳእ፣ ብጽድቂ ክንመላለስ ጸጋ ከብዝሓልና እግዚኣብሔር ኣምላኽ ርድኣና ብጎይታ ብኢየሱስ ክርስቶስ። ብኩሉ ነገር ደው ክንብል ደግፈና፣ ደግፈና፣ ደግፈና። እግዚኣብሔር ኣምላኽ ርድኣና ብጎይታ ብኢየሱስ ክርስቶስ ናዝራዊ፣ ብጎይታ ብኢየሱስ ክርስቶስ ናዝራዊ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ከምዚ ናይ እምነት ኣቦታትና ርኢኹሞም ንእምነቶም በቃ ነቲ እግዚኣብሔር ዝበሎም ንቓል ኣምላኽ ደው ክብሉ ከለዉ ኢና ንሪኦም። ደው ክንብል ርድኣና በሉ ኣሕዋተይ። ናብቲ መወዳእታ ዘመን ኢና ንኸይድ ዘለና። ኩሉ ነገር የብቅዕ ኣሎ። ኣብ ትሕቲ ፀሓይ ሓድሽ ነገር የለን ኢሉ ሰሎሞን። ሓድሽ ነገር የለን። ሓድሽ ነገር ንፍቓድ ኣምላኽ ተረዲእና ንዕኡ ክንነብር ከለና እዩ። ከምኡ ይኹነለይ ኣብ ህይወተይ ንበሎ። ንዓኻ ደው ክብል ጸጋ ኣብዝሓለይ። መንፈስ ቅዱስ ርድኣና ከም ማሕበር። ርድኣና ብጎይታ ብኢየሱስ ክርስቶስ ናዝራዊ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ርድኣኒ በልዎ። ብመንፈስ ተተመላሊስኩም ግብሪ ስጋ ኣይክትፍጽሙን ኢኹም። ብመንፈስ ተተመላሊስኩም ኢሉ ናይ እግዚኣብሔር መንፈስ ርድኣኒ በልዎ። ተሓዋዊሰ ከይነብር፣ ተሓዋዊሰ ከይነብር ጸጋ ኣብዝሓለይ በልዎ። ንሓጢኣት እምቢ ክብል፣ ንሓጢኣት እምቢ ክብል። ትሕቲ ጸጋ ኢኹም ዘለኹም፣ ትሕቲ ሕጊ ኮንኩምን ኢልና ኣሎ። ኣብዚ መዋቲ ስጋኹም ሓጢኣት ኣይንገስ ኢልና ኣሎ። ሓጢኣት ከይገዛእ ኣብ ህይወተይ ርድኣኒ። መንፈስካ ይተንክፈኒ። ኣብቲ ናይ ውሽጢ ሰበይ ብሓይሊ በርትዓኒ በሎ። ብመንፈስ ኣብቲ ናይ ውሽጢ ሰብ ብሓይሊ ከበርትዓኩም ኢሉ። ናይ እግዚኣብሔር ነገር ብዓቕምኻ ዝከኣል ኣይኮነን ኣሕዋቴ። ንሓጢኣት እምቢ ክትብል መንፈስ ኣምላኽ ምስ ደለኻዮ ምስ መላኣካ ኢኻ እምቢ ክትብል ትጅምር። ፍቓድና ግን ይደሊ። ንሓጢኣት ዝፍንፍን መንነት ተሊና እግዚኣብሔር ክረድኣና እዩ። መንፈስ ቅዱስ፣ መንፈስ ቅዱስ ንደልየካ ኣለና። መንፈስ ቅዱስ ናባኻትኩም ምስ ዝወርድ ግን ሓይሊ ክትቅበሉ ኢኹም ተባሂሉ ተጻሒፉ። ሓይሊ ንደሊ ኣለና፣ ናይ እግዚኣብሔር መንፈስ ሓይሊ ንደሊ ኣለና። ንዝመጸና ስደት እንገጥመሉ ሓይሊ፣ ሓጢኣት ክንርኢ ከለና ንሓጢኣት እምቢ እንብለሉ ሓይሊ፣ ዓመፃ እንጸልኣሉ ሓይሊ። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ ብርቱዕ ፍርሃት። መጀመርያ ጥበብ ንዓኻ ምፍራህ እዩ። ፍርሃት ይኹነልና ብጎይታ ብኢየሱስ ክርስቶስ። ቅዱስ ፍርሃት ይኹነልና ብጎይታ ብኢየሱስ ክርስቶስ። ፍርሃት ይኹን ብጎይታ ብኢየሱስ። ከይንለምደካ ርድኣና። ከይንለምደካ፣ ከይንደፍረካ ርድኣና ብጎይታ ብኢየሱስ ክርስቶስ። ከይንደፍረካ ደግፈና። ንስኻ ዓቢ ኢኻ፣ ንጉስ ነገስታት ኢኻ፣ ኣምላኽ ኢኻ። ከይንለምደካ ርድኣና ብጎይታ ብኢየሱስ ክርስቶስ ናዝራዊ። ርድኣና ብጎይታ ብኢየሱስ ክርስቶስ ናዝራዊ። ድፍረት ዘበለ ኩሉ እግዚኣብሔር ካባና ይለዓል። ንዓኻ ክንፈርሃካ ርድኣና። ንዓኻ ክንፈርሃካ ርድኣና። እግዚኣብሔር ኣምላኽ ኣዒንትና ናባኻ ክንጥምት ደግፈና። ደግፈና ብጎይታ ብኢየሱስ ክርስቶስ። ካብ ዘለና ዘይኮነ ንዓኻ እንዳረኣና ክንምካሕ ርድኣና። እቲ ዝምካሕ ብእግዚኣብሔር ይመካሕ ተባሂሉ ተጻሒፉ ከም ዘሎ ርድኣና ብጎይታ ብኢየሱስ ክርስቶስ ናዝራዊ። ኣእምሮና ይተሓሎ። እቲ ካብ ኩሉ ሰላም ዝበልጽ እግዚኣብሔር ኣምላኽ፣ እቲ ካብ ኩሉ ሰላም ዝበልጽ እግዚኣብሔር መንፈስ ኣምላኽ ንኣእምሮናን ንሓሳባትናን ንልብናን ክገዝኦ ብክርስቶስ ንጽሊ ኣለና። መንፈስካ ይግዛኣና፣ መንፈስካ ይግዛኣና ብጎይታ ብኢየሱስ ክርስቶስ። ሃሌሉያ። ኢየሱስ ጌታ ነው። ሃሌሉያ። ኢየሱስ ጌታ ነው። አሜን። ክብር ለእግዚአብሔር ይሁን። እስቲ ለእግዚአብሔር ክብር እናጨበጨባለን፣ እልል እንላለን። ከመይ ኣዲርኩም? ኢየሱስ ጌታ እዩ። አሜን። ጌታ የተባረከ ይሁን። እግዚአብሔርን ስለዚህ እድልና አጋጣሚ እጅግ አድርጌ አመሰግናለሁ። የቤተ ክርስቲያን መሪዎችንም እግዚአብሔር ይስጣችሁ፣ ስለ እድል ስለሰጣችሁኝ ማለት እፈልጋለሁ። መጽሐፍ ቅዱስ መዝሙረ ዳዊት 103 ቁጥር 1 ላይ ያለውን ቃል አንብቤ በእግዚአብሔር ፊት በአምልኮ እንቆያለን። 103 ማለት 103 ነው። አጨብጭቡ እንጂ ለጌታ። ነፍሴ ሆይ እግዚአብሔርን ባርኪ፣ አጥንቶቼም ሁሉ የተቀደሰ ስሙን። ነፍሴ ሆይ እግዚአብሔርን ባርኪ፣ ምስጋናውንም ሁሉ አትርሺ። ሃሌሉያ። ነፍሴ ሆይ እግዚአብሔርን ባርኪ። ሃሌሉያ። እግዚአብሔርን እንባርካለን። ሁሉ ሰው አይኖቹን እንዲጨፍን እንደተመቻችሁ ሆናችሁ እጆቻችሁን ግን ከልባችሁ ጋር እንድታነሱ እፈልጋለሁ። ሃሌሉያ፣ ሃሌሉያ፣ ሃሌሉያ። እንባርክሃለን፣ እናመሰግንሃለን። እዚህ የመጣነው አንተን ፈልገን ነው። በፊትህ ቅዱስ የሆነ ሕያው የሆነ መስዋዕት ይዘን መጥተናል። ሃሌሉያ፣ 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 ሃሌሉያ። ነፍሴ ሆይ እግዚአብሔርን ባርኪ፣ ባርኪ። ነፍሴ ሆይ እግዚአብሔርን ባርኪ፣ ባርኪ። አጥንቶቼ ታላቅ ስሙን ባርኩ፣ ባርኩ። አጥንቶቼ ታላቅ ስሙን ባርኩ፣ ባርኩ። ኦ ነፍሴ ሆይ እግዚአብሔርን ባርኪ፣ ባርኪ። ነፍሴ ሆይ እግዚአብሔርን ባርኪ፣ ባርኪ። አጥንቶቼ ታላቅ ስሙን ባርኩ፣ ባርኩ። አጥንቶቼ ታላቅ ስሙን ባርኩ፣ ባርኩ። ውለታውን ማዳኑን አስታውሺ፣ አስታውሺ። ውለታውን ማዳኑን አስታውሺ፣ አስታውሺ። ነፍሴ ሆይ እግዚአብሔርን ባርኪ፣ ባርኪ። ኦ ነፍሴ ሆይ እግዚአብሔርን ባርኪ፣ ባርኪ። ውለታውን፣ ውለታውን ማዳኑን አትርሺ፣ አስታውሺ። ውለታው ማዳኑን አትርሺ አስታውሺ። ነፍሴ ሆይ፣ ነፍሴ ሆይ እግዚአብሔርን ባርኪ፣ ባርኪ። አጥንቶቼ፣ አጥንቶቼ ታላቅ ስሙን ባርኩ፣ ባርኩ። ነፍሴ ሆይ፣ ነፍሴ ሆይ እግዚአብሔርን ባርኪ፣ ኦ ባርኪ። ነፍሴ ሆይ እግዚአብሔርን ባርኪ፣ ኦ ባርኪ። አጥንቶቼ ታላቅ ስሙን ባርኩ፣ ኦ ባርኩ። አጥንቶቼ ታላቅ ስሙን ባርኩ፣ ባርኩ። ውለታው፣ ውለታው ማዳኑን አትርሺ፣ አትርሺ። ውለታው ያረገውን አትርሺ፣ አትርሺ። እግዚአብሔር አለልኝ፣ አለልኝ ለኔ። እግዚአብሔር አለልኝ፣ አለልኝ። ማነው እጆቹን ከፍ ማድረግ የሚችል ወደ ላይ? ሃሌሉያ። እግዚአብሔር አለልኝ፣ አለልኝ ለኔ። እግዚአብሔር አለልኝ፣ አለልኝ። እግዚአብሔር አለልኝ፣ እግዚአብሔር አለልኝ። ኦላ ባሻ ከባጋዲጋ። እግዚአብሔር አለልኝ፣ አለልኝ ለኔ። ፍቅሩ ተፈትኖ ወርቅ ሆኖ ተገኝቷል። በመከራ አልፎ ነፍሱን ለኔ ሰጥቷል። ራሱን አዋርዶ፣ ራሱን አዋርዶ ፍቅሩን አሳይቷል፣ ፍቅሩን አሳይቷል። ከፍቅሮችም በላይ የሱ ፍቅር ማንም የለም ከኢየሱስ በላይ። ስመላለስ በዚች ምድር ላይ ነፍሱን ለኔ ቤዛ ያረገ እውነተኛ ወዳጅ ማንም የለም በሉት። ሃሌሉያ። ማንም የለም። ኦና ማሻባጋዲያኖ ሰቀባ። ስመላለስ በዚች ምድር ላይ ነፍሱን ለኔ ቤዛ። እልልታ ይሁን ለጌታ ክብር። ሃሌሉያ። ከሙዚቃው ጋር ሃሌሉያ። አሜን፣ አሜን፣ አሜን። እንደ እግዚአብሔር ያለ ማንም የለም። ሃሌሉያ። እንደ አምላካችን ያለ ማንም የለም። እህቶች እልልታ ካላችሁ፣ ወንድሞች ጭብጨባ ካላችሁ ለጌታ ክብር ይሁን በዚህ ማለዳ። ሃሌሉያ። አሜን፣ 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 አሜን። እጆቻችሁን አንሱና እስቲ። ከመዓር ይጥዕም ይምቅር ኣብ ኣፈይ፣ ስምካ ምጽዋዕ እኮ ይሕድስ እዩ ሃይለይ። ከመዓር ይጥዕም ይምቅር ኣብ ኣፈይ። አቤት፣ አቤት፣ አቤት። ስምካ ምጽዋዕ'ዩ ይህድስ እዩ ሃይለይ። ሰትየ ዘረወየለ ምንጪ ዓይኒ ማየ፣ ስለዚ መመሊሰ ዝብለካ ኢየሱስ። ሰትየ ዘረወየለ ምንጪ ዓይኒ ማየ፣ ስለዚ መመሊሰ ዝብለካ ኢየሱስ። ጽኑዕ ግንቢ ኢኻ መልሕቕ ናይ ህይወተይ፣ ስለዚ ዝብለካ ኢየሱስ። ኦ ኩሉ ግዜ፣ ሁሉ ሰው ድምጻችሁን ልስማ። እባርኮን ስምካ ኦ ኩሉ ግዜ፣ እባርኮን ስምካ ኦ ኩሉ ግዜ፣ ኦ ኩሉ ግዜ። ኣሜን፣ ኣሜን። እባርኮን ስምካ ኦ ኩሉ ግዜ፣ እባርኮን ስምካ ኩሉ ግዜ፣ ኦ ኩሉ ግዜ፣ እባርኮን ስምካ ኦ ኩሉ ግዜ፣ እባርኮን ስምካ። ኦ ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማት፣ ሃይለዩ፣ ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማት፣ ሃይለዩ፣ ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ንዓይ ዘምልኽ፣ ንዓይ ዝሰግድ፣ ንዓይ፣ ንዓይ ዘምልኽ፣ ንዓይ ዝሰግድ፣ እቤትካ ናሪኹ፣ ሓይልካ ናሪኹ፣ ግርማካ ናሪኹ፣ እቤትካ ናሪኹ። ኡላባሻ ካባዲ ጋባስ ሌላ አባዲ ያለሞ። እቤትካ፣ እቤትካ ናሪኹ፣ ሓይልካ ናሪኹ፣ ግርማካ። እልልታ ይሁን፣ ሃሌሉያ። ኩሉ ኣስማት ኣዝዩ ክብ ዝበለ ኣብ ሰማይ፣ ኣብ ሰማይ ኣብ ምድሪ በይኑ ዝገነነ፣ ልዕሊ ሁሉ፣ ልዕሊ ሁሉ ኣስማት ኣዝዩ ክብ ዝበለ ኣብ ሰማይ ኣብ ምድሪ በይኑ ዝሰልጠነ፣ መለኮታዊ ሰብ ዝገዝእ ኣብ ኩሉ፣ ሃይለ ምልክ ኣለዎ በዚ መልክ ኣሎ። መለኮታዊ ስም፣ መለኮታዊ ስም። ድምጻችሁ እንስማው። ሃሌሉያ። ሻባጋዲ ጋባ። ዝመስል መለኮታዊ ስም፣ መለኮታዊ ስም ዝመልእ ኣብ ኩሉ፣ ሃይለ ምልክ ኣለዎ በዚ። ሃሌሉያ። ኦ ኩሉ ግዜ ልስማችሁ፣ ልስማችሁ። እባርኮ ንስምካ። ኢየሱስ። ኦ ኩሉ ግዜ እባርኾ ስምካ። ሃይለዩ፣ ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ስልማተይ። ሃይለዩ ስምካ። ኣቤት፣ ኣቤት፣ ኣቤት። ሻባካዲካ ኢናማ ሶቶ ዳካታዲ ኣባስ ሊብራጃናማ ካዲካ ሶቴ ባሪያናማ። ኣቤት፣ ኣቤት፣ ኣቤት። ንዓይ ዘምልኽ፣ ንዓይ ዝሰግድ፣ ንዓይ ዘምልኽ፣ ንዓይ እቤትካ ናርየጉ። ኣቤት፣ ኣቤት፣ ኣቤት። እቤትካ ናርየጉ። ሓይልኻ እናርኤኹ፣ ስልጣንካ እናርኤኹ፣ እቤትካ፣ እቤትካ እናርኤኹ፣ ሓይልኻ ልስማችሁ፣ እናርኤኹ፣ ልስማችሁ፣ ከፍ ይበል ድምጻችሁ። ግርምሳልካ እናርኤኹ፣ ንዓይ ዘምልኽ፣ ንዓይ ዝሰግድ፣ ንዓይ ዘምልኽ፣ ንዓይ ዝሰግድ፣ እቤትካ ናርየኮ። ሸባራባጋዲ ያላሞ ሰባንያ ናርየኮ፣ እቤትካ ናርየኮ፣ ክብርኻ ናርየኮ፣ ስልጣንኻ ናርየኮ። ኦ ኩሉ ግዜ እባርኮን ስምካ፣ ኦ ኩሉ ግዜ እባርኮን ስምካ፣ ኦ ኩሉ ግዜ እባርኮ፣ እባርኮን ስምካ። ኦ ግዜ እባርኮን ስምካ፣ ሃይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ ሃይለዩ ስምካ። ኢየሱስ፣ ኢየሱስ። ሽላ ባጋዲያኖስ። ኣሜን፣ ኣሜን፣ ኣሜን። ክብረዩ ስምካ። ኦ፣ ሽልማቴ ነህ የኔ ጌታ ነህ፣ ሽልማቴ ነህ የኔ ኢየሱስ፣ ሽልማቴ ነህ የኔ ጌታ፣ ሽልማቴ ነህ የኔ ኢየሱስ። ሆነህ ተገኝተሃል በኔ ዘንድ አንደኛ፣ ሁሉንም አስናቀኝ። አቤት፣ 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 አቤት። ሆነህ ተገኝተሃል እዚህ ቤት ብቸኛ፣ ሁሉንም አስናቀኝ። ኢየሱስ የኔ ሆነህ ተገኝተሃል፣ በኔ ዘንድ አንደኛ፣ ሁሉንም አስናቀኝ። ኢየሱስ ሆነህ ተገኝተሃል፣ በኔ ዘንድ አንደኛ፣ በኔ ዘንድ አንደኛ፣ ሁሉንም አስናቀኝ። ኢየሱስ ሆነ ተገኝተሃል፣ እኛ ቤት አንደኛ፣ እኛ ቤት አንደኛ፣ ሁሉንም አስናቀ። ከፍ አርጉና፣ ከፍ አርጉና፣ ሽልማቴ፣ ሽልማቴ ነህ የኔ ጌታ፣ ሽልማቴ ነህ የኔ ኢየሱስ። አሜን፣ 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 አሜን። ሽልማቴ ነህ፣ ሽልማቴ ነህ የኔ ኢየሱስ። ሆነ ተገኝተሃል በኔ ዘንድ አንደኛ፣ ሁሉንም አስናቀ ኢየሱስ የኔ። አቤት፣ አቤት። ሆነ ተገኝተሃል በኔ ዘንድ ብቸኛ፣ ሁሉንም ኧረ እንዳንተ ያለ ከቶ ከቶ ማን አለ? ኧረ እንዳንተ ያለ ከቶ ከቶ ማን አለ? ኧረ ኧረ እንዳንተ ያለ ከቶ ከቶ ማን፣ አቤት፣ አቤት። ኧረ እንዳንተ ያለ ከቶ ከቶ ማን፣ አምላኬ እንዳንተ ከቶ ማንም የለም፣ ከቶ ማንም የለም። አምላኬ፣ አምላኬ እንዳንተ ከቶ ማንም የለም፣ ከቶ ማንም የለም። ኢየሱስ፣ ኢየሱስ እንዳንተ ከቶ። ሸባዲ ጋባስ። Worship him. እጆቻችሁን አንሱ። Worship him. Let's worship him, the Lord Jesus Christ. ሻባጋዲያኖስ። ደስ እያላችሁ፣ ነፍሳችሁ ሐሴት እያደረገ፣ የእግዚአብሔርን መገኘት ፊል እያደረጋችሁት፣ ከህልውናው ጋር እየተነካካችሁ፣ ከመገኘቱ ጋር እየተነካካችሁ፣ እግዚአብሔርን ብቻ እያሰባችሁ ጌታን ወርሺፕ እንድታደርጉት እፈልጋለሁ። ሃሌሉያ። የጌታ መገኘት እዚህ ቤት አለ። የእግዚአብሔር አብሮነት እዚህ ቤት አለ። ሸባ ካብ ኣፈይ ኣይፈልዮን ስምካ፣ መመሊሰይ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። አንድ ሰው፣ አንድ ሰው። ካብ ኣፈይ ኣይፈልዮን ሻባጋዲያናስ፣ መመሊሰይ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ። ማነው እልልታ የሚችል ሰው ለጌታ? ጽውእ ውኢለዮ፣ ጽውእ ተኣድርኮ አቤት፣ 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 አቤት። ዘይጠግቦሰ ጽውእ ውኢለዮ፣ ጽውእ ተኣድርኮ ዘይበልዎ ስም ኢየሱስ። የስም ይጠራ፣ እጆች ይነሱ። ካብ ኣፈይ ኣይፈልዮን ስምካ። እናንተ ልስማችሁ እስቲ። ከዚህ በላይ፣ ከዚህ በላይ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን። አዎ። ጽውእ ውኢለዮ፣ አዎ፣ ጽውእ ተሃርኩ ኢየሱስ፣ ኢየሱስ፣ ኢየሱስ። ኣዎ። ጽውዕ ውዒለ፣ ጽውዕ ተሓሪመ፣ ኦ፣ አንተ ታላቅ ነህ፣ የስምህ ስልጣን ታላቅ ነው። አንተ ታላቅ ነህ፣ የስምህ ስልጣን ታላቅ። አንተ ታላቅ ነህ በሉት። አንተ ታላቅ ነህ፣ የስምህ ስልጣን ታላቅ ነው። አንተ ታላቅ ነህ፣ የስምህ ስልጣን ታላቅ። እግዚአብሔር እንዳንተ ያለ ማንም የለም። እግዚአብሔር ማንም የለም፣ ማንም የለም። እግዚአብሔር ሆይ እንዳንተ ያለ ማንም የለም። እግዚአብሔር እንዳንተ፣ አንተ ትልቅ ነህ። ስምህ ይባረክ። እልልታችሁ ይሁን፣ ጭብጨባችሁ ይሁን። ኢየሱስ ጌታ ነው። ጉባኤው እስቲ ከፍ ያደርግና ኢየሱስ ጌታ ነው ይበል እስቲ። ጌታ ምስክሬ ነው። እዚህ ቤት በጣም የተለየ የእግዚአብሔር መገኘት አለ። I feel the presence of the Holy Ghost. ኢየሱስ ጌታ ነው። ክብር ለኢየሱስ ይሁን። ኦኬ፣ ኢየሱስ ጌታ ነው። ይኸውላችሁ የእግዚአብሔር መገኘት ይታወቀኛል። ሃሌሉያ። አባቴ ሲገኝ አውቀዋለሁ። ሃሌሉያ። ያሳደገኝ መንፈስ ነው። የረዳኝ መንፈስ ነው። ቡና ዲካ ማሳታ ካቲያሎ ዳካባሻ ታብራዲያኖስ ሌብራ ካሱታ ማንዴ ኢናሻ ካባሪዮ። ሃሌሉያ። Thank you, Holy Spirit. ጌታ ምስክሬ ነው። ዛሬ ከዚህ ህልውና የሚያልፍ የእናንተ ጥያቄ የለም። አይ ነው፣ አልተረዳችሁኝም። ኢየሱስ ጌታ ነው። ክብር ለኢየሱስ ይሁን። ከዚህ መገኘት ውስጥ የሚያልፍ ጥያቄ የለም። አሜን ነው ወይ? መጽሐፍ ሲናገር እናንተ እኔን ታመልኩኛላችሁ፣ እኔ ደግሞ እህልና ውሃችሁን እባርካለሁ። የስራ የኃላፊነት ልዩነት ማለት ነው። እናንተ ማምለክ፣ እኔ መባረክ። እናንተ ማምለክ፣ እኔ መፈወስ። እናንተ ማምለክ፣ እኔ ማጽናናት። ስለዚህ ለመፈወስ አልጣጣርም፣ ለማምለክ ነው የምጣጣረው። ሃሌሉያ። ለመባረክ አልጣጣርም፣ ለማምለክ ነው የምጣጣረው። አሜን ነው ወይ? ያው ጌታ ምስክሬ ነው። እግዚአብሔርን ስታመልኩት የሆነ ነገር ይራገፋል ከላያችሁ ላይ። እስቲ ጩሁና አሜን በሉ ባካችሁ። ሃሌሉያ። እልልታ፣ ጭብጨባ ከመሳሪያው ጋር ደስ እያላችሁ ጌታን። አሜን፣ አሜን፣ አሜን። ሙሉ ጭብጨባ፣ ሙሉ ጭብጨባ። እግዚአብሔር ዝበሎ ንሱ እዩ ዝኸውን። እግዚአብሔር ዝበሎ የታ ንሱ እዩ ዝኸውን። እግዚአብሔር ዝበሎ ንሱ እዩ ዝኸውን። እግዚአብሔር ዝበሎ። አልሰማችሁም፣ አልሰማችሁም። እጅን፣ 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 እጅን። እግዚአብሔር ዝበሎ ንሱ እዩ ዝኸውን። እግዚአብሔር ዝበሎ ንሱ እዩ ዝኸውን። አሜን፣ አሜን። እግዚአብሔር ዝበሎ ንሱ እዩ ዝኸውን። እግዚአብሔር ዝበሎ ንሱ እዩ ዝኸውን። ማዕሶ ሰይጣን ከይሰሞ እዝነይ ሃቲመ፣ ዝበሎ ከም ዝገብሮ ኣምላኸይ ይኣምኖ እየ። ሓሶት ሰይጣን ከይሰምዖ እዝነይ ሃቲመ ዝበሎ ከም ዝገብሮ ኣምላኸይ ንሓሶት ሰይጣን ከይሰምዖ እዝነይ ሃቲመ ዝበሎ ከም ዝገብሮ ኣምላኸይ ኣምላኸይ ከይሱ ሰብ ኣይኮነ ከይጠዓስ ድማ ወዲ ሰብ ኣይኮነ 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 ኣምላኸይ ከይሱ ከም ሰብ ኣይኮነ ከይጠዓስ ድማ ወዲ ሰብ ኣይኮነ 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 ኣምላኸይ ከምቲ ዝበሎ እምበር ብዕድለይ ኣይነብር ኣምላኸይ ከም ተዛረቦ እምበር ኣጋጣሚ ኣምላኸይ ከምቲ ዝበሎ እምበር ብዕድለይ ኣይነብር ኣምላኸይ ከም ተዛረቦ እምበር ኣጋጣሚ ኣይነብር እግዚኣብሔር ዝበሎ ንሱ እዩ ዝኸውን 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 ኣቤት እግዚኣብሔር ዝበሎ ንሱ እዩ ዝኸውን እግዚኣብሔር ዝበሎ ንሱ እዩ ዝኸውን እግዚኣብሔር ዝበሎ ንሱ እዩ ዝኸውን እግዚኣብሔር ዝበሎ አላችሁ ወይ? እልልታ፣ ጭብጨባ፣ ጩኸት ከመሳሪያው ጋር። እልልታ፣ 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 ጩኸት። ሸባራባሳ ከባሪያ ለሞተ። ከሙዚቃው ጋር። እሰይ፣ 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 እሰይ። ሰብ ከተጨኒቁ ኣብ ልዕሊኡ ቁመቱ እንታይ ክወስኾ እንታይ ከኣሎዩ ሰብ ከተጨኒቁ ኣብ ልዕሊኡ ቁመቱ እውነት ነው። ሻባ ይገባ። አዎ፣ አዎ፣ አዎ። ብኣምላካ ጽና ልብኻ ይሸበር ንሱ እዩ ዝፈጽም ሓሳብ እግዚኣብሔር። እግዚኣብሔር እግዚኣብሔር ኣቤት እግዚኣብሔር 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 ብኣምላኻ ጽና ልብኻ ይሸበር እሱ እዩ ዝፍጸም ሓሳብ እግዚኣብሔር። እግዚኣብሔር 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 ኣምላኸይ ከምቲ ዝበሎ እምበር ብዕድለይ ኣይነብር ኣምላኸይ ከም ተዛረቦ እምበር እጆቻችሁን ከፍ አድርጉ ከፍ ኣምላኸይ ከምቲ ዝበሎ እምበር ብዕድለይ ኣምላኸይ ከም ተዛረቦ እምበር ኣጋጣሚ እግዚኣብሔር ዝበሎ ንሱ ዝኸውን ኣቤት እግዚኣብሔር ዝበሎ ንሱ እዩ ዝኸውን እግዚኣብሔር ዝበሎ ንሱ እዩ ዝኸውን እግዚኣብሔር ዝበሎ ከሙዚቃው ጋር ጭብጨባ ብቻ። አሜን፣ አሜን፣ አሜን። ጩኸት ይሰማ፣ እልልታ ይሰማ፣ ፉጨት ይሰማ፣ ለጌታ ይሁን። ሂናማ ካታባ። እንደዚህ እንበል። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ሁሉ ዝኽእል እምነት፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ሁሉ ዝኽእል፣ ኣብቲ ሁሉ ዝኽእል፣ ኣብቲ ሁሉ ዝኽእል፣ ኣብቲ ሁሉ። ካብ መንዳዬ ዝፈርህ፣ ካብ መንዳዬ፣ ካብ መንዳዬ ዝሸብር፣ ካብ መንዳዬ፣ ካብ መንዳዬ ዝፈርህ፣ ካብ መንዳዬ ሸባታታ፣ ካብ መንዳዬ ዝሰግድ፣ ካብ መንዳዬ እቲ ሃያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሃያል ኣሎ ምሳይ፣ እቲ ጅግና ኣሎ ምሳይ። ካብ መንዳዬ ዝፈርህ፣ ካብ መንዳዬ፣ ካብ መንዳዬ ዝሰግድ፣ ካብ መንዳዬ፣ ካብ መንዳዬ፣ ካብ መንዳዬ ዝፈርህ፣ ኣቤት፣ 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 ኣቤት። ካብ መንዳዬ ዝሰግድ፣ ካብ መንዳዬ። እቲ ሃያል፣ እቲ ሃያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሃያል ኣሎ ምሳይ፣ እቲ ጅግና ኣሎ ምሳይ። ካብ መንዳዬ ዝፈርህ፣ ካብ መንዳዬ፣ ካብ መንዳዬ ዝሰግድ፣ ካብ መንዳዬ፣ ካብ መንዳዬ፣ ካብ መንዳዬ ዝፈርህ፣ ካብ መንዳዬ፣ ካብ መንዳዬ ዝሰግድ፣ ካብ መንዳዬ። እልልታ ጭብጨባ ይሁን ለጌታ። ኦ ተመስገን፣ ኦ ተመስገን፣ ስላረክልኝ መልካም ነገር፣ ስላረክልኝ መልካም ነገር፣ ስላረክልኝ መልካም ነገር፣ ምስኪኑን ረዳኸው፣ ከትቢያ አነሳኸው፣ አልችልም እኔስ ልገልጸው፣ ውለታ በዛብኝ። አቤት፣ አልችልም እኔስ ልገልጸው፣ ውለታ። እስቲ እጆቻችሁን ከፍ አድርጉና እንደዚህ እንበለው። ከፍ፣ ከፍ፣ እጆች ይነሱ። ምነው በሆነ ልቤ እንደ ጅረት፣ እንደ ውሃ ፈሳሽ፣ እንደ ገነት ምንጭ። ምነው በሆነ ወይ ልቤ እንደ ጅረት፣ እንደ ውሃ ፈሳሽ፣ እንደ አምልኮ ማደሪያህን ይሙላው፣ ዝማሬ ማደሪያህን ይሙላው፣ እልልታ ማደሪያህን ይሙላው። አሜን። አምልኮ ማደሪያህን ይሙላው፣ ዝማሬ ማደሪያህን ይሙላው፣ እልልታ። ጸጋ በዝቶ ከብሬያለሁ፣ ዘመን መጥቶ ታስቤያለሁ። አቤት፣ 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 ምህረት በኔ ጸንታ አቆመችኝ። የታል፣ የታል፣ የታል? ክበር ጌታ። አቤት፣ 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 ክበር ጌታ። ክበር ጌታ። ክበር ጌታ፣ ክበር፣ ክበር፣ ክበር ጌታ፣ ክበር ጌታ። እንድገመው አንዴ፣ አንዴ፣ አንዴ። ጸጋ በዝቶ ከብሬያለሁ፣ ዘመን መጥቶ ታስቤያለሁ፣ ምህረት ኣቤት ኢየሱስ፣ ኣቤት ኢየሱስ፣ ኣቤት። ክበር፣ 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 ክበር ጌታ፣ ኣቤት፣ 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 ኣቤት። ክበር ጌታ፣ ክበር ጌታ፣ ክበር ጌታ። ኣሜን፣ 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 ኣሜን። ክበር ጌታ፣ ክበር። ምወድ ምክንያት ኖሮኝ ነው ኢየሱሴ ማነባ የገባኝ ገብቶኝ ነው የማመልክ። ምወድ ምክንያት ኖሮኝ ነው ኢየሱሴ ማነባው የገባኝ ገብቶኝ ነው የማደንቅ። እገረማለሁ ዝም ብዬ እደነቃለሁ በሕይወቴ ዛሬም በአሜን መኖሬ ትውስ ሲለኝ ትናንቴ ትውስ ሲለኝ ትናንት። ኢየሱስ ጌታ። ሃሌሉያ። ኢየሱስ ጌታ ነው። ውይ፣ ኢየሱስ ጌታ ነው። ሻባካዲያኖስ። Something is going to happen. ሻባርዲያኖስ። አሜን ነው ወይ? ይኸውላችሁ፣ አምልኮ ምን ያህል ፓወርፉል እንደሆነ ላሳያችሁ። ያው ታስታውሳላችሁ ጳውሎስና ሲላስ ታስረው የነበሩበትን ሰዓት? ይገርማችኋል። በዛ ሰዓት ቢጸልዩ የነሱ ብቻ ነበር የሚፈታው። ቢጸልዩ ኖሮ የነሱ እስራት ብቻ ነበር የሚፈታው። መጽሐፍ ቅዱስ ላይ ግን የሚገርማችሁ አንደኛ የወህኒው መሰረት ምን አለ ነው የሚለው? እስቲ ተናወጠ በሉ እስቲ። በትግርኛ ምንድን ነው? ተናወጠ። ኢየሱስ ጌታ ነው። አሜን። መሰረቱ ምን አለ? ሁለተኛ የእስር ቤቱ ውስጥ ያሉ እስረኞች በጠቅላላ ሰንሰለት ወደቀ ከላያቸው ላይ። ስሙኝ፣ ኢየሱስ ጌታ ነው። ኢየሱስ ጌታ ነው። ይኸው በዛ ሰዓት ቢጸልዩ ኖሮ፣ መጸለይ ጥሩ ነው፣ አትጸልዩ አላልኩም። ቢጸልዩ የእነሱ እስራት ይፈታል። ይኸውልህ፣ እግዚአብሔር ስትጸልይ መልአክ ነው የሚልክልህ፣ ስትዘምር ግን ራሱ ነው የሚመጣው። ሃሌሉያ! ወክ እያደረገ ነው የሚመጣው። አሜን ነው። ሺላካ ጌታ ምስክሬ ነው። ተባረክ። አምልኮ ፓወርፉል ነው በጣም። ጌታ የተባረከ ይሁን። ይኸውልህ፣ አንድ እግዚአብሔርን ማንቀሳቀስ የሚቻለው በምስጋናና በአምልኮ ብቻ ነው። ይኸው ሲያመሰግኑ እግዚአብሔር ገብርኤልን "አንተ ቆይ፣ እኔ ነኝ የምገባው" አለው እግዚአብሔር። ሚካኤልን "አንተ እዚህ ጋር ነው የምትሆነው፣ እኔ እገባለሁ እዚህ ቤት" አለ። ለዛ ነው መሰረቱ ተናወጠ። የነሱ ብቻ አይደለም፣ ያልጠየቁ ያልለመኑ ሁሉ እስራት ተፈታ። አሜን ነው ወይ? ባካችሁ ዛሬ ይኸውላችሁ ስሜታዊ ሆኜ አይደለም። ትልልቅ ሰዎች እዚህ ያላችሁ ግን ዛሬ እድሉ የኔ ነው፣ የምሰጥህን ትቀበላለህ። አሜን በል ዝም ብለህ። አሜን ነው ወይ? ኢየሱስ ጌታ ነው። ጌታ ምስክሬ ነው። አጠገባችሁ ያለውን ሰው ያዙትና ዛሬ ጥያቄ ይፈታል በሉት። ይኸው መልአክ አይደለም ኢየሱስ ነው የሚመጣው በሉት። ዛሬ ኤንጅል አይደለም የሚልክልህ፣ ራሱ ወክ ማድረግ ይጀምራል። ይኸው ማቻካ ታዲካ ሱታማኒካ። አሜን ነው ወይ? አንድ ሰው ጮህና አሜን። ክፈቱ፣ ክፈቱ፣ ክፈቱ። ሻባ እልልታ ጩኸት ከመሳሪያው ጋር አሜን። ይሸበሸባል፣ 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 ውይ! አቤት፣ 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 አቤት። ሎሚ እዘምረልካ ጽባ እዘምረልካ ሁሉ ጊዜ እዘምረልካ። ድገምልኛ። ሎሚ እዘምረልካ ጽባ እዘምረልካ ሁሉ ጊዜ እዘምረልካ። ድገመው፣ ድገመው። ሎሚ እዘምረልካ ጽባ እዘምረልካ ሁሉ ጊዜ እዘምረልካ። ጉድ ነው፣ ጉድ ነው ዛሬ። ድገምልኝ፣ ድገምልኝ። ሎሚ እዘምረልካ ጽባ እዘምረልካ ሁሉ ጊዜ እዘምረልካ። አቤት፣ አቤት፣ አቤት። ኣይደክምኒ እዘምረልካ ኣይደክምኒ። በለው፣ በለው። ኣይደክምኒ ክዝምረልካ ኣይደክምኒ ክዝምረልካ። ኣይደክምኒ ክዝምረልካ ኣይደክምኒ። ድገም፣ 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 ድገም። ሎሚ እዘምረልካ ጽባ እዘምረልካ ኩሉ ጊዜ እዘምረልካ። ሎሚ እዘምረልካ ጽባ እዘምረልካ ኩሉ ጊዜ እዘምረልካ። ሎሚ፣ ሎሚ፣ ሎሚ እዘምረልካ ጽባ እዘምረልካ ኩሉ ጊዜ እዘምረልካ። ያልዘለለ እዚህ ቤት። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጸግብ ኣይትምኖን ኢኻ፣ ኣይትጸግብ ኣይትምኖን ኢኻ፣ ኣይትጸግብ ኣይትምኖን ኢኻ። ስራሕ ህይወተዩ ምምላክ ንዓኻ፣ ስራሕ ህይወተዩ ምምላክ ንዓኻ። ምሽብር ኮይኑ ሰገር ጸላተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ ምኽሪ ጠንቆልቴ ኩሉ ፈራሪሱ ብናይ ስምካ ሓይሊ። ኣው፣ ኣው፣ ኩሉ ኣው፣ ፈራሪሱ ኣው፣ ብናይ ስምካ ኣው፣ ሓይሊ። ኣው፣ ኣው። ኣብ ሰፈር ጸላተይ ተሰሚዑ ድምፂ ምስጋና፣ ኣብ ሰፈር ጸላተይ ተሰሚዑ ድምፂ እልልታይ፣ ኣብ ሰፈር ጸላተይ ተሰሚዑ ድምፂ ወኻዕታይ፣ ኣብ ሰፈር ጸላተይ ተሰሚዑ። ስለዚ፣ ስለዚ፣ ስለዚ ኣሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንበሩ። ኣቻ፣ ቻ፣ ቻ። በረኸተይ ሰላም በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ፣ በረኸተይ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ። ስለዚ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ፣ ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክም፣ ኣይደክመኒ ክዝምረልካ፣ ኣይደክመኒ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ፣ ኣይደክመኒ ክዝምረልካ፣ ኣይደክመኒ። ኣይትጸግብ ኣይትምኖን ኢኻ፣ ኣይትጸግብ ኣይትምኖን ኢኻ፣ ኣይትጸግብ ኣይትምኖን ኢኻ። ስርሐይ ህይወተዩ ምምላክ ንዓኻ፣ ጸጋ እጋብትዩ ምምላክ ንዓኻ፣ ስራሕ ህይወተዩ ምምላክ ንዓኻ፣ ጸጋ እጋብትዩ ምምላክ ንዓኻ። ምሽብር ኮይኑ ተርጠላተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ ምኽሪ ጠንቆልተይ፣ ኣዎ። ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላተይ ተሰሚዑ ድምፂ እልልታ። ኣብ ሰፈር ጸላተይ ተሰሚዑ። የታለ እልልታ? የታለ እልልታ? ኣብ ሰፈር ጸላተይ ተሰሚዑ እልልታይ። ኣበሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንበሩ። በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ። ስሙ፣ ስሙ፣ ስሙ። ልባርከው ጌታዬን ልባርከው፣ ልባርከው ኢየሱስን ልባርከው፣ ልባርከው። አልሰማሁም። ልባርከው ኢየሱሴ ልባርከው። በሰማዩ ስፍራ ባረከኝ፣ የረገጥኩትን አወረሰኝ። ታዲያ ምን ልስጠው ለጌታ? እስቲ፣ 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 እልልታ፣ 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 አቤት፣ አቤት፣ እልልታ፣ እልልታ ነው ውስጤን የሞላ፣ አቤት፣ እልልታ ነው፣ አቤት፣ አቤት፣ እልልታ ነው ውስጤን የሞላ። ድገሙት። ልባርከው ጌታዬን፣ ልባርከው ኢየሱስን፣ ልባርከው፣ ልባርከው ኢየሱስን። በሰማይ፣ በሰማይ፣ በሰማዩ ስፍራ ባረከኝ፣ የረገጥኩትን አወረሰኝ። ታዲያ ምን ልስጠው ለጌታ? ጩኸት የሚችል፣ እልልታ የሚችል ለጌታ፣ እልልታ። እልልታ ነው። አቤት፣ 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 እልልታ ነው ውስጤን የሞላ። ምን ልሁና፣ ምን ልሁና፣ ምን ልሁና? ከዚህ በላይ፣ ከዚህ በላይ ምን ያርገኛ? ምን ልሁና፣ ምን ልሁና፣ ምን ልሁና? ከልጅ በላይ፣ ከልጅ በላይ ምን ያርገኛ? በአባቴ ቤት መቀመጤ፣ ከቅዱሳን ጋራ መዘመሬ፣ ለጌታ መዝሙሬ። ከዚህ በላይ ትችላላችሁ ወይ ለጌታ? ምን አለ ክብር? ወይ፣ ወይ! ምን አለ ክብር? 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 ወይ! ምን ልሁና፣ ምን ልሁና፣ ምን ልሁና? ከዚህ በላይ፣ ከዚህ በላይ ለመጨረሻ ነው። ምን ልሁና፣ ምን ልሁና፣ ምን ልሁና? ከዚህ በላይ፣ ከልጅ በላይ ምን ያርገኛ? በአባቴ ቤት በሰማዩ ስፍራ ተቀምጬ ከነ ጳውሎስ ጋራ መዘመሬ፣ ለጌታ መዝሙር። ከዚህ በላይ ጩኸት ይሰማ። ምን አለ ክብር? ምን አለ ክብር? ምን አለ? የለም፣ የለም፣ የለም። ምን አለ? ምን አለ ክብር? ውይ! ጩኸት ይሁን፣ እልልታ ይሁን፣ ጩኸት ይሁን። አቻቻቻቻ። ክብር ይሁን፣ ክብር ይሁን፣ ክብር ይሁን፣ ክብር ይሁን። እሰይ። ሃሌሉያ። ኢየሱስ ጌታ ነው። ከፍ ያለ ጩኸት፣ ከፍ ያለ እልልታ፣ ከፍ ያለ ክብር። The devil is in trouble. ሃሌሉያ። ሰይጣን ደነገጠ። ሃሌሉያ። ዣባጋዲ ጋባሶታ። በጠላቶቻችን መንደር መናወጥ ሆኗል። ሃሌሉያ። ሃሌሉያ። ሜና ሶታ ካባሪያ። Thank you, Lord. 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 አንተ ድንቅ ነህ። አንተ ኃያል። እጆቻችሁን ለመጨረሻ አንሱት። ይህንን ብለን ነው የምንጨርሰው። ሁሉ ሰው እጆቹን ከፍ ያድርግ። አትቀመጡ፣ ቁሙ። ሃሌሉያ። ተስፋዬ ንስኻያ፣ ተስፋይ፣ ተስፋዬ ንስኻያ፣ ተስፋይ፣ ተስፋዬ ንስኻያ፣ ተስፋይ። ኦ ሃሌሉያ። ተስፋዬ ንስኻያ፣ ተስፋይ፣ ተስፋዬ ንስኻያ፣ ተስፋይ፣ ተስፋዬ ንስኻያ፣ ተስፋይ። ኣብዛ ምድሪ ኣሎኒ ኢለ ዝምካሃሎ፣ ልበይ ኣውዲቀ እፎይ ዝብለሎ፣ ኣብ ጽባብር እንዳበልኩ ዝህጎሳሎ፣ ንስኻ ምሳይ ምህላውካዮ። ምህላውካዮ። ተስፋይ ንስኻያ፣ ተስፋይ፣ ተስፋይ ንስኻያ፣ ተስፋይ፣ ተስፋይ ንስኻያ፣ ተስፋይ፣ ተስፋይ ንስኻያ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ዶ ኣሎኒ ብዘይካኻ ኣምላኸ። በሉልኝ፣ በሉልኝ። መን ዶ ኣሎኒ ብዘይካኻ ኢየሱሰይ። ኢየሱሰይ። መን ዶ ኣሎኒ ብዘይካኻ ኣምላኸ። መን ዶ ኣሎኒ ብዘይካኻ ኢየሱሰይ። ኣብዛ ምድሪ ኣሎኒ ኢለ ዝምካሓሎ፣ ልበይ ኣውዲቀ እፎይ ዝብለሎ፣ ኣብ ጸጽባ እምብር እንዳበልኩ ዝሕጎሳሎ፣ ንስኻ ምሳይ ምህላውካዮ። ምህላውካዮ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ለእግዚአብሔር ክብር፣ እልልታ፣ ጭብጨባ ይሁን። ሃሌሉያ። የሱስ ጎይታ እዩ። ጎይታ ይባረኩም። መጀመርያ ዕሽር ከነውፅእ ኢና፣ ብድሕሪኡ ከዓ ናይ ሳማሪታን ኣለና። ነናቱ ከዓኒ እምቤሳ ቁፅሪ ክፀሓፈልኩም እዩ ማለት እዩ። ሃሌሉያ። ሓቢርና ጸሎትና ክንቅጽል። ሃሌሉያ። እግዚኣብሔር ኣቦ፣ ሓቢርና ከነመስግነካ ስለ ዘኽኣልካና ተመስገን። እግዚኣብሔር ኣቦ፣ ብኣምልኾና ብኹሉ ስለ ዝኸበርካ፣ ተስፋና ንስኻ ስለ ዝኾንካ ነመስግነካ ኣሎና። እግዚኣብሔር፣ ኦ እግዚኣብሔር፣ ነቲ ንባርያኻ ዝሃብካዮ ተስፋ ስለ ዝገበርካሉ ደጊምና ነመስግነካ ኣሎና። እግዚኣብሔር ኣቦ፣ ስለ ኩሉ መዓልታትና ንስኻ ስለ ዝሓለፍካዮ ተመስገን። እግዚኣብሔር ኣምላኸይ፣ እንሆ ስለ ሞባእን ዕሽርን ንጽልይ ኣሎና ጎይታ። እግዚኣብሔር ኣቦ፣ ንኹሉ ሓይሊ ዝሃብካና ንስኻ ኢኻ እሞ ጎይታ፣ ካብቲ ዝሃብካና ኸ ክንህብ ስለ ዘኽኣልካና ተመስገን። ኣብ መንጎና እውን ጽሙእን ስኡንን ጭኑቕን ስለ ዘየለ ደጊምና ነመስግነካ ኣሎና። እግዚኣብሔር ኣቦ፣ ብኹሉ ስለ ትረድአና ተመስገን። ስለ ሳማሪታን እውን ጎይታ፣ ከምኡ ጎይታ ክብሪ ክንህብ ስለ ትረድአና እግዚኣብሔር ኣቦ፣ ኣብ ልብና እውን ጎይታ ሰናይ ሓሳብ ስለ ተንብረልና ደጊምና ነመስግነካ ኣሎና። እግዚኣብሔር ኣቦ፣ ብኹሉ ስለ ዝረዳእካና ተመስገን። እግዚኣብሔር ኣቦ፣ ስለቲ ዝመጸና ቃል እውን ደጊምና ነመስግነካ። ኣብ ልቢ ነብሲ ወከፍና ዝተርፍ ቃል፣ ዝውህለል ቃል ስለ ዘለካ ጎይታ፣ ንኹሉ ከከም ዘድልዮ ፈውሲ፣ ብርትዐ፣ እግዚኣብሔር ኣቦ፣ ካብ ኩሉ ንቕድሚት ዝመርሕ እግዚኣብሔር ኣቦ፣ ነቲ ዝሓለፈ ደረስዕ ቃል ስለ ዘሎካ ጎይታ ነመስግነካ ኣሎና። እንሆ ብሉይ ሓሊፉ ሓድሽ ኮነ እሞ ጎይታ፣ ኩሉ መዓልቲ ሓድሽ ኢኻ፣ ደጊምና ነመስግነካ። እግዚኣብሔር ኣቦ፣ ስለ ኩሉ ነገር ተመስገን። ዝተረፈ ግዜናን ሰዓትናን እስኻ ክበረሉ። ብተፍቅሮ ወድኻ የሱስ ክርስቶስ ስም ሓደ ኣምላኽ፣ ኣሜን። ሰላም ንዓኹም ህዝቢ ኣምላኽ፣ እንኳዕ ብደሓን ብሰላምን መጻኹም። ከመይ ቀኒኹም? የሱስ ክርስቶስ ጎይታ እዩ። ኣብ ድንኳን ጻድቃን ድምፂ ዕልልታን መድሓንን ኣሎ ኢሉ ቃል እግዚኣብሔር። የማነይቲ ኢድ እግዚኣብሔር ድማ ሓይሊ ትገብር። ኣሜን። ኣበይ ኣሎ ደኣ እሞ እቲ ድምፂ ዕልልታ? ድምቕ ዝበለ ንጎይታ። ሃሌሉያ። ጎይታ የሱስ ዕዚዙ ይባርኽኩም። ኣገልጋሊ፣ ጎይታ የሱስ ዕዚዙ ይባርኽካ። መጀመርታ ኣጋይሽና ክንቅበል ዶ? እስኪ መጀመርታ ግዜ ሎም መዓልቲ ዝመጻኹም ወይ ድማ መጺኹም ግን ዘይተላለኹምና እንተሊኹም በብሓደ ኢድኩም ክርእየኩም እሞ ክትላለዩ ኢና። ኣለውና ድዮም? ኣተባብዕዎም ኣብ ጎኖም እንተሊኹም። ኦኬ፣ እንኳዕ ደሓን መጻእኻ። በዚ ካልእ እንተሊና? ኣብዚ ኸ? ኤዳውኩም ኣርእዩኒ። እሺ፣ እንኳዕ ብደሓን መጻእኻ። በዚ ኸለና ዲ ካልእ? ኣጋይሽ። መወዳእታ ረው ከለውና ድዮም? ሓራይ፣ ኣሸር ማይክሮፎናት ሒዝክን። በዚ ኣለና ሓደ ቅድሚት። ስምካን ካበይ ከም ዝመጻኻን ክትላለየና ኢኻ። ሰላም ንዓኹም ይኹን። ስመይ ዮሃንስ ሰሎሞን ይበሃል፣ ካብ ካሊፎርኒያ USA። Thank you። ካብ ደሓን መጻኻ። ኣብዚ እውን ርእየ ጸኒሐ። በዚ ኣለኪ። እሺ፣ ስመይ ዓወት ሃብተጽዮን ይበሃል። ካብ ኣዲስ ኣበባ እየ መጽየ። ይተባረክ። ካብ ደሓን መጻኻ ዓወት። ሽመይ ማቱሳላ በረኸት ይበሃል። ካብ ኤርትራ መጽየ። እንኳዕ ደሓን መጻኻ። ሕራይ እምበኣርከስ ከም ናይ ኤቤኔዘር ሕፍስ ዝበለ ናይ እንኳዕ ደሓን መጻኹም ድምቕ ዝበለ ጣቕዒት ሃቡለይ። ሕራይ እምበኣርከስ ራእይ ናይዚ ቤተ ክርስቲያን እዚ ንህዝብናን ንምድርናን ናይ መሰረት ፈውሲ ምምጻእ ኮይኑ፣ ከምኡ ድማ እዞም ኣጋይሽ ኣብ ዝተፈላለየ ኣገልግሎት ነዚ ማሕበር እዚ ንምድጋፍ ዕዱማት ኢኹም ማለት እዩ። ጎይታ የሱስ የዕዚዙ ይባርኽኩም። ሕራይ እምበኣርከስ ናብቲ መተንባህታይ ክሰግር። መጀመርታ ሓድሽ ዓመት እናቐረበና ይኸይድ ኣሎ። ሓቀይ ዶ? ቃል እግዚኣብሔር ክዛረብ ከሎ እንታይ ኢሉ? ንዓመት ብሳህልኻ ትኽልላ ኢልና ኣሎ። ኣምላኽ ክሳዕ ኣብዚ ዘብጽሓና፣ እዛ ዓመት እዚኣ እውን ድሮ ኣብ መወዳእታ ክንሪኣ ዘኽኣለና፣ እስከ ድምቕ ዝበለ ምስጋና ንኣምላኽ። መደብና ዕለት 31 ረቡዕ ልክዕ ሰዓት 7 እዩ ኣብዚ ክጅምር። ዓሚ ምናልባት ሰዓት 8 ኢልና ነርና ንኸውን ኢና። ሎሚ ግን ሰዓት ክንደይ ይብል ኣለኹ? ልክዕ ሰዓት 7። ቃል እግዚኣብሔር ክዛረብ ከሎ እንታይ ይብለና መሲልኩም? ኣብ 2 ሳሙኤል 11 ጥቕሲ 1፣ በታ ነገስታት ናበይ ዝወፍሩላ? ናብ ውግእ ዝወፍሩላ ይብለና ማለት እዩ። ማለት ሲዝን ነይርዎም ነገስታት ንኹናት ዝወፍሩሉ። ኣብታ እዋን እቲኣ እዩ ኸዓ ድማ ኣብ ሰላማዊ ኩነታት ከሎ ንዳዊት ሰይጣን ረኺብዎ። ብኻልእ ኣዘራርባ ነገስታት ጥራይ ዘይኮኑ ዝወፍሩ ኹናት ሽዑ፣ ዋላ ኣጋንንቲ እዮም ኲናት ዝወፍሩ ማለት እዩ። ስለዚ ምናልባት ካብ ስራሕ፣ ካብ ገለ፣ ካብ ገለ የዕሪፍና ክንህሉ ንኽእል ኢና። ኣብ መንፈሳዊ ህይወትና ግን ከነዕርፍ ኣይግባኣናን እዩ። ኣሜን። ስለዚ ንሰዓት ዝኸውን በቲ ኣብ ልቡ ዘሎ ምስ ሓውና ሳህለ ኮይንና ድምቕ ዝበለ ጸሎት ክንጽሊ ይግባኣና እዩ። ኣሜን። ኣሜን ዶ? ስሚዝ ዊግልስዎርዝ ክሓትዎ ከለውስ ኣብ ከመይ ዝበለ ኩነታት ኢኻ ምዝንጋዕ ትፈቱ ኢሎሞ ሓደ ግዜ። ዘይዓርፍ ጸላኢ ስለ ዘለኒ ከዕርፍ ግዜ ኣይወስድን እየ ኢሉ ማለት እዩ። ኣሜን። ስለዚ ካብ ስራሕ ምናልባት ኣዕሪፍኩም ትህልዉ ኢኹም ብምኽንያት ሓድሽ ዓመት። ብመንፈሳዊ ነገር ግን ኣዚና፣ ኣዚና ንነቕሓሉ እዩ። ሽዑ ጥራይ ዘይኮነ ድማ እዚ መዓልታት እዚ እውን ብውልቅና ኣዚና ክንተግህ ይግባኣና እዩ። ኣሜን። ኣሜን ዶ ክሰምዕ? ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ስለዚ ልክዕ ሰዓት 7 ኣብዚኣ ተራኺብና ኣዚና ብጸሎት ነቒሕና ነቲ መደብ እቲ ብሓንሳብ ተጊህና ክንጅምሮ ማሕበር ትዕድመኩም ኣላ ማለት እዩ። ኣሜን። ኣሜን ዶ? ያ፣ ጎይታ ይባርኽኩም። ካልእ ናይ ባይብል ስኩል ኣብ ሓድሽ ዓመት ጀሚርካ ዝግበር ነገር ኣቐዲሙ መተንባህታ ተዋሂቡ ነይሩ እዩ። ስለዚ ጋና ምዝገባ ይቕጽል ኣሎ። እቶም ክትመሃሩ ትደልዩ ናይ ቴዎሎጂ ወይ ድማ ናይ ባይብል መጽናዕቲ ናብ ኣገልጋሊ ተስን ኣገልጋሊ ብኤምን ደዊልኩም ተመዝገቡ ማለት እዩ። ኣሜን ዶ? ክመሃር ዝደሊ ኣሎ ድዩ? ኣሎ ድዩ? ኢቱም ጎይታ የሱስ ዓዚዙ ይባርኽኩም። ንነፍሲ ናጽነት ዝህባ ፍልጠት እዩ። ህዝበይ ሰኣን ፍልጠት ይጠፍእ ኣሎ ኢሉ ቃል እግዚኣብሔር። ስለዚ ኩሉ ሻዕ ብፍልጠት ክንዕጠቕ፣ ሰብ ድማ ኩንዮ ፍልጠቱ ስለ ዘይነብር ፍቓድ ኣምላኽ እዩ ማለት እዩ። ኣሜን። ከምኡ እውን ኣብ ወርሒ 1 ዕለት 18 ሓደ ነገር ኣሎ ኢልና መተንባህታ ሂብና ነርና። ዝክርዎ ዲኹም? እንታይ ኣለና? መርዓ ኣለና። ጎይታ የሱስ ዓዚዙ ይባርኽኩም። ኣብቲ መዓልቲ ሓውና ሚካኤለ ከበደ ምስ ሰብለ ከበደ ቃል ኪዳን ዝኣስሩሉ ስለ ዝኾነ ካብ ሎሚ ምስኦም ብጸሎት እናነቃሕኩም ኣብቲ መዓልቲ ድማ ይዕጅብኩሞም ክትውዕሉ ዕድመናን ዕድመ ናይቶም መጻምድትን ምዃኑ ክነግረኩም ይፈቱ። ኣሜን። እስከ ኣምላኽ ከምዚ ዝበለ ደጌታት እናኸፈተ ይኸይድ ስለ ዘሎ ድምቕ ዝበለ ጣቕዒት ክትብዎ ደስ ምበለኒ። ጎይታ የሱስ ዕዚዙ ይባርኽኩም። ያ ካልእ፣ ሕጂ ናብቲ ዝኸበረ ናይ ቃል ኣገልግሎት ኢና ክንከይድ። ንሎም መዓልቲ ብቓል ዘገልግለና ሓውና ኢዛና ፋንታየ ክኸውን እዩ። ከመይ ጌርኩም ኢኹም ትቕበልዎ እስከ? እሺ፣ ከመይ ውዒልኩም ህዝቢ ኣምላኽ? ሓድሽ ዓመት ከመይ ንጸባበ ኣለና? እግዚኣብሔር ሰናይ እዩ። ዓመት ሙሉእ ኣሕሊፍና፣ ሕጂ ኸ ሓድሽ ዓመት ክንጅምር ኢና። እቲ ሓድሽ ዓመት ድማ ከምኡ ገይሩ ከንብረና እዩ። ኣሜን። ኦኬ፣ ቅድሚ ናብ ሎማዓንቲ ትምህርትና ምኻድና ንእሽተይ ክንጽሊ ኢና። ኣብ ናይ መንፈስ ጸሎት ኮይንና ንኣምላኽና ክንቀባበል ኢና። ዘለኣለማዊ ህያው ዝኾንካ እግዚኣብሔር ኣምላኽ፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ኣብ ዘመንካ ኩሉ፣ ኣብ ታሪኽካ ኩሉ ሰናይ ትገብር ኣምላኽ ኢኻ እሞ፣ ሎሚ ድማ ብሰናይነትካ ደጊፍካ ኣብዚ ስለ ዘብጻሕኻና ነመስግነካ ኣለና። ምድርን ምልኣታ ኩሉ ናትካ እያ። ንስኻ ኣብ ታሪኽ ጽቡቕ ሽም ኣለካ። ንህዝብኻ ብጽቡቕ ኣሳጊርካ ኢኻ እሞ እግዚኣብሔር ኣምላኽ፣ እዚ ኩሉ ጽቡቕ ናትካ ንሕና ክንርድኦ ንስኻ ጸጋኻ ኣብዝሓልና። ሎማዓንቲ ኣእምሮና ክፈት፣ ልብና ክፈት። ከምቲ ንስኻ ንዓኻ ክትፈልጠካ ትደልየና ከምኡ ጌርና ክንርድኣካ ጸጋኻ ኣብዝሓልና። ተፍቅሮ ወድኻ ኢየሱስ ክርስቶስ ስም ኣሜን። ኣሜን። እምበኣርከስ ናይ ሎማዓንቲ ትምህርትና ብምኽንያት ሓድሽ ዓመት ማለት እዩ፣ ሓድሽ ኣእምሮ ዝብል እዩ ክኸውን። ነዚ ሓድሽ ዓመት ብምንታይ ክንሰግሮ ኢና? ብሓድሽ ኣእምሮ ክንጅምሮ ኢና። ኣሜን። ከም መጀመርታ ናይ ትምህርትና ኮነና ኣብ ሮሜ 12:2 ዘሎ ቃል ኣምላኽ ክንርኢ ኢና። ደስ ዝብል ቃል ኣምላኽ ስለ ዝኾነ ጽቡቕ ትግርኛ ገይሩ ምእንታን ከንብበልና ንፓስተር ተንብበልና ኢኻ። ፓስተር። ክተንብበልና ኢኻ ፓስተር። ሮሜ 12:2። እቲ ሰናይ ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ኣሜን። እንታይ ይብለና ኣሎ ቃል ኣምላኽ? እቲ ሰናይን ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ። ክልተ ነገራት ኢና ኣብዚ ንርኢ። ሓደ እንታይ ኢልዎ ኣሎ? እቲ ሰናይ ኢልዎ ኣሎ። ሰናይ ማለት እንታይ ማለት እዩ? ክፉእ ደይብሉ ማለት እዩ። ኣሜን። ኣምላኽና ክፉእ ወጾ ድዩ? ኣይወጾን እዩ። ፍቓዱ ኸ እንታይ እዩ? መጠረሽታ ኣለዎ ዶ? ክሳብ መወዳእታ ኣብጽሓካ ዶ? የብጽሓካ እዩ። ምኽንያቱ እምበኣርከስ እዚ ፍቓድ እዚ እንታይ ምዃኑ፣ ሰናይ ባህ ዘብል ሙሉእ ፍቓድ ኣምላኽሲ እንታይ ምዃኑ ምእንታን ክትምርምሩስ እንታይ ግበሩ ኢሉ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣሲ ኣይትምሰሉዋ። ዓለም እኮ ጽቡቕ ነገር ስለ ዘይትፈቱ ኣይኮነትን ንኣምላኽ ዘይትስዕቦ። ኩሉ ዓለም ድሕር ዳኣ ርኢኻዮ ንግሆ ተሲኡ ክሳብ ምሸት እንታይ ዝገብር? ምእንታን ጽቡቕ ነገር ኣብ ህይወቱ ክረክብ እንታይ ይገብር? ይጽዕር። ግና እቲ ጽቡቕ፣ እቲ ሰናይ ዝበሃል ነገር ካበይ ከም ዝኾነ እንታይ ይገብሮን እዮም? ኣይፈልጦን እዮም። ብዛዕባ ኣምላኽ ሰሚዖም ዶ እንድሕር ዳኣ ኢልና፣ እወ፣ ብዛዕባ ኣምላኽ ሰሚዖም ይፈልጡ እዮም። ግናኸ እንታይ ኣምላኽ ብሓቂ ሰናይ ድዩ ድገብር? ንሓደ ሰብ መጺኻ ኣምላኽ ጽቡቕ ነገር እዩ ጥራሕ ድገብር ክትብሎ ከለኻ፣ ጽቡቕ ነገር እንዲ ደኣ ደሊ ዘሎ፣ እንታይ ክገብር ኣለዎ? ክስዕበካ ኣለዎ። ግናኸ እንታይ እታ ኣብ ዓለም ዘሎ ኣእምሮን እታ ኣብ ክርስትያን ዘሎ ኣእምሮ እንታይ ነንበይኑ እዩ። እምበኣርከስ ንዓና እንታይ ይብለና ኣሎ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣስ እንታይ ትገበርዋ? ኣይትምሰልዋ። ዓለም ንኣምላኽ ትጠራጠሮ እኮ እንታይ ስለ ዝኾነት እያ? ንኣምላኽ እንታይ ምዃኑ ስለ ዘይትፈልጦ እያ። ኣምላኽ እዚኣ ጽቡቕ ነገር ክገብር እየ ክብል ከሎስ ናይ ብሓቂ ድዩ ክገብራ? ክትከውን ድያኸ? ዓለም እንዳጋናዘበት እያ ትኸይድ። ክኸውን ድዩ? እቲ ባህሊኡ እውን ኣይትፈልጦን እያ። እቲ ድበሎን እቲ ክገብሮ ከማን ከም ዝተጋሃሉ ኸዓ እንታይ ትገብርና? ኣይትፈልጥን እያ። እምበኣርከስ ክርስትያን ሎማዓንቲ እንታይ ዝለና ዘሎ? እዚ ነቶም ዘይኣምኑ ዘይኮነ ናይ ሎማዓንቲ ትምህርትና ነቶም ኣመንቲ እዩ። እንታይ ኢሉ? ብምሕዳስ ሓሳብኩም እንታይ ግበሩ? ተለወጡ እምበር ነዛ ዓለም እዚኣሲ እንታይ ትገበርዋ? ኣይትምሰልዋ። እንታይ ምእንታን ክትረክብ? እቲ ሰናይ ፍቓድ ኣምላኽ ኣብ ህይወትካ ምእንታን ክግለጽ። እቲ ሙሉእ ፍቓድ ኣምላኽ ኣብ ህይወትካ እንታይ ክትገብሮ? ከተስተውዕሎ እንድሕር ደሊኻስ እንታይ ግበር? ኣነ ካብ ቀደመይስ ኣምላኽ እየ ዝብል ኣሎ። ኩሉ ሻዕ ኣምላኽ ኣምላኽ እዩ። ነገራትና ክኹለፈና ክሓስብ ከለና ዘይተሳኻዓልና ኮይኑ ክስምዓና ከሎ ኣብ ምንታይ ደሎ? ኣብ ርእስና እዩ ዘሎ። ኣሜን። ኣምላኽና ግን ኣምላኽ እዩ። ኣብ ዕብራውያን 4:3 ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዓይ ናብ ዕረፍተይ ኣይክኣትዉን እዮም ኢለ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። ኣሜን። እቶም ንኣምንሲ እንታይ ክንገብር ኢና ኢሉ? ኣብ ዕረፍቲ ክንኣቱ ኢና ኢሉ። ኣብዚ ግን ቃል ኣምላኽ እንታይ ዝብለና ዘሎ? ግብሩስ ካብ ምስራት ዓለም ተወዲኡ ክነሱ ኢሉ። ንደቂ እስራኤልሲ መዓዝ ኣብ ከነኣን እትዮም ነይሩ? ካብ ምስራት ዓለም። ዓለም ክስርት ከሎስ እንታይ ይሓስብ ነይሩ? እዚኣ ኸዓ ናይ ደቂ እስራኤል ቦታ እያ። ኣብ ርእሶ ሓሳቡ ኩሉ ነገር ፍቓዱ እንታይ ገይሮም ነይሩ? የእትይዎም ነይሩ እዩ። ኣብኡ የእትይዎም ከሎ ግና እንታይ ኢሉ? ከምቲ ብቁጥዓይ ናብ ዕረፍቲ ኣይኣትዉን እዮም ኢለ ዝመሓልክዎ ከም ዝበለ ኢሉ። የእትይዎም ክነሱሲ እንታይ ገይሩ? ኣይኣትዉን እዮም ኢሉ። ብምንታይ እዮም ዘይኣመኑ? ብምንታይ እዮም ዘይኣተዉ? ብሰንኪ እምነት። እቶም ንኣምን ግና ኢሉ እንታይ ክንገብር ኢና ኢሉ? ክንኣቱ ኢና። ናብ ዕረፍቱ ክንወርስ ኢና። እንታይ እዮም ዝብሉ ዘለዉ? ደቂ እስራኤልሲ ካብ ባርነት ኣውፂኡሲ፣ ባርነት ኣውፂኤኩም ሓርነት ኢኹም ዘለኹም ክብሎም ከሎ፣ እቲ ሓርነት እንታይ ምዃኑ ኣይፈልጥዎን እዮም ነይሮም። ኣብ ባርነት ድዮም ዘለዉ? ኣብ ሰላም ድዮም ዘለዉ? እንታይ ክገብሩ ኣይክእሉን እዮም ነይሮም። ከስተውዕልዎ ኣይክእሉን እዮም ነይሮም። ኣብ ሓርነት ከለዉስ ከም ምንታይ ይሓስቡ ነይሮም? ከም ባሮት ኮይኖም ይሓስቡ ነይሮም። ይርዳእና ኣሎ? እምበኣርከስ እንታይ እዩ ዝብለና ዘሎ ቃል ኣምላኽ? ንስኻትኩም ሓራ ዝወጻእኩም ኢኹም እሞ፣ ንስኻትኩም እንታይ ኢኹም? ባሮት ኣይኮንኩምን ይብለና ኣሎ። እምበኣርከስ ከም ምንታይ ጌርኩም ተቐሳቐሱ? ከም ሓራ ዝወጹ። ብዋጋ ከም ተዓደግና ኩላህና ንፈልጥ ኢና። ብዋጋ ክትዕደግ ከለኻ ኸኣ እንታይ ኢኻ? ንዕረፍቲ፣ ንሰላም፣ ንጽቡቕ ነገር ኢና ተዓዲግና። ኣሜን። እስከ ሕጂ ገለ ከምቲ ኩላና ንፈልጦ እንዲና፣ እዚ ቃል ኣምላኽ፣ እዚ ታሪኽ ናይ ደቂ እስራኤል ንመዘከሪ ክኾነና ግን ሕልፍ ኢልና ክንሪኦ ኢና። እምበኣርከስ ኣእምሮ ደቂ እስራኤልሲ ከመይ ነይሩ ኣብ ጉዕዞ ማለት እዩ? ካብ ባርነት ኣውፂኡ ናብ ሓርነት ክወስዶም ከሎስ እንታይ ዓይነት ኣእምሮ ሒዞም እዮም ዝኸዱ ነይሮም? እንታይ ዓይነት ኣምላኽ ሒዞም ይኸዱ ነይሮም? ኩላህና ንፈልጦ ኢና። እቲ ዘይጥም ኣምላኽ፣ ምሸት ዘየጸልምት ኣምላኽ፣ ቀትሪ ጸሓይ ዘየርም ኣምላኽ፣ ማይ ኣብ በረኻ ዝህብ ኣምላኽ፣ ማና ካብ ሰማይ ኣብሊዑ ዘብልዕ ኣምላኽ። ብዛዕባ እቲ ኣምላኽ ኣይኮንናን ሕጂ ክንዛረብ። እቲ ኣምላኽ ኩሉ ሻዕ ኮንስታንት እዩ። ትማሊ ዓቢ፣ ሎሚ ዓቢ፣ ጽባሕ ዓቢ። መን እዩ ዝፈላለ? ኣእምሮ። እምበኣርከስ ደቂ እስራኤልሲ እንታይ ደኣሎም ነይሮም? እንታይ ዓይነት ኣእምሮ እዮም ሒዞም ዝኸዱ ነይሮም? ድብል ሓሳብ ክንርኢ ኢና። ኣብ ዘጻእት 12:40 እንድሕር ደኣ ርኢናዮ፣ ደቂ እስራኤል ኣብ ግብፂ ንኽንደይ ዓመት ነቢሮም እንድሕር ደኣ ርኢና፣ ይቕረታ፣ ንኽንደይ ዓመት ጸኒሖም ኣብኡ? 430 ዓመት። ካብ መን? ኣብ ውሽጢ ግብፂ። ሕጂ ዘን ቁፅርታት እንዳስተውዓልናለን ክንከይድ ኢና። ብዛዕባ እተን ቁፅርታት ኢና ክንዛረብ። መቸም ኣምላኽ ሃንደበት ምጽ ኢሉ ከምዚኣ ዶ ክገብር፣ ሕጂ ዶ ሕሸኒ ንጎተስ እዩ ዝሓስቦ ነገር የለን። ኩሉ ክሓስብ ከሎስ እንታይ ድገብር? ኩለን ሰዓት መዓስ ከም ትፍጸም፣ ኣበየናይ ዓመት፣ በየናይ ግዜ፣ እንታይ ክገብር እንዳበለ እዩ ዝሓስብ። ሓንሳብ ኣእምሮና ብጣዕሚ እዩ ዘሰግረና። እዚ ነገር እዚ እንድሕር ደኣ ዘይተረዳእካ፣ ኣምላኽ ቀደም ኩሉ ከም ዝፈጸሞ እንድሕር ደኣ ዘይተረዳእካ፣ ሓድሽ ሓድሽ ነገር ጽባሕ ንጎተስ ኢኻ ሓድሽ ነገር ኢኻ ትልምን። እስከ ሎማዓንቲ ከምዚኣ ግበረለይ ኢኻ ትብል። ከም ፍቓድካ ትነብር ማለት እዩ። ይርዳእና ኣሎ? ኣምላኽ እንታይ ከም ዝገበረ እንድሕር ደኣ ተረዲእና ግና እንታይ ኢና ንገብር? እንታይ ኢኻ ሂብካኒ? ከመይ ኢኻ ፍቓድካ ሎማዓንቲ? ኣብ ህይወተይ መዲብካዮ ዘለኻ ኸ እንታይ ኢኻ እንዳበልካ እንታይ ትገብር? ኣእምሮኻ እንዳሓደስካ ነቲ ሙሉእ ፍቓድ ኣምላኽ ኣብ ህይወትካ እንታይ ክትገብሮ ትጸንሕ? ተስተውዕሎ ትጸንሕ። እምበኣርከስ ናብዘን ቁፅርታት ክነድህብ ኢና እንዳበለ ኣብ ዘጻእት 12:40 እንታይ ይብለና ቃል ኣምላኽ? ደቂ እስራኤል ኣብ ግብፂ ጠቕላላ ዝነበሩሉ ዓመት ማለት እዩ ን430 ዓመት እዩ። እንድሕር ደኣ ርኢናዮም ዮሴፍ ከም ዝተቐበሎም ጽቡቕ ድማ ከም ዝነበሩ ከዓ ንርኢ። ግና ዘን 430 ዓመት፣ ን430 ዓመት ድዮም ተገዚኦም? ኣብ ግዜ ዮሴፍ ጽቡቕ ከም ዝነበሩ ቃል ኣምላኽ ነግረና እዩ። እንድሕር ርኢናዮ ከዓ ኣብ ዘጻእት 1:8 ከዓ ንዮሴፍ ዘይፈልጥ ንጉስ ከም ዝተንስአ ድማ ከዓ እነግረና። ሕጂ እንታይ ይኾን ኣሎ? ግዜ ይልወጥ ኣሎ ማለት እዩ። ካብ ዘበነ ብልዓለይ ጋሻየ ኢኻ ናብ ዘበነ እንታይ ተገዛእ ባርያ ኢኻ ኮይኑ ተቐይሩ ሽዑ። ንዮሴፍ እንታይ ዶ ይገብር መጺኡ? ዘይፈልጥ። እምበኣርከስ ካብተን 430 ዓመት ኩለንተን ዓመታት ኣይኮኑን ከዓ መግዛእቲ ገይሮሞ ማለት እዩ። ቃል ኣምላኽ ኣብ ዘፍጥረት 15:13 ክንርኢ ከለና ንኣምላኽ እንታይ ኢልዎ ነይሩ? ዘርእኻ ንኣስታት ኣርባዕተ፣ ኣስታት ኣይኮነን፣ ኤግዛክትሊ 400 ዓመት እንታይ ክገብሩ እዮም ኢሎም? እንታይ ክገብሩ እዮም ኢሎም? መግዛእቲ። እምበኣርከስ እንታይ እዩ? ሽዑ ከዓ መጺኡ ከዓ እንታይ ክገብሮም ኢሉ? ከናግፎም እዩ። 400 ዓመት ሲ እንታይ ክገብሩ ኣለዎም ግን ኢሉ? ከምኡ ክገብሩ ከለዉ፣ ክሳቀዩ ከለዉስ ዘይርኢ ኣይኮንኩን ኣነ እብል ኣሎ። ግና ክሓልፉ እንድዮም ሽዑ እንታይ ክገብር እየ? ክዝክር እየ። 400 ዓመት ክሊክ ምስ ገበረት እንታይ ገይሩ ሽዑ? ብዛዕባ ህዝቡ ንሙሴ ቀስቂሶ። ሽዑ ኣይርእይኒ ነይሩ ማለት ኣይኮነን። 400 ዓመት፣ 400 ዓመት ምስ በጽሐ ግን ንህዝቡ ዝረድኣሉ ግዜ በጺሑ። ንሙሴ ከዓ እንታይ ኢልዎ? ህዝበይ፣ ስቅያት ናይ ህዝበይ ይርኢ ኣለኹ፣ መከራ ናይ ህዝበይ እንታይ ገይረ ኣለኹ? ርኢ ኣለኹ። ሽዑ ኣይኮነን ንርኢ፣ መዓልቱ ግን ኣኺሉ። መዓስ? 400 ዓመት ማለት እዩ። ሽዑ ከዓ ብዙሕ ግብርን ብዙሕ ተኣምራትን ከዓ እንታይ ገይሮም ከዓ ሽዑ ከዓ ኣውፂዎም ማለት እዩ። ኣብ ዘጻእት 19:1 እንድሕር ደኣ ርኢናዮ ካብታ ካብ እስራኤል ዝወፁላ መዓልቲ ኣትሒዙ ማለት እዩ ናብ በረኻ ሲና ክሳብ ክበፅሑ ክንደይ ወሲዱሎም? 3 ወርሒ። ሕጂ ሎማዓንቲ ግን ናይ መንገዲ ኣይንዛረብን ኢና። ክንደይ ግዜ ሲ ሰትል ገይሮም፣ ክንደይ ገይሮም ተቐሚጦም ጥራሕ ኢና ክንዛረብ። ኣብ መንጎ ስለ ዘላ ግን ክንደይ ኢልና? 3 ወርሒ ዝኣክል ከይዶም ኣብ ምንታይ ኮይኖም? በረኻ ሲና። ሽዑ እንታይ ገይሮም? ኣብ ዘህልቕ 1:1 ኸ እንታይ ኢሎም? ኣብ በረኻ ሲና ንክንደይ ዓመት ኢሎም? 2 ዓመት። ንምንታይ 1 ዓመት? ንምንታይ 3 ዓመት? ንምንታይ 4 ዓመት? ንምንታይ የፍቅሮም እንዲሞ? ንምንታይስ 2 ወርሒ ወይ 1 ወርሒ? ኣምላኽ ቁፅሪ ክዛረብ ከሎ ኩሉ ትርጉም ኣሎ። እምበኣርከስ ኣቋፃፅራ ኣምላኽ ክትፍለጥ ክትርዳእ ከለኻ እንታይ ኢኻ? ሓሳብ ኣምላኽካ ፅቡቅ ገይሩ እዩ ዝርዳእካ። እንታይ ገይሮም ኢልና? ኣብ 2 ዓመት፣ ን2 ዓመት ዝኣክልስ እንታይ ገይሮም? ኣብ በረኻ ሲና ኣብኡ እንታይ ገይሮም? ኣቐሚጦም ኢልና። ንሕዛ ኣለና ዶ? ክንደይ ቁፅርታት ሒዝና ኣለና? እታ ቀዳመይቲ 400 ኢልና ኣለና። እታ ካልኣይቲ ኸ ክንደይ ኢልና ኣለና? 200። ሓቀ? እታ ሳልሰይቲ ወርሒ ናይ መገዲ ስለ ዝኾነት ትጽንሓልና ኢልና። ናይ ሎማዓንቲ ናይ መገዲ ኣይኮናን ከነዕል ናይ ሰትልመንት ኮፍ ዝተቐመጡሉ ቦታ ጥራሕ። ስለዚ እታ 3 ወርሒ ትጽንሓልና ንኻልእ መዓልቲ ማለት እዩ። ሕጂ እንታይ ኢልና ኣለና? 400፣ ካልኣይ ድማ 2 ዓመት ተቐሚጦም። ሽዑ ኣብ ዘኍልቍ 10፣ 11 ክሳብ 12 ደሎ ከዓ እንታይ ኢልና? ኣብታ ካልኣይቲ ዓመት፣ ድሕሪ 2 ዓመት ማለት እዩ፣ ካብ ግብፂ ዝወፅሉ፣ ሽዑ ኸ ኣብ ካልኣይቲ ወርሒ፣ ካብ ቀዳመይቲ ወርሒ ኣይኮነትን፣ ኣብ ሳልሰይቲ ወርሒ ኣይኮነትን፣ ኣብ ካልኣይቲ ወርሒ። ሽዑ ኸ መበል 20 መዓልቲ። ክዛረብ ከሎሲ ቁፅር ኣቢሉስ 20። እታ መዓልቲ ከማንሲ እንታይ ኢልና ኣሎ? 20። 11 ኣይኮነትን፣ 12 ኣይኮነትን፣ ኣብ መበል ክንደይ? 20። 20 መዓልቲ ምስ በፅሐ ሽዑ እንታይ ኢሉ? እቲ ደበና እግዚኣብሔር ካብኡ ከዓ ክለዓል ከሎ ከዓ ንሪኦ። ካበይ ከዓ ከውፅኦም ከሎ ከዓ ንርኢ። ሽዑ ካብ በረኻ ሲና ከዓ ናብ ምንታይ ክወስዶም ከሎ ንርኢ? ናብ በረኻ ጴራን። በረኻ በን? ጴራን። ይኣኽለኩም ኣብዚ 2 ዓመት ጸኒሕኩም ዲኹም? ሕጂ እንታይ ዝገብር ኣሎ ኣምላኽ? ምስ ግዜ ምስ ቁጽሪስ እንታይ ይኸይድ ኣሎ? ሓሳብ ናይ ኣምላኽስ እንዳተቐየረ ይኸይድ ኣሎ። ቀይሩ ሽዑ ክንደይ ኢሉ? ክልተ፣ ሰለስተ እንዳበለ ካልኣይ መዓልቲ፣ ካልኣይ ወርሒ፣ 20 መዓልቲ እንታይ ገይሮም ሽዑ? ካብ በረኻ ሲና ናብ በረኻ ጴራን እንታይ ገይሮም? ወሲድዎም ንብል ኣለና ማለት እዩ። እምበኣርከስ ትርጉም በረኻ ጴራን ድብል ሽሙ ብዕብራይስጥ እንታይ ማለት እዩ እንድሕር ዳ ኢልና፣ ትርጉሙ ክንፈልጦ ብጣዕሚ ኣገዳሲ እዩ። እቲ ጴራን ድብል ትርጉሙ ጽባቐ፣ ክብሪ፣ ስልማት። እንታይ ንብል ኣለና? ካብ በረኻ ኣውፂኡ ኣበይ ደው ኣቢሎም ኣሎ ሕጂ? ኣብቲ ክብሪ ዘማዕድውሉ፣ ኣብቲ ጽባቐ ዘማዕድውሉ፣ ኣብቲ ስልማቶም ዝቕበሉሉ። ኣሜን። እንድሕር ዳ ርኢናያ፣ ብድሕሪኡ እንድሕር ዳ ኢልና ኣብኡ ኮይኖም ዝስልዩሲ ለኣኹ ኢሎም፣ እታ ኣነ ዝሃብኩኹም መሬት እንታይ ምዃና ክትርእዩሲ ኣብኡ ደው ምስ በሉ፣ ኬድኩምስ ረኣይዋ። ኣብ ምንታይ ኮይኖም እዮም ዝርእይዋ ደሎ? ኣብ በረኻ ጴራን ኮይኖም እዮም ዝርእይዋ ደሎ። እምበኣርከስ እቲ ቁጽሪ 400 ዝብልስ እንታይ እንድሕር ዳ ኢልና፣ ንምንታይ 400 መሪጹ ኣምላኽ እንድሕር ዳ ኢልና፣ ብዕብራይስጢ ክንሪኦ ከለና 400 እንታይ እዩ ዝበሃል? ታቭ ተባሂሉ ይጽዋዕ። ታቭ ማለት እንታይ ማለት እዩ? እታ መወዳእታ ማለት እንዲ፣ ወላ ፊደላት ናይ ዕብራይስጢ እንድሕር ዳ ኢልና፣ እታ ናይ መወዳእታ ፊደል ናይ ዕብራይስጢ እያ ትበሃል ታቭ። ታቭ እንታይ ማለት እዩ? ዝውድኣሉ፣ መከራኻ ዝውድኣሉ፣ ከፊልካ ኣነ ዝመጽኣልካ። ንደቂ እስራኤል ከምኡ እዩ ዝብሎም ዘሎ ማለት እዩ። ይርዳእና ኣሎ? ብድሕሪ 400 ዓመት ሲ ክትገብር ኢኻ? ኣይትኸፍልን ኢኻ። እቲ ከፍልዎም ዘሎ ዋጋ ግን እንታይ ነይሩ? 400። 400 ዓመት ብምጽንሖም ሲ ናብቲ ጻውዒት ናይ ካንኣንስ እንታይ ገይሮም ኣለዉ? ዋጋ ከፊሎም ኣለዉ። ኮምፕሊትድ ኮይኑ ኣሎ ማለት እዩ። ኣሜን። ካብ ዋጋኻ ንላዕሊ ኣይትኸፍልን ኢኻ ማለት እዩ። ኣሜን። እምበኣርከ እንታይ ትርጉሙ? ምዝዛም ወይ ከዓ ማሕተም። ቃል ብቓሉ እቲ ትርጉም እንታይ? ምዝዛም ወይ ከዓ ማሕተም ማለት እዩ። ደቂ እስራኤል ሲ 400 ምስ ገበሩ እንታይ ኢሉ ሽዑ? ኣብ መንጎ ደቂ እስራኤልን ኣብ መንጎ ደቂ ግብፅን ሲ እንታይ ገይሩ? ምፍልላይ ገይሩ ሽዑ። ኣብ መንጎ ህዝቢ ደቂ እስራኤልን ኣብ መንጎ ጥሪት ግብፅን ሲ እንታይ ገይሩ? ፍልልይ ገይሩ ሽዑ። ጥሪት ደቂ እስራኤል ክጠፍኣ፣ ጥሪት ደቂ ግብፂ ክጠፍኣ ከሎ ናይ ደቂ እስራኤል ከ እንታይ ገበራን? ኣይጠፍኣን። በኹሪ ናይ ወዲ እስራኤል ክሞት ከሎ በኹሪ ናይ እስራኤል ከ እንታይ ገበረ? ኣይሞተን። ማሕተም፣ ፍልልይ። ኣብቲ ደም፣ ኣብቲ ልዳትኩምስ እንታይ ግበሩ ኢሉ? ማሕተም ናይ ደም ግበሩ። ንህዝበይ ዝፈልየሉ ግዜ መጺኡ ኢሉ። ኣሜን። መዓዝ? ኣብ ግዚኡ። ደንጉዩ ድዩ? ኣይደንጎየን። እግዚኣብሔር ኣይድንጉን ኢሉ። ተደንጎየ ከ እንታይ ግበሮ? ተጸበዮ። መጺኡ ሽዑ ምልክት ገይሩ ኣሎ። እዚኦም ናይ መን እዮም? ህዝበይ። መጺኡ ኢሉ 400 ዓመት እንድሕር ደኣ ከም ሰብ፣ ናይ ኣእምሮ ናይ ሰብ እንድሕር ደኣ ነይርካ ኮይኑ፣ 400 ዓመት ኣበይ ነይሩ ኢኻ ክትብሎ ሽዑ ንኣምላኽ። ኣእምሮኻ እንድሕር ደይተስተኻኸለ፣ እዚ ኩሉ መከራናስ ኣበይ ደኣ ነይሩ ኢኻ ክትብሎ ማለት እዩ። እሱ ግን እንታይ ይገብር ነይሩ? ይጽበ ነይሩ ማለት እዩ። ትርጉም ኣለዎ ንምንታይ 400፣ ቀጺልና ክንሪኦ ኢና። እንድሕር ደኣ ኣብ ዮሃንስ 19:30 እንድሕር ደኣ ርኢናዮ፣ ኣብ መስቀል፣ የሱስ ኣብ መስቀል ኮይኑ ሓደ ቃል ተዛሪቡ፣ ንሱ እቲ ቃል እንታይ ኢሉ? ኩሉ ስርሑ ምስ ሰርሐስ እንታይ ኢሉ? ተፈጸመ ኢሉ። ኣሜን። ፈጺመ ኣለኹ ኢሉ። ብግሪክ ክንሪኦ ከለና ከዓ እታ ተትላሴ ትበሃል ቃል ማለት እያ፣ ተሳኺዑ እዩ። ወይ ከዓ ሙሉእ ሙሉእ እንታይ ገይሩ እዩ? ተኸፊሉ እዩ። ኣሜን። ጸኒሑ ግዚኡ ኣቢሉ ከዓ ብዛዕባ የሱስ ተዛሪቡ ነይሩ። ወዱ ከም ዝሰድድ ተዛሪቡ ነይሩ፣ ካብ ድንግል ከም ድወፅእ ተዛሪቡ ነይሩ። ግዚኡ ሓልዩ ከዓ እንታይ ገይርዎም ሽዑ? በፂሕዎም። ኣሜን። የሱስ ከዓ ብግዚኡ እንታይ ገይርዎ? ፈፂምዎ እዩ። እምበኣርከስ ኩላትና እቲ ክንከፍሎ ዘለና ዋጋ ናብ ካንኣን ክንኣቱስ እንታይ ተገይርልና እዩ? ተኸፊልልና እዩ። ኣሜን። ተፈጸመ ኢሉ። ብድሕሪ ሕጂ 400 ዓመት ንጽበየሉ ጉዳይ ንከንኣን የብልናን። ኣሜን። እንታይ ኢልና? ተፈጸመ። ሕጂ ኣብታ ደቂ እስራኤል ዝወፁላ ዓመት ኣብኣ ኢና ደልና ንሕና ማለት እዩ። ናይ ባርነት ግዜ ኣይኮንናን ደልና። ሓራ ካብ ግብፂ ኣውፂኡ ሓራ ገይሩ ኮፍ ኣቢሎምሽ ንሕና ከዓ ኣብኡ ቦታ ኢና ደልና ማለት እዩ። ኣሜን። ኣብ ኤፌሶን 1:13 ክሳብ 14 ፓስተር ከም ዝበልና እዩ። ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ኣሜን። ንሱ እንታይ ኢሎ? ንምድሓን ጥሪቱ ዋንነት እዩ ዝዛረብ ዘሎ። ንውዳሴ ክብሩ ኢሉ ጸዊዕና። እንታይ ከፊልና ኢሉ? ዕርቡን ርስቱ ኢና ንሕና። ኣብቲ ቅድም ኢላ እንድሕር ዳ ርኢናያ ግን እንታይ ኢሉ? ንስኻትኩም ሲ ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኹም ሲ ኢሉ። ኣምላኽ ከመድሓኒኹም ምዃኑ ምስ ሰማዕኹም፣ ሽዑ ኸዓ እንታይ ይገበር? ነቲ ቃል ተስፋ ኸዓ ምስ ኣመንኩም እንታይ ገበርኩም ኢሉ? ተስፋ መንፈስ ቅዱስ ተሓተምኩም። ፈሊኩም እዩ ማለት እዩ። ፈሊና እዩ ማለት እዩ። ኣሜን። እዚ ነገር እዚ ምስ ኣበልካ ሲ ናተይ እዩ ኢሉስ እንታይ ገብረልካ? ምልክት ትገብረልካ። እቲ ምልክት እንታይ እዩ? ተሓጺብካ ይከይድ፣ ሓጢእካ ይከይድ። ኩሉ ሻዕ ሲ ምሕረት፣ ብምሕረት እንታይ ዝገብር? ዝሕደስ ምልክት። ምልክት ናይ ምንታይ? መንፈስ ቅዱስ እንታይ ገይሩኩም ኢሉ? ገይሩልኩም እዩ። ንኣብነት ሕጂ ሲ እዚ ነገር እዚ እንድሕር ደኣ ዘይተረዳእካ ኮይኑ ግን እንታይ ኢኻ ትገብር? ኩሉ ሻዕ ዋንነትካ እንድሕር ዘይተረዳእካ ኮይንካ ዝመፀ እዩ ዝገዛእካ። ንኣብነት ንበል ኣብ ሓደ ሱፐርማርኬት ንኸይድ እሞ ብዙሕ ጽቡቕ ንብረታት ኣሎ። ካብቲ ጽቡቕ ንብረታት እንድሕር ደኣ ሰልዲ ኣለካ ስኢልካ ኢኻ ትመርጽ። ዋጋ ከማን ኣይትርኢን ኢኻ። ተለካ ኢኻ እስከ እዚኣ ክንደያ፣ እዚኣ እስከ ክንደይ ካልኩሌት ትገብር፣ ሞባይልካ ተውፅእ ትሪኣ ገለ። እኹል ገንዘብ እንድሕር ደኣ ኣለካ፣ ንጉስ እንድሕር ደኣ ኮይንካ ግን እንታይ ኢኻ? ብዛዕባ ሰልዲ ዲኻ ትሓስብ? ብዛዕባ እቲ ትደልዮ ኢኻ ትሓስብ። ሽዑ ዝበሃግሃዮ ዘበለ፣ ኣብቲ ቦታ እቲ ዝበሃግካዮ ዘበለ እንታይ ትገብር? ትገዝእ። ንዓና ኸዓ ብሂግና እዩ ኣምላኽ። ብሂጉኒ እሞ እንታይ ገበረኒ ኢሉ? ኣናገፈኒ ኢሉ። ብሂጉስ እንታይ ገይሩ? ብሂጉ ስቕ ዝብል ዘይብሉ ዘይክእል ኣምላኽ ኣይኮነን። ኣሎ ዓዲግና ኸዓ። ኣሜን። ዓዲጉ እንታይ ይገብር? ኣብዛ ጽንሑለይ። መቸም ኩሉ ንብረት ድገዛእካ ሽዑ ኣይትማልኦን ማለት ኣይኮነን። ትገዝኦ እሞ ዕሩን ትኸፍል እሞ እንታይ ትገብሮ ሽዑ? ኣቐሚጥካስ ኣብዛ ጽንሑለይ። ሽዑ ካልእ ሰብ ክገዝእ እንድሕር ዳ መጺኡ እንታይ ንድብሎ? እዚ ንብረት እዚ እንታይ ገይሩ እዩ? ተሸይጡ እዩ። ካልኣይ ግዜ ክሽየጥ ይኽእል ድዩ? ሽዑ ካብቲ ዝነበሮ ናይ ብዙሕ መርኣይ ናይ ንብረታት ተወፂኡ ንበይኑ ይፍለ። ባህጊኡ ክወስዶ ክእል ድዩ? ጠማቲኡ ክወስዶ ክእል ድዩ? ብሂግካ ኢኻ ስቕ ትብል። ሰይጣን ካብ ልክዕ ኣብ ህይወትና ክሌም ዝገብሮ ነገር የለን። ጥዕናና ክብህጎ ክእል ይኸውን እዩ፣ ሰላምና ክብህጎ ክእል እዩ። ግና we are already እንታይ? Taken። ኣሜን። ተዓዲገ እስከ ንበል። ማሕተም መንፈስ ቅዱስ ኣለኒ እስከ ንበል። ንመሸጣ ይውዕልኒ እስከ ንበል። ዋና ኣለኒ እስከ ንበል። ከይትትንክፈኒ እስከ ንበል። ዋናይ ብርቱዕ እዩ። ኣሜን። ዋናይ ሓያል እዩ። ኣሜን። መን ይትንክፍ ነይ ንጉስ ንብረት? ጎማ ተጠቕሊሉ ርስሓት ከይሃርሞ ኣብ ኢዶም ከላ ከይተሓውዮ ማለት እዩ። ጎማ ጠቕሊሎም ደሮና ከይኣቶም ኣጸባቢቖም በቲኦም ኮፍ ደብሉ ንጉስ። ክመጽእ እዩ ያ ክወስዶ እዩ። ገንዘብ ንጉስ ኮ ንኾንቱ ዶ ጠፍእ እዩ? እዞም ኦዲተራት ናይ መንግስቲ ነበርኩም ትፈልጡ። ገንዘብ መንግስቲ በሊዕኻ ስቕ ኣይበሃልኒ። ኣይብላዕኒ ካብ ኣብ ዝኸድካ ክረኽበካ እዩ መንግስቲ ማለት። ሰይጣን ከምኡ ገይሩ እዩ ከይትንክፍ እዩ ድሓልፍ። እዚ ትሽፉን በዚ ሓንቲ ዕድል ደላቶ እንታይ እያ? ኣእምሮ። ናትካ ከም ዘይተሸጥካ የረድኣካ። እቲ ደለኻሉ ቦታ ሲ የጽልኣካ። ብኣምላኽ ሲ እምበርከ ኣብዚኣ ኩድጭ ኣቢልካ ኣበይ ኣሎ ብለካ ሽዑ። ከምዚኣስ ክገብረልካ ኢልካ ነይሩ። መዓዝ ክገብረልካ ኢልካ። ትጸሎ እቲ ቦታ ሽዑ። ሽዑ ትቀሳቐስ። ናበይ ትኸይድ? ናብቶም ዘይተሸጡ ቦታ። ምኽንያቱ ገፊሕ እዩ። እቲ ዘይተሸጡሉ ቦታ ገፊሕ እዩ። ኣብኡ ከይድካ ትዛወር ሽዑ። ሽዑ እንታይ ገይሩ? ናይ ኦፈር፣ ክሪስማስ ኦፈር ረኺቡ ሰይጣን። ይወስደካ ሽዑ። ሓታት የብሉን ሽዑ። ብኣእምሮኻ ሲ ተዓደግካ ክነስኻስ ኣበይ ትጸንሕ? ኣብቶም ፍሪ ዘይተዓደጉ። ሽዑ ሕማም ክሌም ይገብረካ፣ ዲፕሬሽን ክሌም ይገብረካ፣ ይገዝኣካ። ምኽንያቱ ኣብ ዘይቦታኻ ኢኻ ጸኒሕካ። ሓታቲ ኸኣ የብሉን ከኣ። ትጭነቕ ሽዑ። ሽዑ የዘክረካ። እዚኦም ክንደይ ተሸይጦም ርእዮም ይብለካ። እዚ ብ2 ቅርሺ፣ እቲኦም ብ3 ቅርሺ፣ እስኻ ኸኣ ብክንደይ ይብለካ ሽዑ? ብ2 ቅርሺ። ናይ ፋሚሊኻ ሂስትሪ የዘክረካ ሽዑ። ሓወቦኻ ብምንታይ ሞይቱ ትፈልጥ? ይብለካ። ወይ ኣቦኻ ኩሎም ብምንታይ ሞይቶም ትፈልጥ? ይብለካ። ከምቶም ኣብኡ ተጻሒፎም ዘለዉ ማለት። ንስኻ ካብ መርገም ወጺኻ ክነስኻስ እንታይ ትገብሮ? ብእምሮኻ ፋሎ ትገብሮ ማለት እዩ። ይርዳእና ኣሎ? ኣብ ዓሌትኩም ኩሎም በቃ ኣይሰልጦምን እኮ። ንስኻ ሓደ ካባታቶም ኣብ ሓንጎልካ ኢኻ ትብል ማለት እዩ። ናይ ምድሓንካ ሽዑ እቲ ዕላማ እንታይ? ብኸምኡ ከማን እቲ ምድሓንካስ ይጠፍእ ማለት ኣይኮነን። እንታይ ኢኻ ትገብር ግን? ትኹብልል። ኣብኡ እንታይ ትገብር? ትኹብልል። ኣብቲ ሓሳብሲ ትኹብልል። ከመይ ገይሩ እዩ ዝህብትም? ከመይ ገይሩ እዩ ዝቐንዓኒ? ክትብል እንታይ ትገብር? ኮለል ትብል ማለት እዩ። እቲ ማሕተምስ ክድምስሶ ከማንስ ኣይክእልን እዩ። እቲ ጎይታ ኸ እንታይ ይገብር ሽዑ? ክሳብ ድመጽእ እጽብየካ። ድሮ ናይ መን ኢኻ? ናቱ ኢኻ። ዕድልካ ኩሉ መዓልትኻ እንታይ ይገብረልካ? ይሰርዓልካ። ኣሜን። ምስ ከድካ ሳይናተይን ሳይብለካን እዩ፣ ይጽበየካ እዩ ኣምላኽ። ኣሜን። ስለዚ ኣእምሮኻ እንድሕር ደኣ ተዘይተሓዲሱ፣ ካብ ግብፂ ወፂኻ ኣይወፃኻን፣ ኣብ ግብፂ ኢኻ ዘለኻ። ኩሉ ሻዕ ስትፈርሕ ኢኻ፣ እዚ ኸየርክበኒ፣ እዚ ነገር እዚ ኸየርክበኒ፣ ግብፂ ሕጂ ዶ መፁና ኾኑ፣ እዚኦም ዶ ቀትልና ኾኑ፣ ፅምእ ዶ ንሞት ንኸውን ዶ? ኣብ በረኻ ደኣ እንታይ መን ክቕበለና እዩ? ሓሳብካ ከምኡ እዩ ዝኾን። ኣምላኽ በቲ ጽቡቕ ነገር ገብር፣ ንስኻ ኸኣ በቲ ካልእ ነገር ትሓስብ ማለት እዩ። ኣምላኽ ግን ጽቡቕ ካብ ምግባር ግን እንታይ ይገብርኒ? ኣይዓርፍን እዩ። ከምኡ እንዳበልካ ከለኻ በቲ በቃ ጸሚእና ገለ ኢልካ ክተጉረምርም ትጸንሕ፣ ማይ ይህበካ ትሰቲ፣ በቃ ሕጂ ኸኣ ስጋ ደሊና ስጋ ህበካ። እንዳረኣኻ ኢኻ ተጉረምርም። ንምጉርምራም ግን ግዜ ኣለዎ። ቆልዓ እኮ ከምኡ እዩ እኮ። ናይ ንእስነት ናብራ ማለት እዩ። እንዳገበርካሉ ይበኪ። ሃበኒ ክብለካ ዝኽእል ከሎሲ ካልእ ነገር ጌርካሉ ከለኻስ ይበኪ። እንተኾንካ ትብሎ ከምዚኣ ደልየ። ኣብኡ ከለኻ ይሕተት እዩ። ኣምላኽ ምጉርምራም ብጣዕሚ እዩ ዝጸልእ። ደቂ እስራኤል እንታይ ገይሮምሉ? ኣጉረምሪሞምሉ። ጉርምሪም። ግና ናይ ምጉርምራም ግዜ እንታይ ኣሎ? ገደብ ኣሎ። መቸም፣ ዝዓበየ ወድኻ፣ እቲ ንእሽተይ ወድኻን ሓደ ኣይኮንካን ጌርካ እንተ ሓደ ስቕ በል ኢኻ ትብሎ። ዓብዪ እዩ። ስቕ በል ትበሃለላ መዓልቲ ኸኣ ኣላ ማለት እያ። ኣሜን ዶ? ስቕ በል ይበልካ ኣምላኽ ወይ ኢልካ? እቲ ናትካ ዘረባስ ኣብ ምንታይ ደእትወካ? ካሊእ ደእትወካ። እምበኣርከስ ማቹሪቲ ኣለዎ ማለት እዩ። እንድሕር ደኣ ርኢናዮ፣ ኣብ ክንደይ ዓመት ኣውፂኦም ኢልና? ኣብ ካልኣይ ዓመት። ቁፅሪ 2 ዝበሃል እንታይ እዩ እንድሕር ደኣ ኢልና? ብዕብራይስጥ ክንሪኦ ከለና ሸናይም ይበሃል። እዚ ኸኣ ትርጉሙ ኸኣ ዳግማይ ምድጋም ወይ ከዓ ምርግጋፅ ማለት እዩ። ዳግማይ ምድጋም ማለት እንታይ ማለት እዩ? ንሓደ ነገር ሕጂ ትገብሮ እሞ ፅባሕ ኸኣ እንታይ ትገብሮ? ትደግሞ። ሓቀይ ዶ? ሓደ ሰብ ህያብ እንድሕር ደኣ ሂብካ ድፈልጥ እንተኾይኑ ህያብ ይህበኒ እዩ ዲኻ ትብሎ ዋላ ሂብኒ እፈልጥ እዩ? ሂብኒ እፈልጥ። ምኽንያቱ ኣይደገማን ግን ብድሕሪ ወሃቢ ድዩ ኣይኮነንስ ኣይትፈልጦን እያ። ደቂ እስራኤል ከኣ ንደቂ እስራኤል እግዚኣብሔር ከሕልፎም ከሎ ሓደ ዓመት ብጽቡቕ ግዜ ሕሊፎም። ኢድ ኣምላኽ እንዳረኣዩ ሓሊፎም። ኣብታ ሓንቲ ዓመት ጥራሕ እንተ ዝጸንሑ ነይሮም ይደግማ ድያ ኣይደግማን ኣይምፈለጡን ነይሮም። ነታ ሓንቲ ዓመት እንታይ ገይርላ? ምስክር። ኣብቲ ካልኣይቲ ዓመት እውን እንታይ ገይርላ? ደጊምላ። ነቲ ዝገበሮስ እንታይ ገይርዎ? ደጊምዎ። ሓንሳብ ጥራሕ ደይኮኑ ንማና በሊዖምስ በላሊዖም እዮም ዝበሃሉ። ሓንሳብ ጥራሕ ደይኮነ ካብ ፀሓይ ኣፅሊልሎምሲ ፀሊሉሎም። ሓቀይ? ሓንሳብ ጥራሕ ደይኮነ ፀልማት ደይፀልመቶምሲ ኩሉ ግዜ ፀልማት ፀልሚትዎም ኣይፈልጥን እዩ። ን2 ዓመት ሙሉእ እንታይ ኣምላኽ፣ ከመይ ዝበለ ኣምላኽ ከም ዝኾነ እንታይ ገይርዎም? ኣርእይዎም። እንታይ ትገብር ዘሎ? ምስክር ምእንታን ክኾንዎ ንመን? ንዓና ማለት እዩ። ህዝቢ መሪፁ። ሓይለይ ከርእየ እንደ፣ ሓይለይ ከዓ እንታይ ክገብረለይ? ክምስክረለይ ኢሉ ከዓ መሪፁ። እምበኣርከስ ምስክር ክትኮን እንተኮይንካሲ፣ ትፈልጦ ነገር ኢኻ። ደቂ እስራኤልሲ በቃ ገይሩ እኮ ፈልጥ እዩ ምእንታን ከይብሎ ደጋጊሙ ከም ዝገብር፣ ከም ዝኽእል ኣርእይዎ። ንሕና ኸ ልክዕ ኣብ ህይወትና ኸ ከምኡ ኢና ኸ። ፅቡቕ ናይ ኣምላኽሲ ብዙሕ ግዜ ዝጠዓምና ሰባት ኢና። ኣምላኽ ሽዑ እንታይ ክትኮን እዩ ዝፅበየካ? ምስክር። ኣነ ምስክር ናይ ኣምላኽ እየ እስከ ንበል። ኣነ ምስክር ናይ ሓይሊ እየ ንበል። ምስክር ናይ ፅድቁ እየ። ምስክር ናይ ብርታዐ እየ። ምስክር ናይ መንግስቱ እየ። ምስክር ክኾንዎ ካብ ኣህዛብ እንታይ ገይርዎም? ፈልይዎም ሽዑ። ኣሜን። እንድሕር ደኣ ርኢናያ፣ ኣብ ዘዳግም 19:15 እንድሕር ደኣ ርኢናያ፣ ፓስተር ከንብበልና እዩ። ኣብ ዝኾነ በደል ወይ ኣብ ዝኾነ ሓጢኣት፣ ኣብ ዝግበር ዘበለ ሓጢኣት ሓደ ምስክር ኣብ ሰብ ኣይቁም። ኩሉ ብኣፍ ክልተ ምስክር ወይ ሰለስተ ምስክር ይቁም። ኣሜን። እንታይ ኢሉ? እቲ ክልተ ዝብል ቃል እንታይ ኢልና? ምስክር። ሓደ ንበይኑ ክምስክር ኣይክእልን እዩ። እምበኣርከስ እንታይ ኢሉ? ዝኾነ ነገር እንድሕር ደኣ ኣሎ ኮይኑሲ ሓደ መፂኡ እዚ ዶ ርኢኻ ኢልካ ሓደ ንበይኑ ምስክር ተኮይኑ ብቑዕ ኣይኮነን እዩ ዝብል ዘሎ። ብኸምኡ ኢኻ ንደቂ እስራኤልስ ሓንቲ ዓመት ጥራሕ ኣብ ሲና ዘይግበሩ። ካልኣይቲ ከዓ ወሲኹ ኣሎ። ሽዑ መን እዩ? መን እዩ ምስክሮም ሽዑ? እግዚኣብሔርሲ ንደቂ እስራኤል ተኮይንካ ኣይኣመንካንን ክብል ከሎስ መን እዩ ምስክሮም? ዓመታቶም፣ እተን 2 ዓመት። ይርዳእና ኣሎ ምሽ? እተን 2 ዓመት መን እየን? ምስክር እየን። ደቂ እስራኤልስ እግዚኣብሔር ክቁጣዓሎም ከሎ ካብ ድሕሪ ኢኻ ርኢና ኢና። ተኾንኩ እምባ፣ ኣይገበርኩ እንዲ ክብል ከሎ እንታይ ገይሩ ኣሎ ማለት እዩ? ምስክርነት ዝኸውን ኣብ ህይወቶምሲ ሂብዎም ኣለዎ ማለት እዩ። ኣብ ራእይ 11:3 እንድሕር ደኣ ርኢናዮ ከዓ ነቶም ክልተ ምስክረይ እውን ኢሉ ደግሚ። ድሕር ደኣ ርኢናዮ ኣብ ዮሃንስ 8:16 ክሳብ 18 እንታይ ኢሉ ከዓ? እዚኣ ፓስተር ከተንብበልና ኢኻ፣ ፅቡቅ ጌርካ። ዮሃንስ 8:16 18። ኣነን እቲ ዝለኣኸኒ ኣቦን ኢና እምበር በይነይ ኣይኮንኩን እሞ፣ ኣነ እንተፈረድኩ ኸዓ ፍርደይ ሓቂ እዩ። ምስክር ክልተ ሰብሲ ብሓቂ ምዃኑ ኣብቲ ሕግኹም ጽሑፍ ኣሎ። ኣነ ብናይ ርእሰይ ዝምስክር ዘለኹ፣ ዝለኣኸኒ ኣቦይ እውን ይምስክረለይ ኣሎ። ኣሜን። እምበኣርከስ የሱስ እውን ክመጽእ ከሎ ምስክር ነይሩ። እዚ ኩሉ ናይ መንግስቲ ናይ ኣምላኽ፣ እዚ ኩሉ መንግስቲ ናይ ኣቦኡ ክሰብኽ ከሎ፣ ብዛዕባ ኣቦኡ ክዛረብ ከሎስ ምስክሩ መን እዩ ነይሩ? ክልተ። ኣሜን። ስለዚ ካብ 2 ዓመት ንላዕሊ ዝገበርካ ኣማኒ ይጽበየካ ኣምላኽ ክትምስክር። ክርስትና ጥዑም እዩ። ኩሉ ሻዕ ተመጋቢ ክትኮን ንእሽተይ ኮይንካ ወይ ጥዕምቲ እዚኣ ኸ፣ እዚኣ ኮልስ ኣብለካ ትኮልስ ወይ ጥዕምቲ። ኣምላኽ ከዓ ይጥዕመካ ሽዑ። ይጥዕመካ እሞ ዘይጥዑም ትጥዕም። እንታይ ኢላ ክልተ? ኣብሲለ እየ፣ 2 ዓመት ኣኺደ እየ። ኣብ ኣፍ ምስ ኣተኻ ኸ ደይበሰለ። እንታይ ትኾኖ? ክስንኩቶ ደይቀንኹ ንብለካ በቃ። እንታይ ኣይውዑይ ኣይዝሑል ይብለካ ሽዑ። ንዓይ ከዓ ባጣዕምን ንብለካ። ኣብ ኣፈይስ እንታይ ትኹን ኢሉ? እንታይ ትኹን? ኣጆ፣ እንታይ ኢሉ? ኣይውዑይ ወይ ከዓ ኣይዝሑል ኣይትኹን። እንታይ ከይትኸውን? ጡፍ ከይብለካሲ ኣይውዑይ ኣይዝሑል ኣይትኹን። ኣሜን። ኣጆም ጡፍ ክብለና መደብ ነይሩ ተዝኾን ከምዚ ቃላት እዚ ኣይመካፈለና ነይሩ። ዕድል እዩ ዝህበካ ኣምላኽ። ከምዚ ከበኣሲ ኣሎ። ኣቦታትና ክምስሉ ከለውስ እንታይ ይብሉ ነይሮም? መምሃሪ ኣይግበርካ መምሃሪ ኸ መሽኩኖት ደቂ እስራኤል። ንሕና ካብዚ ተተቢልና ተኣሪምና ንኣምላኽ። ኣብ ቅድሚ ኣምላኽ ከም ደለኻ ኮይንካ ኣይትቐርብን ኢኻ። ኣብ ቅድሚ ንጉስ ደለኻይ ሓሳብ ኣይትዛረብን ኢኻ። ንኣምላኽ እንታይ ኢልና ክንዛረብ ንውዕል ኣለና? ደስ በቃ ዝሓሰብካ ሓንቲ ነገር፣ ሓንቲ ጉዳይ ተጨነቐካ፣ ዋ፣ ኣንታ ኣምላኽ፣ ገለ ትብሎ በቃ። እንታይ ደኣ? ኣብ ቅድሚ ንጉስ ደስ ዝበለካ ኣይትዛረብን ኢኻ። በጺሕ እንተኾይንካ ማለት እዩ። ንደቂ እስራኤል እንታይ ኢልዎም? ካብ 20 ዓመት ንላዕልስ እንታይ ኢልዎ? ንውግእ እንታይ ኢልዎ? ብቑዕ። ካብ 20 ዓመት ዘለዉ ሰባት እንታይ ግበር ኢልዎ? ንውግእ እንታይ ግበረለ ኢልዎ? ቁጸረለ ኢልዎ። ምናልባት ኣብታ ቁጽሪ 20 ኣይበጻሕናያን። ግና ኸ እንታይ ዝብለና ዘሎ ቃል ኣምላኽ ኣብዚ? ብቑዓት ምስክርነት ኢኹም እሞ እንታይ ክትገብሩ? ምስክር ክትኮኑስ እንታይ ገብረኩም እየ ዝብል ዘሎ? ይጽበየኩም እየ። ሲቪል ኣይትኾንን ኢኻ፣ እንታይ ዝበሃል? ኣብ ናይ ዓለም ሲቪል ዝበሃል ኣሎ፣ ወታደር ዝበሃል ኣሎ። ኣብ ደቂ እስራኤል፣ ኣብ ክርስትና ግን ኩላትካ ወታደራት ኢኻ። ዕጡቕ ናይ ጽድቂ ኢኻ ማለት እዩ። ንጽድቅስ እንታይ ትገብር? ትጓናጸፍ። ጽድቅስ እንታይ ትገብር? ትምንዝዕ። ዕርድታትስ እንታይ ትገብር? ገሌና ሲቪል ምዃን ኢና ንፈቱ። መስክር ገለ፣ ምስክርነት። ደቂ እስራኤል እኮ እቲ ዝፈልጥዎ ዘለዉ ነገር ኣብ ሓንጎሎም እንታይ ገይሮም? ቀይርዎም። እንታይ እዮም ዝፈልጡ ነይሮም? ከባቢኦም ምድረ በዳ፣ ብዛዕባ ምድረ በዳ ክሓስቡ ውዕሉ፣ ብዛዕባ ጃየንት ዝሓስቡ። እሱ እንታይ ገይርዎም? ኩሉ ኣእምሮኦም እንታይ ገይርዎ? ሒዝዎም። ሽዑ ወተሃደር ኩኑ ምስ ተባሃሉ፣ ዋእ፣ ንዓባ ኢኻ ትብል ሽዑ። እንዳ መኸም መዓዝ እሞ ምሽ ተብልዓኒ ነርካ፣ እሞ ዓቢኻ። ሕጂ ኸዓ ንኻልኦት ከዓ ተዕብዮም ከዓ ኣለውኻ ማለት እዩ። ኣሜን። እምበኣርከስ እንታይ ኢሉ? እንታይ ኢልና ኣለና? እቲ 400 እንታይ ምዃኑ ርኢናዮ። ቁጽሪ ክልተን ከማን ርኢናዮ ኣለና። ኣብቲኣ እንድሕር ደኣ ርኢናያ ንክንደይ ዓመት ኢልዋ? 2 ዓመት። ነታ ሓንቲ ዓመት ሓንቲ መስካሪት ገይሩ፣ 2 ወርሒ፣ ነታ ወርሒ እውን ካልኣይቲ መስካሪት ኣላታ። ሽዑ ናበይ ኣቢልዎን? 20 መዓልቲ። ኣሜን። እቲ 20 ዝብል ዘሎ ብዕብራይስጥ ክንሪኦ ከለና እንታይ እዩ? 20 ምበሃል። መበል 20 ፊደል ኣብ ዕብራይስጥ ከ እንታይ ትበሃል? ካፍ ተባሂላ ትጽዋዕ። ካፍ ማለት ጉምቦ ኢድ። ቃል ብቓላ ትርጉማ እንታይ እያ? ጉምቦ ኢድ። ጉምቦ ኢድ ማለት እንታይ ማለት እዩ? ትርጉሙ ብስለት፣ ተሓታትነት፣ ሓላፍነት። ንሓደ ሰብሲ እዚኣ ኣብ ኢድካ እንድያ ደላ ተኢልካ እንታይ ማለት እዩ? ተሴርካያ ባዕልኻ ኢኻ። ኣብ ምንታይ ኣላ? ኣብ ኢዱ። ተዕሪኻያ ኸ ባዕልኻ ኢኻ። ሓላፍነት ትወስድ ናትካ እስኻ ኢኻ። ወይ ከዓ ንሓሰብ ኩሉ ኣብ ኢዱ እንዲሞ እንታይ እሞ ትብል፣ በቃ ኩሉ እኮ ኣብ ኢዱ እዩ። በቲ ጌርካ ይትዕረ፣ በቲ ገለ ኸ ኢልካ ኸ ትዛረብ። ኣብ ኢድ ሓደ ነገር ክትሕዝ ከለኻ እንታይ ማለት እዩ? ሪስፖንሲቢሊቲ ሒዝካ ኣለኻ ማለት እንታይ ማለት እዩ? ማቹርድ ኮይንካ ኣለኻ ማለት እዩ። ንሓደ ነገርሲ ብናትካ ውሳነ ሓደ ነገር ዝኾነ ነገር ክትገብርስ እንታይ ጌርካ ኣለኻ? ብቑዕ እኹል ኮይንካ ኣለኻ ማለት እዩ። ደቂ እስራኤል 2 ዓመት ምስክርነት ምስ ኣርኣዮም፣ 2 ዓመት ኣምላኽ እንታይ ምዃኑ ምስ ኣርኣዮም እንታይ ገይሩ? ኣብታ ካልኣይቲ መዓልቲ፣ ኣብታ ካልኣይቲ ዓመት፣ ኣብታ ካልኣይቲ ወርሒ፣ ኣብተን መበል 20 መዓልቲ፣ በቃ እዚኦምሲ ሓይለይ እንታይ ክገብሩለይ ይኽእሉ እዮም? እዚኦምሲ ሓይለይ ክምስክሩለይ ይኽእሉ እዮም። እዚኦም እንታይ እዮም? ናተይ ብቑዓት እዮም እዚኦም ኢሉ፣ ሰራዊት እዮም እዚኦም ኢሉ። ሽዑ እንታይ ግበሩ ኢሎ? ናይ ሰራዊት ስራሕ ሂቦ። ዋ፣ ጠፊእዎ ድዩ ደኣ ኣምላኽ ደኣ? እንታይ እታ መሬት እታ ድበላስ ከምኣ ከም ደላ ድያ ክፈልጥ? ኣይኮነን። ከምታ ድበላ ደኣ ምፈልጣ እንዲ። ኣምላኽ ድበሎ ከም ድኾነሉ ፈልጥ እዩ። ኣምላኽ ግን ሪስፖንሲቢሊቲ ህበካ ሽዑ። ብቑዕ ኢኻ እሞ ንስኻ እንታይ ግበረለይ ይብለካ? ኪድ ስራሕ ይብለካ። እስከ ከምቲ ድበልኮ ዶ ይረኣዩለይ ኢሎም። ሽዑ ይኸይድ። ከይዶም ርእዮም ሽዑ ከምኡ ድዮም ገይሮም? ካብቶም ኩሎም ከዓ ሪፕረዘንታቲቭ ከዓ ሰዲዱ ከዓ ሽዑ ሙሴ ከዓ ከምታ ዝበላ ከዓ እግዚኣብሔር ድበሎ ከዓ ልኢኽዎም ከዓ እንታይ ኢሎም ከም ዝመፁ ምስ ግዜ ከይንኸይድ ክስታይ ከይትኾነና ኩላህና ንፈልጦ ኢና። መጀመርታ እንታይ ኢሎም? እወ፣ እታ ምድሪ ጽብቕቲ እያ። ከምቲ ድበላ እዩ። ጽብቕቲ እያ፣ ኣይትፍርሑ ኸ ኢሎም፣ ፍረ ኸ ሒዝኩም መፁ ኢሎም። ፍሬኣ ኸ ኣዝዩ ጽቡቕ እዩ። ንኣምላኽ መጀመርያ መስኪሮምሉ። ሽዑ እንታይ ኢሎሞ? ኣብኣ ደለዉ ግን ነዋሕቲ፣ ዓበይቲ፣ ኣምላኽ ሓቅኻ እንዲኻ፣ ግን እዚኦም ከዓ ካባኻ ከዓ ይረኣዩ። ደይትርኢ ኣምላኽ ትምልኽ ተለኻ ሽግር እያ። እዚኦም ይዓብዩ በቃ። ካብቲ ድበሎምሲ መን ዓብዮም? እቲ ኩነታቶም ዓብዮም ሽዑ። ዋ፣ እዚኦም ዓበይቲ እዮም። እታ ምድሪ ከመይ እያ? ግን ከ እቲኦም ከዓ ዓበይቲ እዮም። መን እዩ ሽዑ ጽቡቕ ዘረባ ተዛሪቡ? እዚኦም ሲ እንጌራና እዮም። ንኽእላ ኢና፣ እንታይ ንግበር? ንውሰዳ። ሓደ ጥዑይ ካብቶም እኹላት ተረኺቡ ማለት እዩ። ንደቂ እስራኤል፣ ንእግዚኣብሔር እዚ ዘረባ ብጣዕሚ እዩ ኣቖጢዕዎ ሽዑ። ሽዑ ከምኡ ምስ በለ ገዲዶም። እንታይ ደኣ እሱ ካባና ድዩ ዝሓይሽ? እንታይ ንሕና ክሳይ ሽዑ እታ ድበልዋ ወሲዶም፣ ኣታ ጥዒት እያ ምድሪ ድበልዋ። ከምኡ ምስ በለስ ገዲዶም። ነታ መሬት ሲ ኣብኣ ደበለ ደበለ ክሉ ሲ ዝኣተወ ዘበለ ክሉ እንታይ ይኸውን ኢሎ? ንደቃ ትበልዕ መሬት ኢሎማ። ደይረኣኻ ፍርሒ ከምኡ እዩ ዘዛረበካ። ሓቅኻ ምእንታን ክትኮን መሊስካ ኢኻ ሓሶት ትውስኽ ሽዑ። ኣብ ቅድሚኦም ከ ከም ምንታይ ነበርና ኢሉ? ከም ኣንበጣ። ሓደ ተባዕ ተዘይህሉ ነይሩ ሲ፣ እቲ ፍርሖምስ ኣጸቢቑ ኣይምተረኣየን ነይሩ ሽዑ ማለት እዩ። ሓንሳብ ከምኡ ይብለና ነይሩ ፓስተር ኣብቲ ኮንፈረንስ ክሰብኽ ከሎ ሲ፣ ፈራሕ እንድሕር ደኣ ኣሎ ፕሮቮክ ደይምግባር ኣብ መንጎኻ ስቕ ኢኻ ትብሎ። እንድሕር ደኣ እስኻ ወንጌል ምስባኽ እንድሕር ደኣ ተረዲኣትካ ኣላ፣ እስኻ ብዝኾነ ነገር ብድበላ እንድሕር ደኣ ኣቢላ ምስኡ ኮንቨርሴሽን፣ ምስኡ ምዝርራብ ስኽሉ ሻዕ እንታይ እዩ ዝገብረካ? የዳኽመካ። ምኽንያቱ ናይ ኣእምሮ ሽግር እዩ እምበር ናይ ኣምላኽ ኣይኮነን። ኣምላኽ ዓብዪ ተልካ እያ ይፈልጥ እዩ ኣምላኽ ዓቢ ምዃኑ። ኣምላኽ ንደቂ እስራኤል ከምዚ ገይሩ ኣሕሊፎም ተልካ ይፈልጥ እየ ክብለካ። ከምዚ ገይሩ ድማ ንሙታት ተሲኡ ተልካ ይፈልጥ እየ። እንታይ ደኣ ኮንካ ደይትምስክር? ካልእ ደይትፈልጦ ፈልጥ እዩ። ኣእምሮ ኣብ ካልእ እዩ ድውዕል፣ ኣብ ስርሑ፣ ኣብ ገለ እንዲ ድውዕል ኣእምሮ እንታይ እዩ ዝገብር? ብኻልእ እዩ ተሓስዩ። ኣእምሮኻ ድወዓልካ ኢኻ ንስኻ። ክትሓቶ ከለኻ ሽዑ ኣይትሕተቱ። ንምንታይ ፈሪሕካ ኢልኩም ክትፈርሑ ኢኹም። ንምንታይ ከም ድፈርሓ እንድሕር ደኣ ነጊርካ ክትፈርሕ ኢኻ ዋላ ንስኻ። ኣይፈለጥካን ዲኻ ብለካ። በዚኣ ቦታ ክኸይድ ከሎ ሓደ ፈጊኦሞ ምስክር፣ እንዳመስከረ ከሎስ ፈጊኦሞ ኣብዚኣ። እዋዕ! ኣይ፣ ብኡ ከም ድፈጉስ ኣይትፈልጥን ኢኻ ነይራ። ትነቅሕ ትጅምርካ ንስኻ። እንታይ ትብል ኣለኻ ሽዑ? እንታይ ኢሎም ደቂ እስራኤል ሲ ምስ ኣበሉስ ምስ ዓበዩ ምስ ፈለጡ ሲ እንታይ ኢሎም ሽዑ? ኩሉ ካብቲ ታሪክ ምስ ተማሃሩ ሲ ናብ ውግእ ክኸይድ ሲ እንታይ ይገብሩ እዮም ነይሮም? ፈራሕ ኣይሰልፉን እዮም ነይሮም። ንፈልጦ ኢና ምሽ? ኩላና ከም ንፈልጦ። እንታይ ፈራሕ እንተለኻ ሲ ገዛኻ ተመለስ ይብሉ ነይሮም። ልቢ ነይቶም ኩሎም ሰራዊት ሲ፣ ከም ልብኻ ምእንታን ከይትገብር ማለት እዩ። እንታይ ማለት እዩ? ንሓውኻ ፈራሕ እሞ ኣይትጨቕጭቆ። ኣብ ገለ ፈራሕ እንተኾይኑ ኣብ ገሊኡ ኸ እንታይ? ዓቢ። እታ ንኣምላኽ ንዓኻ ሚሽን ሂብካ ደሎ ባዕልኻ ግበራ። እንድሕር ደኣ ትስሕቦ ኣለኻ፣ ተውፅኦ ኣለኻ እንተኾይንካ ካብ ኮምፎርት ዞን እንታይ ትገብሮ ኣለኻ? ትኣልዮ ኣለኻ። ሉዙን ክትገብሮ ትኽእል ኢኻ። ኣምላኽ ግን ብኦም ገይሩ ከምቲ ብቐዳማይ ዝስብኸና ዝነበረ ኩላቶም ክሃድሙ ከለዉ ሽዑ ኣነ እየ ክቐብር ዝበለ እቲ ተሓቢኡ ዝነበረ እዩ። ግዜ ኣለዎ። ሓውኻ ኩሉ ሻዕ እንታይ ኣሎ? ግዜ ኣሎ። ሓንሳብ እኮ ተጥፍኦ ኢኻ ንቸርች፣ ካብ ቸርች ሓው፣ ኣተ እንታይ ደኣ ጾም ነይሩ ትማሊ ምሸት እንታይ ደኣ? ኣበይ ደኣ፣ እንታይ ደኣ ገለ ይጠፍእ ብኡ ገይሩ። ኩሉስ ብሜላ። ኣሜን። ዋላ ኣብ ጸሎት ክንርኢ ኩላና መቸም ናይ ከም ዝበልናዮስ እግዚኣብሔርስ እንታይ እዩ? ጎይታ ሰራዊት። ሓቀይ? ሰራዊት ኣኽቲቱ ከዓ ናብ መን ይኸይድ? ናብ ውግእ። ኣብ ውግእ ኸ እንታይ ይገብር? ይዕወት። ምስ ኣምላኽ ሲ ምስ ናይ ሰራዊት፣ ምስ ናይ ሚሊታሪ ዘሎ ነገርስ ብዙሕ ነገር ምትእስሳር ኣለዎ። ዋላ ንሕና ማለት እዩ። ኩላ መቸም መብዛሕትና እንድዒ ንፈልጥ ንኾንና ናይ ሚሊታሪስ ርኢና ኢና ከመይ ከም ምዃኑ። ሓንቲ ክትዕለም ከለኻ ሲ፣ ብግሩፕ ኢኻ ትዕለም እምበር ናይ ውልቅኻ ተዓሊም ኣይኮነን፣ የለን። ሰልፊ ክትዕለም ከለኻ ሲ፣ እንቶም ዘይንፈልጥ ከመይ እዩ? ብዙሓት ይመፁ እሞ፣ ታዕሊም ማለት ብዙሓት ትመጽእ እሞ ተዓሊምካስ ሓደ ሓሳብ ንኽትሓስብ ማለት እዩ። ሓንቲ ቃል ምስ ሰማዕካስ ኩላትካሲ ብሓንሳብ ሓንቲ ነገር ክትረግጽ ከለኻ ማለት እዩ። ተረዲእና ኣላ? ኣብኡ ኸ ኩሉ ሰብ ድዩ እንታይ ዝበሃል? ኩሉ ሰብ ድዩ ንፉዕ? ደይቅበሎ ኣሎ እቲ ኢንቫይሮንመንት። ብዙሕ ነገር ኣሎ። ሓንቲ ዓይነት ተዓሊም እንዳተዓለምካስ ደይኣቱ ነገር ኣሎ። ሓደ ካብቲ ኣብ ሰልፊ እንድሕር ዳ ርኢናዮ፣ ሓደ መንጎ እንድሕር ዳ ወፂኡ ኩላታ ሓይሊ ጽቡቕ ድያ ትሰርሕ? ኣይትሰርሕን። ምስ በዓል ሃኒ እኮ ብሓንሳብ ኢና ነርና። እንታይ ይገብር ነይሩ ሓደ ዝዕልመና ዝነበረ? ኩሉ ሻዕ ሰብ ክርእየና ከሎ ብደገ መፂኦም እዚኦም ኢና ከዓ ንበሃል። ጌጋ ድበሃል ደይ ንርኢ። እዚኦም በቃ ንፉዓት ገለ ብኸምኡ እንዳክስቶ መፂኦም ከምዚ ኣብ ደገስ በቃ ፍሉጣት በቃ ንፉዓት ገለ። እንታይ ይገብር ነይሩ? ሶሪ፣ ብኸምኡ ኢና ንስዕር ነርና። እንታይ ይገብር ነይሩ? እቶም ዘይክእሉ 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 የትርፎም። ፍፉዝ ደይረአ በቃ ኩላ ተኣቱ። እንታይ ዓይነት ተዓሊም እዩ ደብል? ንዕኦም ከ እንታይ ድገብሮም? ሞራሎም ኣይብሎምኒ። ይጥቀመሎም። እስኻ ናይ ማይ ኢኻ። ክመፁ ከሎ ማይ ትቕርበሎም። ሃሌሉያ። እስኻ ከዓ ክስታይ ትገብር። ባኒ ቀልጢፍካ ትሕዘሎም። እቲ ሓይሊ ሲ ኩላ ነንሕዳስ ደይጠቅም ድበሃልሲ ደይብላ እቲ ሓይሊ። መሪሻ ይክእልኒ በቃ ማይ ይቕርበልካ። ሽዑ ኣብቲ ተዓላማይ ኮንካ ክስታይ ድመስለካ ዋይ እዚ ክርስቶስ እዩ። መብዛሕትኦም እቶም ዱልዱላት ገለ ድበሃሉ እዮም ከዓ መሪሾም ደይክእሉ፣ ምክንያቱ ይሕዞም እዩ። ተዓሊም ከዓ ክስታይ ኮይና ይስማዓካ። እንታይ ዝበሃል ኮይኑ ይስማዕ? ማርሽን ጥራሕ ኮይኑ እዩ ዝስማዓካ። እንድሕር ደይትፈልጦ ኮንካ ትስሕቆም ገለ ምሽ ሽዑ ይቕየር፣ ታዕሊም ይቕየር። ናብ ምንታይ? ካብ ማርሽን ናብ ምንታይ? ጎቦ ምድያብ ትመፅእ ሽዑ። ምስ መን ክትድይብ? ምስቶም ትስሕቆም ነበርካ ሽዑ መን ከርክቦም ሽዑ ንዖም? ሽዑ ትስሕቆም ተነርካ ሽዑ ካ ክስሕቆ መርሽ በል ንዓነይ መርሽካ ትድይብ ተኾንካ ደይብ ኢኻ ትበሃል። ሽዑ ኣብ ሓደ ቦታ ሕማቕ ኮይኑ ዝተረኣየካ ሓውኻ ሽዑ ኣብ ሓደ ቦታ እንታይ ብርቱዕ ይፀረካ ሽዑ፣ ሽዑ ይስከመልካ ናትካ ነገር። ሽዑ እንታይ ዝበሃል ኣብለካ? እንዲያውም በዚ ኣጆኻ፣ ኣጆኻ፣ በዚ ክትሓልፍ ኢኻ ኣብለካ ሽዑ። ጥቕሚ ዘይብሉ ክርስትያን የለን። ኩሉ ኣብ ቦትኡ እንታይ ብርቱዕ እዩ። ሽዑ በቃ ግዜኦም መጻ ኣሎ። ንስኻ ኸዓ እንታይ ትኾን ሽዑ? ካብቶም ድሕብኡ። ኣብ ሳባ ሰልፊ ብጣዕሚ ንእሽተይ እንዲኻ ነይረ፣ ቁሩብ ነብሲ ገለ ኸዓ ኣይነበረን። ሰልፊ ንፉዕ ገለ ካብቲ ኣብ ስራሕ ኸዓ የትርፉኒ። ኣብቲ ይተርፍ፣ ኣብቲ ቀዳማይ ወፅእ ኣብ ስራሕ ኸዓ እንታይ ክትገብረልና ንስኻ ቆሪፅካ ደይትፈልጥ ከምዚ ጌርካ እዩ ድቁረፅ ኢሎም የርእዩኻ ሽዑ። ኣብቲ ንስኻ ተርእዮም ኣብቲ ኸዓ ከምኡ እዩ። ክርስትናስ እንታይ እንዳገበርካ ኢኻ ትኸይድ? እንዳተማላላእካ እዩ ድኸይድ። እምበኣርከስ ድፈርሕ ተሎ ኣብ ገዛ ጽናሕ ኢኻ። ይጽናሕ ኢሉ። ካብቲ ምርኮ ዘበልካ ኢኻ እንታይ ግበሮ? ምቐሎ። ደሓር ከ እንታይ ክገብረካ እዩ? እሱ ኸዓ ክመቕለካ እዩ። ኣሜን። ናይ ኣእምሮ ሽግር እዩ እምበር፣ እቲ ብርቱዕ እዩ ኣምላኸይ ትብሎ ዘለኻ፣ ኣምላኽ እውን ኣብኡ ብርቱዕ እዩ። ኣብ ገለ እዋን ክትዝከሮ እያ። ግን ሰብ ብብዙሕ ነገር እዩ ዝተሓዝ፣ ብብዙሕ መከራ፣ ብብዙሕ ገለ ግዜ ዘይርከበሉ ክኸውን ይኽእል። እንዳደለየ ከሎ የብል። ወላ ኣብ ጸሎት ብሓንሳብ ክትጸሊ ከለኻ ሓደ ይወጻካ። እቶ ክትብል ኣይኣቱን እዩ። ኖ፣ ኖ፣ እቲ ድጸሊ ዘሎ ስኢሉ ይኺድ፣ በቃ ይጸሊ። ስኢልካ ሓንሳብ እሞ ደው ብል። ካብቲ መራሒ ጋንታና ተምሃር። ግድፍ ኣቢልካ ኢኻ ትኸይድ። ባዕሉ የርክበካ እዩ። ባዕሉ እዩ ድኣቱ። እቶ ሓንሳብ እሞ ክንቋጸ በቲ መንፈስ ቅዱስ እንዳበለ ከሎ ሽዑ ትወጽእ፣ ሽዑ ንዑ ትሰምዖ። ኩላትካ ሽዑ ምስቲ ዝወጸ እንታይ ትገብር? ትወጽእ። ወጺኻ ኮፍ ትብል። ኣይኣቱን እዩ፣ ንሱ ከመይ ገይሮም ክኣቱ? እቶ ኢልካ ሓሳቡ ኣብ ምንታይ ድተሓዝ? ኣብቲ ዝወዓሎ። ሕጂ እቶ ኢለ እኮ እታ እቡ እቲ ገዛ ዓጽየ ደ እዩ ድብል። ምኽንያቱ ካልእ ነገር እዩ ክሓስብ ድውዕል ዘሎ ኣብቲ ገዝኡ። ካልእ ነገር እዩ ክሓስብ ድውዕል ዘሎ። ንሓውኻ ክትርድኦስ ጽቡቕ እዩ። ስቕ ኢልካ እንድሕር ደኣ ጸሊኻ፣ ስቕ ኢልካ እንድሕር ደኣ ኸድካ፣ ስቕ ኢልካ እንድሕር ደኣ ቀጺልካ ግን እንታይ እንዳገበረ እንዳኣተወ፣ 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 እቲ ጉባኤ እንዳመልአ፣ እንዳመልአ፣ እንዳመልአ። እስኻ ክትብል ተውዒልካ ኸ ነይ እስኻ ኢኻ ትኾን። እቲ ድኽእል እንታይ ይግበር? ስቕ ኢሉ ይኺድ። እንዳፍለጥካ፣ "ሓወይ ትኽእል ዲኻ?" "ኣይክእልን፣ ኣብዚኣ ጽናሕ ኮፍ በል፣ ከምጻልካ እየ ኣነ።" ሎማዓንቲ ትቕልቦ፣ እሱ ኸዓ ጽባሕ እንታይ ገብረካ? ይቕልበካ። ጸሊኻ ዲኻ ትኽእል? ኬድካ ኣምጻሉ፣ ምርኮ ሒዝካ ምጻእ። ኣካፍሎ ሽዑ። በሊዑ፣ በሊዑ፣ በሊዑ ካባኻ ዝገጅፍ ክኸውን እዩ። ክትደክም ከለኻ፣ ዋዕታ ኣምላኽና እኮ ደሓን እዩ ድብለካ። ምሽ ከምዚ ትብል ነርካ ክብለካ እዩ ሽዑ። ብርቱዕ ዶ ትብል ኣይነበርካን ብለካ። እንታይ ስለ ትገብር ነበርካ? ስለ ትብልዖ ነበርካ ማለት፣ ስለ ተካፍሎ ስለ ዝነበርካ ማለት እዩ። ኣምላኸይ ብርቱዕ እዩ፣ እንካ ብላዕ፣ ምርኩኡ ዝጥዑም እዩ ስለ ትብሎ ነበርካ፣ ክደኽመካ ከሎ ሽዑ እንታይ ይብለካ? ካብቲ እንዳሃብካኒ ከሎ ኣብዚኣ ብለካ ሽዑ፣ እንካ ብላዕ። እተን ዘቐበልካኒ ከሎ እንካ ስተ ብለካ ሽዑ። ኣሜን። እምበኣርከስ ኩላትናሲ ሓላፍነት ክንወስድ ጽቡቕ እዩ። ብኣሕዋትካ ሓላፍነት ክትወስድ፣ ብማሕበርካ ሓላፍነት ክትወስድ፣ ብስድራ ቤትካ ሓላፍነት ክትወስድ ጽቡቕ እዩ። ኣሜን። እዚ ዓንቶይ ርኢና ኢና። እምበኣርከስ እንታይ ኢሉ? ዓንቶይ እንታይ ኢልናዮ? 400 ዓመት ኣብ ምንታይ ገይሮም? ኣብ ግብፂ። 2 ዓመት ኣብ ሲና። ሽዑ ኸ ክንደይ ተወሲኾመን? 2 ወርሒ። ብድሕሪኡ ኸ 20 መዓልቲ። ሽዑ ኪዱ ኢልዎም። ኪዱ፣ እታ መሬት ዝሃብኩኹም ኣነስ ከመይ ከም ድኾና ረእይዋ። ክትርእይዋስ እንታይ ግበሩ? ኪዱ ኢልዎም። ሽዑ ክንደይ መዓልቲ ተጓዒዞም? 40። ደቂ እስራኤል ሲ በቃ ናይ 40 መዓልቲ እያ ነይራ። ከይዶም ከነኣን ክኣትዉ ሲ ናይ 40 መዓልቲ ጥራሕ ነይራ። 40 መዓልቲ ኩሉ ሰብ ዝፍተና እዩ። ሎሚ ንሓወ ካብተን ናይ 40 መዓልቱ እንድሕር ደኣ ከምኡ ትብሎ ኣለኻ፣ 40ኻ ኸዓ ክመጻ እየን። ናትካ ኸዓ ትፍተነለን። እንታይ በቃ እዚኣስ ገለ ትብሎ ጸኒሕካ ናትካ ከመጻ። እሱ ኸዓ እንታይ፣ ሽዑ እታ መንግስቲ እንታይ ትኾን እያ? ኣይትሰርሕን እያ። እንታይ ኢሎ? 40 መዓልቲ። 40 ኩሉ ሻዕ ናይ ምንታይ? ፈተና። ትፍተነላ። ብቑዕ ምስ ኾንካሲ ብቕዓትካ ተርእየላ። ሓንሳብ ፈተና ዘን 40 ምስ ሓለፍካ ሽዑ እንታይ ኢኻ ትኾን? ደይተሓዝ ኢኻ ትኾን። እዚ ገይሩ፣ እዚ ሰሪሑ፣ እዚ ኣቢሉ ኢኻ ትበሃል። ደቂ እስራኤል ግን ኣብዛ 40 መዓልቲ ስለ ዝተረፉ እንታይ ኮይነን? እተን 40 መዓልቲ ናብ ምንታይ ተቐይረን? 40 ዓመት ተቐይረን። ንሓንቲ ዓመትስ እንታይ ኢልዋ? ንሓንቲ መዓልቲ ብሓንቲ ዓመት ተኪእዋ። ክንደይ ኮይነን? 40 ዓመት። እቦ፣ እዚኦም ዳ ገና ኣይተረድኡን ማለት እዩ። ንኸጥፍኦ ገና ኣይተረድኡን ማለት። እዚኦም ዳ እንታይ ብዛዕባይ ክምስክሩ እዮም ኢሉ። ገና ሲ ኣምላኽ ክፉእ እዩ ድህብ ክብል ጀሚሮም። እሶም ተኣትዮም እንታይ እዩ? ኣምላኽ ክፉእ እዩ ክጸንሓና ንዓና ሽዑ። ኣስተኻኽል፣ ኣስተኻኽል፣ ኣስተኻኽል። ንዓ ኮኮም ድበልካ ካብ 20 ዓመት ንላዕሊ ብቑዕ ድኾንካ፣ ካብ 20 ዓመት ንላዕሊ ዘበልካ ኩላ እንታይ ግበር? ተጸጋዕ። ሽዑ ኮይና ሓድሽ ጀነሬሽን ኣምጽኡ። ሽዑ በዓል መን መጽኦም? ሽዑ ከይድካ ከይድካ ሓድሽ ጀነሬሽን በዓል መን? በዓል ዳዊት። ጽሩያት፣ ብርቱዓት። ኣምላኽ እንድሕር ደኣ ይገልግልኒ፣ ኣነ ስራሕ ኣለኒ፣ ኣነ ከምዚ ኣላኒ፣ ቢዝነሰይ እንድያ ከምቲኣ፣ ከምዚኣ እንድሕር ተኾይንካ፣ ኣለዎ ካልእ የምጽእ። ኣብዚኣ ጽንሓ ብለካ። የምጽእ ሽዑ ሓዊ፣ ሓዊ ድጨኑ። ዝትኩእኻ ጀነሬሽን የምጽእ። እታ መንግስቲ ብኣኻ ብዘይ ብኣኻ ትኹን ወላ ብኣኻ እንታይ ክትገብር እያ? ክትቅጽል እያ። ኣምላኽስ በቃ ክፉእ እዩ ድህብ፣ በቃ፣ ደቃ ትበልዕ መሬት እያ ሂብካና ኢልካስ ከምኡ ኢሉ ኣይጽዋዕን እዩ። ከምኡ ኢሉ ኣይነብርን እዩ። ሽሙ ደጸንውዑ ጀነሬሽን የምጽእ። ተዋጋእቲ፣ ዘይናቶም ዝምንጥሉ ጀነሬሽን የምጽእ። ፈራሕ ከም ባህሪ ዝጸርኡ ጀነሬሽን የምጽእ። ከም ባህሊ ሲ ፈራሕ ድጸርኡ። ፈራሕ ደበልካስ ከበዚኣ ድብሉ ጀነሬሽን የምጽእ ሽዑ። በዚኦም ጀነሬሽን ገይሩ ኸዓ እንታይ ይገብር? ኣህዛብ ከዓ ሽዑ ኸዓ ይገዝእ ኸዓ ሽዑ ኸዓ። እምበኣርከስ ሎሚ ስራሕ ተለካ ስራሕኻ ክሰርሕ ኢኻ ብርግጽ። ኣምላኽ ከዓ ስርሑ ኸዓ እንታይ ክገብር እዩ? ክሰርሕ እዩ። ደው ድብል ኣምላኽ የብልናን። ከም ዝጨንቀካስ ኢድ ሰብ እንታይ ትገብረካን እያ ኢሉ? ኣይተገልግለካን እያ ኢሉ። ኣሜን። ኣሜን ዶ? ከምኡ ካብ ኮነስ ምስ ኣምላኽካ ሕብር ኢልካ ተተመጎስካስ እንታይ ይመስል? እንታይ ይመስለና? 40 መዓልቲ፣ እተን 40 መዓልቲ ሕልፍ ኢልካሲ፣ በዓል ካሌብ ከም በዓል እያሱ፣ እንጌራ ናይ ገለ ትብል በቃ። እንጌራኻ ኸዓ ኾኑ ኸዓ። ክሳብ ሕጂ እታ መሬትሲ፣ እታ መሬት፣ እታ ምድሪ እንታይ፣ ናይ መን እያ ኢልዋ? ሽዑ ኮለል ክትብሉ ኢኹም። ምስዚኦም ሒዘ ዝኾነ ክሰርሕ ኣይክእልን ኢሉ። 40 ዓመት ኮለል ከብሎ እዮም። እንታይ ኢልዎም ሽዑ? ኩላቶምስ ኣብኡ ክተርፉ እዮም ኢሎም። ካብ 20 ዓመት ንላዕሊ ዘበሉ ኩሎም እቶም መጉረምረምትስ ኣብኡ እንታይ ክገብሩ እዮም? ሓንሳብ ተጉረምሪምካ ተበዚሕኻ መጓራርምቲ እንድሕር ደኣ ረኺብካስ ጽቡቕ ደለኻ እዩ ድመስለካ። ብዛሕ ኣይትብዛሕ ገለ ኣምላኽ ደው ኣይተብሎን እያ። ሓንሳብ በቃ ሓቢርካ ቧእ ስቕ ኢሉ እዩ ተበልካ ስቕ ኢሉ ኣይኮነን ኣምላኽ። 40 ዓመት ወስኸልካ። ስቕ ኢሉ ደሎ በብሓደ፣ በብሓደ፣ በብሓደ ካብ 20 ዓመት ንላዕሊ። እታ 20 ኢልና ዓንቶይ ምሽ በጺሕ ዘበለ ኩሉ፣ ነዚ ቃል ዝሰምዕ ዘጉረምረመ ዘበለ ኩሉ ስጋብ ዝውድእ 40 ዓመት እንታይ ገይሩ? ዓቕል፣ ሓንሳብ ምስ ጉዳይካ ምስ ኣምላኽካ እዚ፣ እቲ ማጎት፣ ኣምላኽ እኳ ብጣዕሚ እዩ ዓቕሊ ዘሎ። ክሳብ ተጉረምርም በቃ፣ ጉዳይካ ክሰልጠካ ዓቕሊ 1000 ዓመት ተተጸበየካ። ኣጉረምራም ኮይንካ ትሞት ኢኻ ማለት። ዓቕሊ ኣምላኽ እዚ ክቐንዓካ እንድሕር ደሊኻ ብምጉርምራም ኣይኮነን። ምጉረምረምቲ ኣይፈቱን እዩ። በቃ ፕሮግራም ኣይመጽን እየ ባዕሉ ፈልጥ በቃ። እንታይ ምኾን እዚ ጌርና ጸሊና ኣቢልና ገለ ክሳይ ኣየብልነ። ካልኦት መጹ፣ ሓደሽቲ መጹ፣ መሬት ዘነቓንቑ ዘመርቲ መጹ፣ መሬት ዝግምጥሉ ሰበኽቲ መጹ፣ ሓዊ ዘውርዱ ጸለይቲ መጹ። መንግስቲ ኸ እዚኣ ትካል ኣይኮነት። መንግስቲ ኣምላኽ ኮ መንግስቲ ትካል ሰራሕተኛታት እንድሕር ደኣ ኣዲሞ እንታይ ይገብር? ትዕጾ። መንግስቲ ኸ ካብ ካልእ ሃገር ባክ ኣብ መጽእ ካብ ላዕሊ ተተኻኢሉ እውን ካብ ላዕሊ። ኣሜን። ዘይትሕለል መንግስቲ። ኣሜን። ንሕና ናይ መንግስቲ ሰራሕተኛታት ኢና። ናይ መንግስቲ እንታይ ኢና ንሕና? ሰራዊት። እዛ መንግስቲ እዚኣ ሲልዋ ዘማራይ፣ እዛ መንግስቲ እዚኣ ሰዓሪታ፣ የስ፣ የሉን ዝሒልዋ፣ መርሖ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘናወፀት፣ ንመንግስቲ ሰይጣን ዘናወፀት። የስ። ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ዝረኣየለይ። እዚኣ እያ መንግስታ። ሰዓር ደይብላ ተጸሪፋ ትኸይድ መንግስቲ ኣይኮነትን። ወኪሉ እንድሕር ደኣ ደይጸዓየዎ ኮይኑ ወኪል እዩ ድቕይር። በሉ ንዑ 4 መዓልቲ ዶ? 40 ዓመት ኮለል ኣቢሎም። ሽዑ ግን ኣብኦም ኣብቶም ማእከሎም ግን ጥዑያት ነይሮም ሽዑ። ሓቀይ ዶ? መነ መን? ክልተ። ካሌብን ሽዑ ካሌብ ክንደይ ነይሩ? ወዲ ክንደይ ነይሩ? 40 ዓመት። ሽዑ ኣብ ልቡ ግን ነይሩ እንታይ ነይሩ? ጥዑይ እየ በቃ። ንኽእል ኢና። እዚኦም ምግብና እንዲዮም ንውረሳ ኢሉ። ንኽእላ ኢና ንውረሳ። ደይክእሉ ግን ዘሰናኽሉ ግን ነይሮም። እንታይ እሶም ክውድኡ ነይሮም። 40 ዓመት ምስኦም እንታይ ገይሩ? ኮለል የበሃሎም ነይሩ እስከ ንበል። ኮለል ኣይበለን ምስኦም። ኮለል ይደበሃሎም ነይሩ። ክሳብ ድውድኡ። ክንደይ ተሪፎምና ሕጂ ኸ ክንዲ እስኪ? ኩላ ተወዲኣ። እሱ ጥራሕ ተሪፉ። ሽዑ ክንደይ ኮይኑ? ወዲ 80 ዓመት። ወዲ 80 ዓመት ምስ ኮነሲ እንታይ ኢሉ ኸይዱ? ደቁ ድዩ ልኢኹ? የስ። ሓይለይ ከም ቀደመይ እሞ፣ ትዝክር ዶ ኢልዎ። እቲ እግዚኣብሔር ኣምላኽ ምስ ሙሴ ኮይኑ ዝነበረና። እዚኣ ምድርስ እንታይ ክገብረካ ኢሉ? ክህበካ ኢልኒ ነይሩ። እሞ ሕጅስ እዞም ደቀይ ይኺዱ ኢለ ዶ ኢሉ? ኮለል ደይበለ ደይ ኣረገ? ሓይለይ ከም ሽዑ እየ ደለኹ እሞ እንታይ ኢሉ? ኣብ ምውፃእ፣ ኣብ ምእታው፣ ኣብ ውግእስ እንታይ ኢሉ ኢሉ? ከም ቀደመ እየ ደለኹ ኢሉ። ባዕሉ ኸዓ ኸይዱ ኸዓ፣ ተቐቢልዋ። ወይ ኮለል መባሃልቲ ክትኮን ኢኻ፣ ወይ ከዓ ኮለል በሃላይ ክትኮን ኢኻ ማለት እዩ። ኮለል መባሃልቲ እያ ግን ጥዕምቲ። ምኽንያቱ ኣብ መሬት ከማን ሽምካ ተትርፍ እያ። ድዒ ሽሞም ብዙሕ ኣይንዝክሮም ኢና እቶም ካልኦት። እ? ዋላ ኣብ መሬት ክጥዕመካ ተኾይኑስ ከምኡ እዩ ዝጥዕመካ። ርስቲ ትገድፈሎም ንደቅኻ። ካብ ሽዑ ኣትሒዛ ኬብሮን ስጋብ ሽዑ ሕጅስ ናይ መን እያ ኢልዋ? ናቱ። ኢሂ ኣሚኑ። መግበያ ኢልዋ፣ መግብኡ ኮይና። ኣሜን። እምበኣር 40 መዓልቲ እንታይ ኢልናዮ? 40 ናይ ፈተነ ሰዓታት ወይ ፈተነ ቁፅሪ እዩ። ኣብ ማቴዎስ 4 ካብ 1 ክሳብ 2 እንድሕር ዳኣ ርኢናዮ፣ የሱስ ንክንደይ መዓልቲ ጸይሙ ኢልና? 40 መዓልትን 40 ለይትን። ሽዑ እንታይ ገይሩ? ፈተነ። ኣብ ዘጸኣት 34:28 ከ ሙሴ ኸ እንገራ ከይበልዐ 40 መዓልቲ ሓሊፎም ክልቲኦም። ስጋብ ሕጂ ሙሴ ከምዚ ተገበረ ንብል ውዕልና ኣለና። ኣብ ሙሴ ኣብዚኣ ተዘይሓልፍ ነይሩ ኣይምሰማዕናን። ሓደ ነቢ ተሲኡስ ኣብኣ ክስታይ ኮይኑ ንበልና። ሽዑ ኣምላኽ ንህዝቡ ከየውፅኦ ስቕ ምበለ ኢልና ዶ ንሓስብ? ገለ ድበሃለ መፅእ ሽዑ። ሙሴ ግን ስለ ዝሓለፋ ክሳብ ሕጂ ሕጊ ናይ ሙሴ ይበሃል ኣሎ። ብሙሴ ዝተዋህቦ ሕጊ ሂብዎ፣ ጽላት ሂብዎ ሽዑ። ንጀነሬሽን ዘስተኻኽል ጽላት፣ ንጀነሬሽን ስርዓት ዘትሕዝ ጽላት ተዋሂቡ ሽዑ። ንጀነሬሽን መንገዲ ኣምላኽ ዘፍልጥ ጽላት። እንታይ ስለ ዝገበረ? የስ፣ ፈተና ስለ ዝሓለፈ። ጾም እኮ ንባዕሉ እኮ ፈተና እዩ። 40 መዓልቲ፣ 40 ለይቲ ስቕ ኢልካ ጾም፣ ካልኣይቲ መዓልቲ ስቕ ትብል። ሳልሰይቲ መዓልቲ ስቕ ትብል፣ ዋዕ፣ ጽባሕሲ መጻኒ እዩ ናይ ግድን። ሳልሰይ፣ ራብዓይ፣ ሓምሻይ፣ 40፣ 40 ንባዕሉ ፈተና እዩ። መጸበዪ ደይብሉ። ካበል እዚኣ፣ እዛ መግቢ እሞ እዚኣ ክምለሰካ እየ ተይልካ እኮ ትጽበ ኢኻ እኮ። 40 መዓልትን ለይትን ስቕ፣ ኣብቲ ስቕሲ ተጸቢዎ። ብጣዕሚ እዩ ዝገርመካ። ሽዑ መጺኡ። ገጹ ስጋብ ዝልወጥ ከኣ እንታይ ገይሮ? በጺሕዎ። ኣምላኽ ክበጽሓካ ከሎ ትርኢትካ ኢኻ ትልወጥ። እንታይ ደኣ ጥዒምዎ ደኣ ትበሃል። ኣይበላዕኻን እኮ ቅንያ። ጸቢቕዎ ኢኻ ትበሃል ሽዑ። ኣምላኽ ክበጽሓካ ከሎ ትርኢትካ ኢኻ ትልወጥ። ታሪኽካ እዩ ዝልወጥ። ደቂ እስራኤል ክርእይዎስ እንታይ ይገብርዎ ነይሮም? ይሓፍርዎ ነይሮም። እቶም ክበልዑ ዝቐነዩ ኢና ንብል ዘለና፣ ባይዘወይ። ጸጽቡቕ ክበልዑ፣ ገለ ገብሩ፣ በዓል ገብሩ፣ ድላዮም ይሰርሑ፣ ሓንሳብ ብዕራይ ይሰርሑ፣ ሓንሳብ ስኻ ኢኻ ኣምላኽ እናብሉ፣ ድላዮም ክገብሩ ድውዓሉ። ብናቶም ዓለምሲ ኣብ ጽቡቕ ዝቐነዩሲ፣ እቲ ክበልዕ ዘይቀነየስ ኣብ ቅድሚኡ እንታይ ኮይኖም ተራእዮም? ከፊኦም። ኣምላኽ ካብ ውሽጥኻ እዩ ዝቕይረካ። ውሽጥኻ ጸጥ ምስ በለ፣ ኣብ ጥሜት እንድሕር ደኣ ርኢናዮ፣ ኣብ ጾምን ጸሎትን እንታይ ድኾን? ስጋ በቃ ገለ መለ ገለ ገለ ክትሓስብ ድቐነኻ እንድሕር ደኣ ኾንካ፣ ክትጾም ክትጽሊ ከለኻ እንታይ ትኾን? ጸጥ ጸጥ። ኤነርጂኻ ኣበይ እሞ? ስጋ እንታይ ይኾን? ክመወት ከሎ ኣምላኽካ እንታይ ይገብር? ይትስእ። ሓልዮት ስጋ ክመወት ከሎ ኣምላኽካ እንታይ ይገብር? ኣሜን። ተመሳሳሊ፣ ብዛዕባ ኣእምሮ ስለ ንዛረብ ዘለና፣ ተመሳሳሊ ነገር ኣብ እንታይ ኢና ንርኢ? ኣብርሃም ከ? ሓደ ዓይነት ተስፋ ንደቂ እስራኤል ተዋሂቦም፣ ሓደ ዓይነት ኣምላኽ ተስፋ ሂብዎም። ኣእምሮኦም ግን ነንበይኑ እዩ ነይሩ። እቲኦም ኣብ ምንታይ እዮም ነይሮም? ኣብ ባርነት። ኣብርሃም ባርያ ኮይኑ ይፈልጥ ድዩ? ናይ ባርነት ሜንታሊቲ ነይርዎ ዶ? እቲ ዝተዋህቦም ተስፋሲ ማዕረ ክንደይ ኣእምሮኻስ ካብቲ ተስፋኻ ከም ዘብለካ ክንርኢ ኢና። እንድሕር ደኣ ርኢናዮ፣ ሓደ ዓይነት ተስፋ እዮም ተዋሂቦም፣ ከነኣን ክወርስ ከም ዘለዎ፣ ህዝቡ ክበዝሕ ከም ዘለዎ ነገር ተባሂሉ ነይሩ እዩ። ኣብ ዘፍጥረት 23:2 እንድሕር ደኣ ርኢናዮ፣ ሳራ ምንታይ እያ ዓሪፋ ኢልዋ? ኣብ ቂርያት ኣርባዕ። ንሳ ካብ ምንታይ? ኣብ ኬብሮን። ኣብ ምድሪ ምንታይ? ከነኣን። ሳራ ሳብያ ሞይታ፣ ኣብቲ ደቂ እስራኤል ርእዮምስ፣ ኣብዚ ዘሎ ህዝቢ፣ ኣብዚ ዘሎ ህዝቢ ጫፍ ጫፉ እዮም ርእዮሞ። ኣብዚ ዘሎ ህዝቢ ዝልከፍ ኣይኮነን። ንሕና ኣብ ኣዒንቶም፣ ኣዒንትና ኣብ ኣዒንቶም ከም ኣንበጣ ነይርና ዝበሎሲ፣ ኣብኡ እንታይ ኮይናቶ? ሰበይቱ ዓሪፋቶ ኣብቲ መሬት እቲ። በሉ ይቕረታ፣ በቃ ክስታይና ምውትና ክንወስድ ኢና ድኢሉ ዋላ እንታይ ገይሩ ሽዑ? ኣብ ናይ ቀደም ክስታይ እኮ ኣብ ዘይ መሬትካ እንታይ ትገብር ኒኻ? ኣይ፣ ካልእ ኢኻ ተምጽእ ሽዑ። ምውትካ እንድሕር ደኣ፣ ኣብ ዘይ መሬትካ እንድሕር ደኣ ቀቢርካስ ካልእ እዩ። ሽዑ እንታይ ኢሉ? መሬተይ እኮ ኣይኮነን እንዲ ኢሉ። ፈልጥ ኣለኹ መሬተይ ከም ተቢዑ ማለት እዩ። ምኽንያቱ ኣምላኽ ከውርሰካ ኢሉ ስለ ዝበሎ ማለት እዩ። ሽዑ እንታይ ኢሉ? ምውተይ ክቐብርስ እንታይ ግበሩለይ? ኣፍቅዱለይ። ኣምላኽ ከ እንታይ ገበሮ ኢልዎ ሽዑ? ሞጎስ ሃቦ። ይህ እንታይ ስለ ዝኾነ? ብእምሮ ስለ ዘይከደ። ንዚኦም ዶ ከምኡ ትብሎ ኢኻ? እሱ እውን እኮ ደቂ እስራኤል እኮ ደቂ ኣብርሃም እዮም። ኣብ ቅድሚኦም ከም ምንታይ ነይሩ ማለት እዩ? ከም ኣንበጣ እዩ ነይሩ ማለት እዩ። ኣብቲ እንዳ ንጉዓት ከይዱ እዩ ከምኡ ዝብል ዘሎ። እንድሕር ደኣ ርኢናዮ፣ ብእብራይስጥ ክንሪኣ ከለና፣ ቂርያት ዝበሃልሲ ቃል ብቃል ትርጉማ እንታይ እያ? ከተማ እያ። እታ ኣርባዕ ትበሃል ከኣ ኣርባዕተ እያ። ማለት ሕጂ እንታይ ንብል ኣለና ማለት እዩ? ቂርያት ኣርባዕ ክንብል ከለና ከተማ ኣርባዕተ ኢና ንብል ዘለና። ኣርባዕተ ነገስታት ዘቆምዋ ወይ ኣርባዕተ ሰባት ዘቆምዋ ከተማ ኣይኮነትን። ከም ናይ ኣርባዕተ ኣስመራ ገለ ታሪክ እንሻላ ሓደ እዩ። ንምንታይ እዮም ኣርባዕተ ኢሎሞ ኣይፈልጥን እየ፣ ግን ሓደ እዩ። ሓደ ብሓደ እኸ እንታይ እዩ? ኣብ ኢያሱ 14:15 እንታይ ኢልዋ? ቀደም ስም ኬብሮንሲ እንታይ ነይራ ኢልዋ? ቀደም ስም ኬብሮን እንታይ ነይራ ኢልዋ? ቂርያት ኣርባዕ ነበረ። ኣርባ ኢልዎ። እቲ ኣብ ማእከል ዓናቃውያንስ ዝዓበየ ዝነበረ ሰብኣይ እዩ። ገደደ። ካብቶም ንጉዓት ኢና ድብል ዘሎስ እቲ ዝነጉዐ፣ እቲ ዝዓበየ፣ ብሓይሊ ዝዓበየ፣ ኩሉ ሻዕ ቃል ኣምላኽ ዝዓበየ ክብል ከሎ ፖለቲካል ፓወር ዝዓበየ። ከምዚ ንሕጂ ኣይኮነን ንግስነት ክሳይ ክገብረልኩም እየ፣ ሽጉርቲ ክትሕታ እየ፣ ዋጋ ክቕንሳ ኢልካ ኣይኮንካን ንጉስ ትኸውን። ቀደም ክትዋጋእ ኣለካ፣ ብርቱዕ ክትኮን ኣለካ፣ ጅግና ክትኮን ኣለካ። እቲ ጅግና ዝኾነ ካብቶም ደቂ ዓናቅ ዝበሃሉስ ዝዓበየ ሰብኣይ ኣብቲ መሬት እያ ሞይታ። እንታይ ገይሩ ሽዑ? ምስ ፈቐደሉ እንታይ ኢሉ? እንታይ ኢሉ ሽዑ? በቃ ፈቒዶምሉ እኮ፣ በቃ እስኻ ደኣ ሞ ኢሎም ምስ ፈቐዱሉስ፣ በቃ በሉ፣ የቐነየለይ ድዱ ኣቢሉ ካልእ ዝበሎ ኣምላኽ ነይሩ። መሬት ደልዩ፣ መሬት። ኣምላኽ ዝሃቦ ተስፋ መሬት ነይሩ። ሽዑ እንታይ ኢሉ? በቃ እንድሕር ደኣ ከምኣ ኮይንኩም ኣፍቅዱለይ። ንመን ተዛረቡለይ ኢሉ? ንኤፍሮንሲ ክስታይ ግበሩለይ። እንታይ ደልዩ? መቓብር ክገዝእ። እታ ተድልዮ እኮ ኣይኮነን። ሓንሳብ ኩነታትካ ዲማንድ ዝገበረካ ነገር ኣይኮንካን ትብል። ኩነታቱ ደሎ እንታይ? ምዉት ክቐብር እንዲ እንታይ ክገዝእ ደሎ? መቓብር። ሓቀይ ዶ? ከማን እቲ መቓብር ከማን ኣይተኸልከለን ነይሩ። እንታይ ግን ኢሉ እሱ? ክገዝኣስ እንታይ ግበሩለይ? ኩነታቱ ዝብሎ ደሎ እንታይ ግበር? ሞትካ ቅበር። እሱ ኸ ድብሎ ደሎ? ኣምላኸይ ድበለኒ ክገብር እብል ኣሎ። ኣብቲ ታፈስት ግዜ ናቱ ማለት እዩ። እንታይ ገይሩ ሽዑ? መሬት ገዚኡ። ብኽንደይ? ኣብ ዘፍጥረት 23:14 ክሳብ 16 ደሎ፣ ካብ ኤፍሮን ከኣ እቲ መሬት ብኽንደይ ገዝኦ ብለና? ብ400 ስቃል ብሩር። 400 ቃጭላ ዶ ሕጂ? ዋጋ ከነኣን ዓንቶይ እንታይ ኢልና? ደቂ እስራኤል ክኸፍልዎ ዝነበሮም ግዜ ክንደይ ነይሩ? 400። ሓቀይ ዶ? ኣብርሃም ከ ክንደይ ከፊሉ ንከነኣን ክረክብ? 400 ስቃል። መቓብር ዲ ገዚኡ ግን? ኣይኮነን። ተስፋ ነይርዎ እዩ። የስ፣ እንታይ ገዚኡ? ኣብ ዘፍጥረት 23:17 ክንሪኦ ከለና፣ ኣብ ምንታይ ገዚእዋ እታ ቦታ? ኣብ መቅጴላ ዝበሃል ዝነበረት ግራት እዩ ገዚኡ። ግራት ኤፍሮን። ኣብታ ግራት ከ እንታይ ነይራታ? በዓቲ ነይራታ። ኣብቲ ዶባታ ከ እንታይ ነይሩ? የእዋም ነይሩ። መቸም ከነኣን ኦም ከምዚ ክስታይ ገለ ፍሩታታት እዋም እዩ። ፍረ ትህብ መሬት እዩ ገዚኡ። ክትቀብር ዶ መሬት ትገዝእ ኢኻ? ትገዝእ ድያ? ክሌም እዩ፣ ርስቲ እዩ። ብሞቱ ገይሩስ እንታይ? ብሞቱ ናይ ሳራ ገይሩስ ርስቲ እዩ ዝገዝእ ዘሎ። ኣብኡ ክሓርሱ። ዝሞተካ ደኣ እሞ እንታይ ከድልያ እዩ ደኣ እሞ ማሕረስ? ናይ መሕረሲ ቦታ እንድሕር ተዋህብ ኣለኻ ኮይንካሲ፣ ናይ መሕረሲ ቦታ እንድሕር ደኣ ክሌም ጌርካ፣ ብናይ ቀደም እንታይ ኢኻ? እስኻ ወዲ ዓዲ ኢኻ ማለት እዩ። ኣሜን። መሕረሲ ቦታ እዩ ኣዚዙ። መሕረሲ ቦታ ኸ እንታይ ገይሩ? ገዚኡ። ኣብቲ መሕረሲ ቦታ ሽዑ ንእግሩ መንገዱ፣ ያ፣ ኣብቲ መሕረሲ ቦታስ ሓንቲ እንታይ ኢልና ኣላ? በዓቲ። እታ በዓቲ ኸ እንታይ እያ? ማቅጴላ ተባሂላ ትጽዋዕ። እንታይ ማለት እዩ? ድርብ በዓቲ። ወይ ከዓ በዓቲ ኣብ ውሽጢ በዓቲ። በዓቲ ሲ ንሳራ ሰበይቱስ ኣብ ሓንቲ በዓቲ እንድያ ተኣኽላ ምሽ? ንሱ ግን እንታይ ገዚኡ? ኣብቲ በዓቲ ምስ ኣተኻስ ዘይተፈለጠ በዓቲ ኣለዎ ማለት እዩ። ናብ ካልእ ድወስደካ ማለት እዩ። እንታይ ድገብር ኣሎ? ብሞት ኣቢሉስ ናብ ምንታይ ይኸይድ ኣሎ? ናብ ርስቲ። ክልተ። ካብ ሞት ናብ ምንታይ? ርስቲ። ይርዳእና ኣሎ ምሽ? እምበኣር ከታ ቦታ እንታይ ትበሃል? ማቅጴላ ትበሃል። ትርጉማ ምብዛሕ። እምበኣር እንታይ ዝገብር ነይሩ? የባዝሒ ነይሩ ማለት እዩ። ኣሜን። ኣብ ካልኣይ ቆሮንጦስ ከም ንሪኦ ሕጂ እንታይ ኢሉ? ከምቲ ኩላና ነብሎ፣ ሰይጣን ኣእምሮኻ ኣታክ ከም ድገብሮ፣ ብኣእምሮኻ ኸ እንታይ ከም ትገብር? ፌል ከም ትገብር ነግረና። ምስ ግዜና ንከይድ። እምበኣርከስ ኣእምሮ እንድሕር ደኣ ክንድዚ ነገር ደኣ ደምጽእ እንድሕር ደኣ ኮይኑ፣ ኣብ ምንታይ ኢንቨስት ትገብርስ ክትፈልጥ ክትክእል ኣለካ። ኣእምሮ እንድሕር ደኣ ክብ ደብለካ፣ ኣእምሮ እንድሕር ደኣ ዘውድቐካ እንድሕር ደኣ ኮይኑ እንታይ ክትገብር ኣለካ? ብዛዕባ እንታይ ኣእምሮና ንጠንቀቐሉ ክትብል ከለኻ፣ ኣእምሮኻ እንታይ ክትገብር፣ እንታይ ከም ምኾነ ክትፈልጥ ክትክእል ኣለካ። ብዙሕ መጽናዕቲ ብዛዕባ ኣእምሮ ተኻይዱ እንድዩ። ገለ ምስዚ ስብከትና ዝኸይድ፣ ምስዚ ሎማዓንቲ ትምህርትና ዝኸይድ ግን ገለ ክንርኢ፣ ሓደ ብዛዕባ ተመራመርቲ ዝተመራመሮ ማለት እዩ፣ ብዛዕባ ኣእምሮ ማለት እዩ። ሓደ ብዛዕባ መሰረታዊ ርእዮታት ኣብ ድቃስን ዝኽርን ዝብል፣ እዚ ምናልባት ስእሊ ክትስእልዎ ትኽእሉ ኢኹም፣ ክተንብብዎ ትደልዩ ዲቴይል። ኣብ 2013፣ ኣብ 2006፣ ኣብ 2009 ብዛዕባ ምርምር ድወፀ ማለት እዩ። ካልኣይ ድማ ብዛዕባ ፍሉይ መጽናዕቲ ኣብ ድቃስ ሓንጎልን ኣብ 2013፣ ኣብ 2017 ኣብ 2025 ዝተኻየደ መጽናዕቲ ማለት እዩ። ሳልሳይ መጽናዕቲ ድማ ብዛዕባ ተወሳኺ ክልተ ዝበልናየን ማለት እዩ፣ ደጋፊ መጽናዕትታት ብሳይንቲስት ዝተጸንዐ ማለት እዩ። ኣብ 2007 ኣብ 2010 ኣጠቓልል ኣቢልና ሕጽር ዝበለ ኣብቲ መጽናዕቲ እንታይ ኢሎም ሓሲቦም፣ እንታይ ኢሎም ወዲኦም፣ እዚ REM ዝበሃል ወይ ከዓ ድቃስ ብቅልጡፍ ምንቅስቃስ ዓይኒ ዝበሃል ብዛዕባ ኣእምሮና ማለት እዩ። ኣብዚ ግዜ እዚ እንታይ እዩ? ኣእምሮና ሲ ስምዒት ምስ ተመክሮታት እንታይ ዝገብረሉ? ዘወሃህደሉ ግዜ እዩ። እቲ ካልኣይ ከዓ ዝኽርን ፈጠራን እንታይ ዝግበረሉ? ዝስራሓሉ ግዜ እዩ። ሳልሳይ ከ ሕልሚ ዝስራሓሉ። ንኣብነት እንታይ ኢና ንብል ዘለና? ስምዒት ምስ ተመክሮ ክንብል ከለና ሓደ ነገር ኣብ ሪያሊቲ ኣብ ቀትሪ ዝፈራሕካ ዘበለ ምሸት እንታይ ትገብሮ? ምሕምባስ እንድሕር ደኣ ዘፍርሓካ ኮይኑ ምሸት እንታይ ክትገብር ትሓድር? ክትጠልል ከለኻ ሲ ትሓድር፣ ትፈርሕ ሽዑ። ይርዳእና ኣሎ ምሽ? ንሓረስታይ እንድሕር ደኣ ኮይንካ ኩሉ ሻዕ ብዛዕባ ሸቐጥካ እንድሕር ደኣ ሓስብ ኮይንካ ለይቲ እንታይ ትሓልም? ኮሚደረ ክትሓስር ከላ። ድሓሰብካ ኢኻ ትሓድር። ንኣምላኽ ሲ በቃ ድላይካ ክትገብር እንዳወዓልካስ ምሸት መጺኻ ተዛረብን፣ ብምንታይ? እስኻ ትፈልጦ ቋንቋ ኮሚደረ፣ ኣነ ዝፈልጦ ኸ ካልእ። መውዓሊኻ ምንታይ ክኸውን ደሎ? ኣብ በረኽቲ እዩ ክኸውን ደሎ። ሃንደበት ምጽእ ኢልካ ስታይ ትኾን ኢኻ፣ ክርስትያን ኣይትኾን ኢኻ። ሃንደበት ምጽእ ኢልካ ከምቲ ዓንቶይ ንብሎ ነበርና፣ ጸላይ ትኾን ኢኻ። ድላይካ ክትመጽእ ምጽእ ኢልካ ኢኻ ትብል እምበር ትወጽእ ኢኻ እታ ጸላይ ትኾን ኢኻ። ሽዑ እንታይ ኢኻ ትገብር? ምስ ተጸለይቲ ትሕወስ፣ ጽቡቕ እዩ ምሕዋስ። ቀስ ኢልካ ስለ ዝረዳእካ ማለት እዩ። ግና እንታይ ኢኻ ትገብር? ሓንጎል ካብ ካልእ ስለ ዝወዓለ ናይ ካልእ ኢኻ ኮፕ ኣፕ ክትገብር ኣይትኽእልን ኢኻ። ሽዑ ኣምላኽ ተዛረበኒ፣ በቃ ሎማዓንቲ ክዛረበና፣ ኣምላኽ ብኸምኡ ኣይዛረብኒ። ምስኡ ክትውዕል ኣለካ። ኣብ በረኽቲ ክትውዕል ኣለካ። ኣብ ታሕቲ መጺኡ ይህታ ይብለካኒ፣ ኣብ ላዕሊ ኮይኑ ንዓ ዝብለካ። ኣሜን። እምበኣርከስ ኣእምሮና ክንሕቦ ዝበዓልና እዩ ድሕስበና ማለት እዩ። ናይ ኣእምሮና ሽግር እሱ እዩ። እቲ መፍትሒ ኸኣ እዚ እዩ። ብዛዕባ ኣምላኽ ክንሓስብ ንውዓል እሞ ብዛዕባ ኣምላኽ ከኣ እንታይ ክኸውን እዩ? ድሉ። ደቂ እስራኤል ብዛዕባ ከብዶም፣ ብዛዕባ ሽጉርቲ፣ ብዛዕባ ገለ ክሓስቡ ውዕሉ፣ ሽዑ ኣምላኽ ጠሚና ብሎ፣ ናፊቕና ብሎ፣ ክትሓስቦ ትውዕል ኢኻ ትገብሮ። ብዛዕባ ኣምላኽ ክሓስብ ትውዕል ተኾይንካ፣ ኣምላኸይስ ክንደይ ክዓቢ ክትብል ትውዕል ተኾይንካ፣ ሕጂ ኸኣስ ማና ኸኣ ካብ ላዕሊ ክትብል ትውዕልካ ኸ? ነገራት ክመጽእ ከሎ መግብና እዮም። ሓንጎል እዩ። ሓደ ዓይነት ኤክስፒሪየንስ ግን ሓንጎል እንታይ ይገብር ኣሎ? ይፍለ። ስለዚ እንታይ ኢና ንብል ዘለና? እንታይ እዮም ኣብ መጽናዕቲ ወላ ኣብ ሳይንስ ዘጽንዕዎ ተመራመርቲ እንታይ እዮም ድብሉ ዘሎ? ሓንጎልካ ክንድቲ ኢንቨስት ድገበርካዮ ክንዱ እዩ ድፈልጥ። ንኣብነት ሕጂ ክንከይድ ከለናስ ሕጂ ጸጋም ክረግጸ፣ ሕጂ ኸኣ የማን፣ ሕጂ ጸጋም፣ ሕጂ የማን እንዲና እንዳበልና ንኸይድ። ሓንጎልና ፈልጦ እዩ፣ ረጅስተር ገይርዎ እዩ። መዓዚን ኣየነይቲ እያ ጸጋም ድያ የማን ትንረግጽ ኣለናስ እንታይ ይገብርኒ? ኣይፈልጥ፣ ስኢልካ ኢኻ ትኸይድ። እ? ኣብ ሙቪ ወይ ከዓ ገለ ትፈትዎ ስፖርት ምሕምባስ ንበሎ። ኣብ ሙቪ ርኢኻ በቃ ንፉዕ ሕምባስ በቃ ዝመሲጥካ ኣብ ህይወትካ ኤግዛምፕል ኮይኑ እስኪ ኢልካ ትሕምብስ ድያ? ይድለካ። ፈንጠርጠርጠርጠርጠር። ሕጂ የሕዋትካ የሱስ ጎይታ እዩ ክብሎ ሰሚዕኻ፣ እንድሕር ደኣ ንስኻ ዘይትነብሮ ኮይንካ ከመይ ፈንጠርጠር እያ ሽዑ ኸኣ። ክትላመዶ ክትክእል ኣለካ። እንታይ ትገብር? ትኣቱ። ኣብቲ ንስኻ ዘይትፈልጦ ትኣቱ እሞ፣ ሽዑ ኣእምሮኻ እንታይ ትገብሮ? ትላመዶ። እዚኣ ኢደይ በዚኣ ክገብራ ኣለኹ፣ እዚኣ ኢደይ ከዓ በዚኣ ክብል ኣለኒ። ሽዑ እንታይ ይገብር ኣእምሮኻ? ይሓስብ። ኦኬ ይብል ሽዑ። ካብ ባርነት እንዲ ነይሩ፣ ገለ ነገር ክትሓስብ ከለኻ ቃል ኣምላኽ ምንብብ። ምሸት፣ ክትድቅስ ከለኻ ቲክቶክ እንድሕር ደኣ ርኢኻ ደቂስካ፣ ንጎ ትስእ ምሰልካ እታ ደርፊ እያ ትመጻካ። ደሃብካ እዩ፣ ሓንጎል እንታይ እሞ ገይሩ? ደሃብካ እዩ ድቕበል። እዛ REM ትበሃል ዘላ እታ ቅድሚ ምድቃስና፣ ከምኡ ጌርና ክንለማመድ ንኽእል ኢና። ቅድሚ ምድቃስና ሲ ባይብል ኣንቢብና ተማዊትና መዝሙር ሰሚዕና ንደቅስ። ከምኣ ጌርና ንላመድ። ሽዑ ንጎ ክትስእ ከለኹ እቲ መዝሙር ክመጻኩም። ንጎ ዝቕበለካ ከመን እዩ? ንሱ። ሰሎሙን ክድቅስ ከሎ ብዛዕባ እንታይ እንዳሓሰበ ይኸይድ ነይሩ? ብዛዕባ ኣምላኹ። ንጎ ክትስእ ከለኸ ብዛዕባ እንታይ ሓሲቡ? ብዛዕባ ኣምላኹ። ክንመጾ ኢና፣ ወዲእና ኢና። እንታይ ኢና ንብል ዘለና? ሓንጎልና ብምንታይ ይሰርሕ? ሓደ ሓሳብ ምስ ሃብካዮ፣ ደይፈልጦ ሓሳብ ምስ ሓሰብካዮ፣ እንታይ ይገብር? ዳግማይ እንታይ ይገብር? ውዳበ ይገብር። እዚ እቲ ኒውሮፕላስቲሲቲ ዝበሃል ነገር ማለት እዩ። ኣእምሮና ብኸመይ ይሰርሕ? እንታይ ይገብር? ዳግማይ ውዳበ ገብር። እንታይ ገብር? እዚ ነገር እዚስ ኣይፈልጦን እየ ይብል። ብዛዕባ ኣምላኽ ሓያል ምዃኑ ካብ ዓለም ወፂኻ በቃ ኣምላኽ ይኽእል እዩ ገለ ነገርካ ሞይቱ የተሰ እዩ ክትብሎ ከለኻ ንሓንጎልካ ብጣዕሚ እዩ ጭንቀት ዝኾኖ። ተላማምዶ። ኣምላኽ ይኽእል እዩ ኢልካ እንታይ ትገብሮ? ትነግሮ። ኣምላኽ የተንስእ ኢልካ እንታይ ትገብሮ? ተላማምዶ። ሽዑ እንታይ ይገብር? ዳግማይ ውዳበ ገብር። ሽዑ እንታይ ይገብር? ናይ ሓባር ነርቭታት ማለት እዩ። ሓደ ነገር ክመፀ ከሎ ሽዑ እንታይ ትገብር? ናብቲ ዝፈልጦ እዩ ዝኸይድ ኣእምሮና። ሽግር እንድሕር ደኣ መፂካ ኣኮኻ እንድሕር ደኣ ዝዝከረካ ኮይኑ ቴሌፎንካ ኣልዒልካ ኣኮኻ ኢኻ ትድውል። እንድሕር ደኣ ምስ ኣምላኽ ነገርካ ኮኔክት ትገብሮ ተኾይንካ ምስ ኣምላኽካ ኮኔክት ትገብሮ ሽዑ ኣእምሮኻስ እንቲ ኮኔክት ድገበርካ እዩ ኮኔክት ድኾን። እንታይ ይገብር? ንዕኡ ዝኸውን ነርቭታት እንታይ ይገብር? ይፈጥር። ኣምላኽ ዓብዪ እዩ፣ ኣምላኽ ሓያል እዩ፣ ገለ መለ ዝብል ነገር ሲ በቃ እሱ ከዓ በቃ ከኣል እዩ ዝብል ነገር ኣብ ሓንጎልካ ስኢልካ ተፀኒሕካ ሽዑ ሽግር ክመፅእ ከሎ ዳይሬክትሊ እንታይ ትገብር ኣእምሮኻ? ናበይ ሽፍት ትገብረካ? ሽግር ክርኢ ከሎ ናበይ? ናብ ኣምላኽ ይሰደካ ሽዑ። ሽዑ እንታይ ክትገብር እንታይ ትገብር ኒኻ? ናብ ኣምላኽ በቃ ክትፅዕር፣ ንኣምላኽ ክትሓስብ እንታይ ትገብር ኒኻ? ኣይትፅዕር ኒኻ ማለት እዩ። ሽዑ ናይ ሓባር ሽቦ ይበሃል። ሽዑ ከዓ ሓደ ዕማም። እቲ ናይ ሓባር ሽቦ ኩሉ ብመትንታት ብታይ ዝበሃል ግዜ ስለ ዘይብልና ናብኡ ኣይንኸይድን ኢና። ግና እንታይ ዝግበር ሽዑ? ሓደ ዕማም ክትዓምም ከለኻ ትሪኦ ማለት እዩ። እዚኣ ናይ መወዳእታ ጥቕስና ፓስተር ከም ዝበልና ናይ መወዳእታ ፓስተር ደስ እንዳበላ ምባይ ግዜ እንደወሲደ። ክብሪ ንኣምላኽ። ከንብበ ብሽም የሱስ። ሰሎሞን ድማ ንእግዚኣብሔር ፈተዎ እሞ ብሕጋጋት ኣቦኡ ዳዊት ከደ። ኣብ በረኽቲ ግዳ ይስውእን ይዓጥንን ነበረ። ጊብዖን ንሳ እታ ዓባይ ኩርባ ነበረት እሞ እቲ ንጉስ ድማ ኣብኣ ክስውእ ከደ። ኣብቲ መሰውኢ እቲ ኸዓ ሰሎሞን 1000 ዝሓርር መስዋእቲ ኣዕረገ። ኣብ ጊብዖን እግዚኣብሔር ንሰሎሞን ለይቲ ብሕልሚ ተራእዮ። ኣምላኽ ከኣ እንታይ ከም ዝህበካ ለምን በለ። እንታይ ከም ዝህበካ እንታይ ግበር? ኣበይ ግን ውዒሉ? ኣብ በረኽቲ። እንታይ ኢሉ? ኣብ በረኽቲ ሲ ክስውእል ውዒሉ። ናይ ኣምላኽ ነገር ክትገብር እንድሕር ደኣ ውዒልካ ምሸት ከኣ ኣምላኽ ከኣ መጸካ ማለት እዩ። ተዛረበኒ ድሕሪ ሕጂ ኣይትበሉ፣ ክዛረበኩም ግበሩ ማለት እዩ። ኣብ በረኽትኻ ውዒልካ ናይ ኣምላኽ ነገር እሞ ክትሓስብ ውዕል፣ ሽዑ በቃ ኣምላኽ ባዕሉ ዝዛረበካ ሽዑ። ክሳብ ወላ ሓድሽ መን ኢኻ ንስኻ ትብል፣ ኣነ ኣምላኽካ እየ ሌላ ሽዑ። እንታይ ትገብር ነይሩ ሰሎሞን ግን እንታይ ኢልዎ ኣብዚ? ሰሎሞን ድማ ንእግዚኣብሔር እንታይ ገበሮ? ፈተዎ ኢሉ። ክትፈትዎ ተኾይንካ እኮ ሓደ ነገር እኮ ብዛዕባኡ ክትሓስብ ክትክእል ኣለካ። ከመይ እዩ እዚ ኣምላኽ እንዳበለስ ሓስብ ነይሩ ማለት እዩ እኮ። ምስ ሓሰበሲ ኣብ ኣእምሮስ ኣቋፂሮ። ሽዑ እንታይ ገይሮ? ፈትይዎ። ኣብ ኣእምሩ ምስ ኣቋፀረ ፈትይዎ። ሽዑ ኸዓ ብሕጋጋት ኣቦኡ ዳዊት ድማ እንታይ ገበረ? ከደ ኢሉ። በረኽቲ ግዳ እንታይ ይገብር ነበረ ኢሉ? ይስውእን ይዓጥን ነበረ። ናይ ሓንቲ መዓልቲ ኤነርጂ ኸ ኣይኮነትን እዚኣ ማለት እዩ። ሓንሳብ ምሻሎ ብጣዕሚ ደስ ዝብለካ ኤነርጂኻ ላዕሊ ትኸይድ እሞ በቃ ጽቡቕ ተምልኽ ተብል ገለመለ። ጽባሕ ንጎ እንድሕር ደኣ ከማን ዘይወሲድካላ ልማድካ ተዘይኮይኑ ምስ ኣምላኽ ደለካ ርክብ እንታይ ዝኸውን ሽዑ ይኹለፈካ እዩ። እንታይ ኢልዎ? ኣብ በረኽቲ ግዳ ይስውእን ይዓጥን ነበረ። ሰዊኡ ድልና ተደጋጋሚ። ሽዑ ኣብቲ በረኽቲ ኸዓ እንታይ ኢልዎ? ኣምላኽ ከዓ ሽዑ ኸዓ ተገሊጹሉ፣ ኣምላኽ ከዓ ተዛሪቡ። ኣሜን። ምስ ግዜና ንከይድ፣ ምስ ፓስተር ኮይንና ክንጽሊ ኢና። ተባረኩም። ግዜኻ ድዩ ምስ ግዜና? ክብሪ ንኣምላኽ ይኹን። የሱስ ጎይታ። ኣሜን። ያ ንቃል ኣምላኽ ንምስማዕ፣ ንጸሎት፣ ነምልኾ ዝስዋእ ግዜ ጸገም የለን። ኣሜን። ረብሓ ኣለዎ። There is no waste። ኣሜን። ሰይጣን ጥራይ እዩ ንምንታይ ከም ዝበለ ጥፍኣት ኮነ ዝብል። ይሁዳ ከምኡ ኢሉ እንታይ ስለ ዝኾነ ኢልዎ ዮሃንስ? ንሱ ሰራቒ ስለ ዝኾነ ደኣሉ እምበር ብዛዕባ ድኻታት ሓልዩ ኣይኮነን። ስለዚ ኣምላኽ መስገን፣ ግዜ ናይ ኣምላኽ እግዚኣብሔር ይመስገን። ኣሜን። ዝጠቅም ነገር ወሲድና ዶ? እሱ እዩ እቲ ዓብዪ ነገር። ዝርባሕ ነገር ረኺብና ዶ? ንሱ እዩ ዝዓበየ ነገር። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። ዳኒ ሓንቲ ነገር ኣርመኒ ብለን ጸኒሑ። I don't know፣ ኣነ እኳ ብንጹር እየ ሰሚዐ እያ። እታ ናይ ኢቭ፣ ናይ ኒው ይር ኢቭ መደብና ሲ ሰዓት 7፣ ረቡዕ ሰዓት 7 ምሸት ኢና ክንራኸብ ማለት እዩ። ሓሙስ እንዲ ኒው ይር። ስለዚ ብኢቭ ኢና ንራኸብ ማለት ሰዓት 7 ምሸት ኢና ንራኸብ። ኣነ ከምኡ እያ ተረዲኣት ነይራ፣ ግን ኣርመኒ ኢልኒ እሞ፣ ከማይ ክትከውን ማለት እዩ። መዓስ ኢና ንራኸብ? ረቡዕ ልክዕ ሰዓት 7 ንጸሎት። ከምዚ ክበሃለና ጸኒሕካ ኣምላኽ ይመስገን። ምስ ኣምላኽ ክንጸንሕ ከለና እግዚኣብሔር እንታይ ዝገብረና ማለት እዩ? ዝዛረበና። ሓደ ነገር ክነግረኩም፣ ክብሪ ንኣምላኽ ይኹን። እንዳመሃረ ከሎሲ ኣብ ልበይ ይመላለስ ነይሩ። ዝሰዓርካዮ ጸላኢ ደጊሙ ኣይረኽበካን። ኣሜን ኣሜን ዶ? ፈሪኻ ዝተመለስካዮ ኸ ኣብ ድኻምካ ዘበለ ኩሉ ግዜ እንታይ ይገብር? መመሊሹ ይቕልቀል፣ ይመጽእ፣ የጥቅዓካ። ኣሜን። ክብሪ ንኣምላኽ ይኹን። ኣብ 2025 ዝረኣናዮ ጸላኢ ደጊሙ ከይረኸብና ስዒርናዮ ኣለና። ኣሜን። ደጊሙ ከይረኽበና ሓንሳብ እናሓዋር ንድሕሪት ገዲፍናዮ ኣለና። ከምኡ ኢልዎም እግዚኣብሔር ኣብ ዘጸኣት 14 መወዳእታ እግዚኣብሔር ሓደ ነገር ኢልዎም ኣምላኽ፣ እዚ ሕጂ ትሪኦ ዘለኻ ጸላኢ እንታይ ክትገብሮን ኢኻ? ደጊምካ ኣይክትሪኦን ኢኻ። ስለዚ ነቲ እግዚኣብሔር ዝገብረልካ ምድሓን ረአ ኢሉ ኣምላኽ ይመስገን። ኣሜን። ስለዚ ኣብኡ ኣብቲ ምዕራፍ 15 ሓደ ነገር ዘሚሮም፣ ክብሪ ንኣምላኽ ይኹን። እግዚኣብሔር ተዋጋእ ኢሉ ኣምላኽ ይመስገን። ኣሜን። ስሙ ኸዓ እግዚኣብሔር እዩ። ክብሪ ንኣምላኽ ይኹን። ዝዋጋእ ኣምላኽ ኣሎ። ንሕና ከነምልኾ ከለና ውግእና ዝዋጋእ ኣምላኽ ኣሎ። ንሕና ንዕኡ ከነኽብሮ ከለና ውግእና ዝዋጋእ ኣምላኽ ኣሎ። ኣብቲኣ ናይ ክስታይ ግን እንታይ ኣይገበሩን? ፈሪሆም፣ ደቂ ዓናቕ ፈሪሆም። እቶም ደቂ ዓናቕ ኩሉ ግዜ፣ ኣማሌቅ ከዓ ኩሉ ግዜ ኣብ ድኻም ናይ እስራኤል እናተገልጸ ንእስራኤል ሕማም ዝኸውን ዝነበረ እዩ። ሓንሳብ እናሓዋሩን ፍርሃት ይሰበር። ሓንሳብ እናሓዋሩን ብሽም የሱስ ክርስቶስ ጸላእትና ስዒርናዮም ኣለና። ምውጻእ ኮይኑ ኣሎ። ን26 ብዓወት ኢና ንኣትዋ። ኣሜን። ብኽብሪ ኢና ንኣትዋ። ብሓድሽ ሓሳብ ኢና ንኣትዋ። ክብሪ ንኣምላኽ ይኹን። ነዛ ዓመት እዚኣ ክንቅበላ ከለና እግዚኣብሔር ሓድሽ ነገር ክገብር ኢልና ኣቲናዮ። ከምኡ ኸዓ ገይርልና ኣምላኽ ይመስገን። ኣሜን። እቲ ሓድሽ ነገር፣ እቲ ጽቡቕ ነገር፣ ሰናይ ነገር እግዚኣብሔር ክቕጽሎ እዩ። ኣሜን ኣሜን ዶ ክሰምዕ? እግዚኣብሔር እቲ ዝሃበና ተስፋታት ክቕጽሎ እዩ። ጽቡቕ ተስፋታቱ ክቕጽሎ እዩ። ክብሪ ንኣምላኽ ይኹን። ሃሌሉያ። ጎይታ ንባርኸካ ኣሎና። እግዚኣብሔር ዓቢ ዓቢ ኣምላኽ ኢኻ። ስልጡን ኣምላኽ ኢኻ። እግዚኣብሔር ኣቦ፣ እታ ኣባኻትኩም ሰናይ ግብሪ ዝጀመረ ክሳዕ እታ መዓልቲ ጎይታ ከም ዝፍጽሞ ተረዲኤ ኣለኹ ከም ተባህለ ብየሱስ ክርስቶስ ያው ሽም ኣብዚ ሓድሽ ዓመት ሰናይነትካ ትፍጽመልና ስለ ዝኾነ፣ ሰናይነትካ ትቕጽሎ ስለ ዝኾነ ነመስግነካ ኣሎና። እግዚኣብሔር ኣቦ ስለ ትነግረና ቃል ነመስግነካ ኣሎና። በዛ መዓልቲ እዚኣ እግዚኣብሔር ኣቦ በምልኾ ይኹን ብጸሎት ይኹን ብቃል ይኹን ኣብ ቅድሜኻ ዝቆመ ንስኻ ስለ ትቆመሎም ተመስገን። ንስኻ ደው ስለ ትብለሎም ነመስግነካ ኣሎና። ስለ ዝነበረና ኩሉ ሰናይ ተመስገን ንብለካ ኣሎና። ህዝብኻ እውን ስም ወድኻ የሱስ ክርስቶስ እባርኾ ኣለኹ። ምእታውን ምውፅኡን ይባረኽ። ሓይሉ ከም ናይ ርኤም ይኹን፣ ከም ቧልታ ብጸጋ ይከበብ፣ ብየማን ብጸጋም ክበቦ። መጎስካ ቀቅድሚኡ ይውፃእ፣ ካብ ክፉእ ዘበለ ኩሉ ሓልዎም። ብክርስቶስ ኢየሱስ ካብ ቤትካ ባርኾም ኣለኹ። ኣሜን። እግዚኣብሔር ይባርኩም። ብሩኻት ኢኹም። I love you all.